እትምሕረኒ፣ እትድንግጸለይ፣ እትርህርሃለይ ኣምላኽ ንስኻ ኢኻ። ንዓኻ ንበይንኻ እየ ዘምልኽ እስከ በልዎ። ንዓኻ ንበይንኻ እየ ዝግዛእ፣ ንዓኻ ንበይንኻ እየ ዝእዘዝ። ሃሌሉያ። ዕቤትካ መወዳእታ ይብሉን፣ ስልጣንካ መወዳእታ ይብሉን፣ ሃብትኻ መወዳእታ ይብሉን፣ ጸጋኻ መወዳእታ ይብሉን፣ ምሕረትካ መወዳእታ ይብሉን በልዎ ኣሕዋት። ሃሌሉያ። ያራባሳታ ለጂየኔ ማንቶሎጎሳ ፓትረዴ ገለጂ ያራጋሳት ራዳለቦ ሪዛና ማንቶሎጂ ያራጋሳት ራደ ቤቴለጂ ያራቦስ። ዕቤትካ መወዳእታ ይብሉን በልዎ እስከ። ሃሌሉያ። ንስኻ ዓብዪ ኣምላኽ ኢኻ። ንስኻ ስልጡን ኣምላኽ ኢኻ በልዎ ኣሕዋተይ። ንስኻ ረዳእየይ ኢኻ። ንስኻ መራሕየይ ኢኻ። ንስኻ መምህረይ ኢኻ። ንስኻ ኣቦይ ኢኻ እስከ በልዎ ኣሕዋተይ። ሃሌሉያ። ሪካሳ ታላቦሼ ቴሌጂ ያራቦሶኔ ሜንቴሌጂ ያራጎስ። ብሓቂ ኣሕዋተይ፣ ብሓቅን መንፈስን ክነምልኽ ይግብኣና እዩ። ምስ ሓቁ ሓቢርና ብመንፈስና ሎሚ ንኣምላኽ ከይዳህሰሰና ኣይንወፅእን ኢና ኣሕዋተይ። ሬዞ ቶሎቦ ሸከተለጂ ያራቦ ሳትራዳቦ ሶትሮደቦ ሰትሬለጂ ያራቦ ቶሎቦስ። ኣምላኸይ የመስግነካ ኣለኹ እስከ በልዎ። ብኹሉ ንዓኻ ከመስግነካ ይግብኣኒ እዩ እስከ በልዎ። ሳላኻየ ብህይወት ምእታወይ ምውፀኤይ ሳላኻ እዩ በልዎ እስከ። ኣብ ኮፍ ምባለይ ብድድ ምባለይ ኣምላኸይ ሓለዋኻ እዩ ዝረድኣኒ እስከ በልዎ እሞ የመስግነካ ኣለኹ። ሃሌሉያ። ብጥዕና ምንባረይሲ ሳላኻ እዩ። ብህይወት ምንባረይሲ ሳላኻ እዩ እሞ የመስግነካ እስከ በልዎ። ሬቦ ዛታላጋሻ ትሮዶቦሎጂ ያራባንታላቫሳ ትሬዴጌ ቤተሎጂ ያራቦስ። ከመስግነካ፣ ከመስግነካ፣ የመስግነካ፣ ይባርኸካ፣ እባርኸካ፣ የመስግነካ፣ የመስግነካ። ሃሌሉያ። ልዕል በል ኣምላኸይ፣ ኣብ ልዕሊ ኩሉ በረኽቲ ንስኻ በይንኻ ግዛእ በልዎ። ኣብ ልዕሊ ኩሉ በረኽቲ ንስኻ በይንኻ ግዛእ። ኣብ ዘሎ መንፈስናን ነፍስናን ስጋናን ናብራናን ንስኻ በይንኻ ግዛእ በልዎ። ዓብዪ፣ ዓብዪ፣ ዓብዪ ኢኻ፣ ዓብዪ ኢኻ። ራዛ ቴሌጂ ያራባንታላቡስ ሪዛ ያላካታላቡስ ሶፖቶሎጂ ያላባንታላጋሳት ሬዴኬሌጂ ያራቡስ። ዓብዪ ኣምላኽ ምዃንካ የስ፣ ዓብዪ ኢኻ እስከ በልዎ። ንስኻ ዓብዪ ኣምላኽ ኢኻ፣ ዝወዳደረካ የልቦን እስከ በልዎ ኣሕዋት። የስ። ዓብዪ፣ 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 ዓብዪ ኣምላኽ። ሎሚ ድማ ኣብ ጉባኤና ንስኻ በይንኻ ክትረአ፣ ሎሚ ድማ ኣብ ጉባኤና ንስኻ በይንኻ ክትዓቢ፣ ሎሚ ድማ ኣብ ጉባኤና ንስኻ በይንኻ ክትስልጥን ኣምላኸይ ንጽሊ ኣሎና እስከ በልዎ። ሃሌሉያ። የስ። ሃሌሉያ። ኩሉ ፍጥረት ይሰግደልካ እስከ በልዎ። ኩሉ ፍጥረት ይግዛእካ። ቅዱስ፣ ቅዱስ፣ ቅዱስ እናበለ የምልኽካ እስከ በልዎ ኣሕዋት። ሃሌሉያ። የስ። የስ፣ ሃሌሉያ። ሎሚ ናይ መንፈስካ ረድኤት ኣብዚ ማሕበር እዚ እግዚኣብሔር ንጸምኦ ኣሎና። ሎሚ ናይ መንፈስካ ረድኤት ብርኢናዮ ዘይንፈልጥ ኩነታት ከተጓነፈና ኣምላኸይ፣ ንብዙ ንብዙሓት እግዚኣብሔር ለውጢ ክትገብር ሎሚ ንጸሊ ኣሎና። የስ፣ መንፈሳዊ ግዝኣታት ኣምላኸይ ከተዳህስሰና ሎሚ ንጸሊ ኣሎና። መንፈሳዊ ግዝኣታት ክንድህስስ፣ ብዙሕ መንፈሳዊ ግዝኣታት ክንበጽሕ ሎሚ ብመንፈስካ ክትረድኣና ንጸሊ ኣሎና። ሃሌሉያ። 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 የስ። ሃሌሉያ ኣምላኸይ፣ ሎሚ ግዝኣታት ክንበጽሕ እግዚኣብሔረይ፣ ሎሚ ዝፋንካ ዝበጽሕ ምትንኻፍ ክኸውን ኣምላኸይ ንጸሊ ኣሎና። እስከ በሉ። ያራባሳና ማንቶሎጂ ያራጋሳታ ኤሞሎቦሳ ያላጂ ያናናናሶ ኤሞሮቦሳ ታላጂ ሪቦሶ። ዓቢ ኣምላኽ፣ ስልጡን ኣምላኽ፣ ሃሌሉያ። ንስኻ ረዳኢና ኢኻ በልዎ ኣሕዋተይ። ንስኻ መሓሪና ኣምላኽ ንስኻ ኢኻ። የስ፣ ሪኮቦስ ናናናጂያናሞስ። ሎሚ በቃ ናይ መንፈስካ ረድኤት ምስ ነፍሲ ወከፍና ክኸውን ምብጻሕ ክኾነልና ኣምላኸይ፣ ከም ዝመጻናዮ ከም ዘይንምለስ እግዚኣብሔር ክትረድኣና ንጸሊ ኣሎና። የስ፣ ነፍሰይ ንኣምላኽ፣ ነቲ ህያው ኣምላኽ ትጸምኦ ኣላ። መኣስ ኮን ክመጽእ ኣብ ቅድሚ ገጽ ኣምላኽሲ ክቐውም እየ? ሃሌሉያ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ ኣምላኽ። የስ፣ ሎሚ ጽጋብ ክኸውን ካብ ህላውነትካ ዝተላዕለ። ንስኻ በይንኻ ኣብዚ ቤት ክትረአ ኣምላኸይ ይጸሊ ኣለኹ። ንስኻ በይንኻ ክትበጽሓኒ ኣምላኸይ ሃረር ይብል ኣለኹ እስከ በሉ። ልዕል በል፣ ልዕል በል፣ ሰልጥን ኣምላኸይ፣ ንስኻ በይንኻ ሰልጥን። ሃሌሉያ። እግዚኣብሔር ሎሚ ህላውነትካ ነዚ ቤት እዚ ክመልኦ ይጸሊ ኣሎ። ሎሚ ህላውነትካ ኣትሞስፌርና ክቋጻጸር ይልምን ኣለኹ ብሎ ኣሕዋት። ሎሚ ህላውነትካ ንልበይ ክመልኦ፣ ሎሚ ርዝነት ክስምዓኒ ናይ ህላውነትካ ይጸሊ እስከ ብሎ ኣሕዋት። የስ፣ ከምልኽ ካብ ህላውነትካ፣ ቃልካ ክሰምዕ ካብ ህላውነትካ፣ ኣሕዋተይ ክሓቁፍ ካብ ህላውነትካ። ያራላባሳናማንቱ ያላጂ ያራባሳታይ ሌኮሳናማንቱ። የስ። ዓቢ፣ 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 ዓቢ። ሃሌሉያ። ንስኻ ኢኻ ጽምኣተይ በልዎ ኣሕዋተይ። ንዓኻ ደልየ ዝመጽእ እስከ በልዎ። የስ፣ ንዓኻ ደልየ መጽየ እስከ በልዎ። ሎሚ ክትርከበለይ የሱስ ይጸሊ ኣለኹ በልዎ። የስ፣ መንፈስካ ሎሚ ክርከበለይ ኣምላኸይ ይጸሊ ኣለኹ። ካብ ሎሚ ዘይብተኽ ነውጺ፣ ሃሌሉያ፣ ኣብ መንጎይን ኣብ መንጎኻን ክኸውን ኣምላኸይ ይጸሊ እስከ በልዎ። ሃሌሉያ። ሃሌሉያ። ንስኻ ጥራይ ኢኻ ድሌተይ በልዎ ኣሕዋተይ። የስ፣ ንስኻ ጥራይ ኢኻ ጽምኣተይ በልዎ። የስ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። የስ፣ ባድነተይ ትመልእ ኣምላኽ ንስኻ ጥራይ ኢኻ በልዎ። የስ፣ ነገራት ኣይመልእዎን እዮም። ነገራት ኣይመልኦን እዩ። ሃሌሉያ። ጽምኣተይ ንስኻ ኢኻ በሉ ኣሕዋተይ ሎሚ። ጽምኣተይ ንስኻ ኢኻ እስኪ። ዝጸምአ እንተሎ ናባይ ይምጻእ ኢሉ። ሃሌሉያ። የስ፣ ጸሚኤስ መጺኤካ ኣለኹ በልዎ። ሎሚ ንዓኻ ደልየ መጺኤ ኣለኹ ናብ ቤትካ። ሎሚ ንዓኻ ደልየ መጺኤ ኣለኹ። የስ፣ ኣብ ቤቱ መጺኻስ ንመን ትስእኖ ኣሕዋተይ? ሎሚ ድማ ክጓነፈና እዩ። ኣይክንስእኖን ኢና። ሃሌሉያ። የስ፣ ራታየሌጋሳና ማንቶ ሊፓዜካቴሌጂያ ራካንቶሎጂያ ራቡስ። የስ፣ ሎሚ ሃይወይ ክኽፈት ኣለዎ ኣሕዋተይ፣ ናብ ሰማያት፣ ናብ ዝፋን ኣምላኽ ዝበጽሕ ሃይወይ ምኽፋት ይኹን። ሃሌሉያ። ናይ ህላውነትካ ርዝነት ንነፍሲ ወከፍ ሰብ ክድህስሶ፣ ንነፍሲ ወከፍ ሰብ ክስምዖ፣ ንነፍሲ ወከፍ ሰብ ክረዝኖ ኣምላኸይ ክትረድኣና ንጸሊ ኣሎና። የስ፣ መንፈሳዊ ማና ምምጋብ ክኾነልና። ሃሌሉያ። ሃሌሉያ። የስ። የስ። ኢራብ ንዓይኒ ማያት ከም እትናፍቖ ከም ዝብል ቃልካ፣ ሎሚ ንዓኻ ናፊቕናስ መጺና ኣሎና እስኪ በልዎ። ሃሌሉያ፣ ሃሌሉያ። የስ። ብርኢናዮ ዘይንፈልጥ ኢንቲመሲ ሎሚ ክትባረኸና ኣምላኸይ ንጸሊ ኣሎና። ብርኢናዮ ዘይንፈልጥ ምጥባቕ ክኾነልና ምሳኻ፣ ምጥባቕ ክኸውን ምስ ኣሕዋትና፣ ምጥባቕ ክኸውን ምስ ስጋኻ ኣምላኸይ ንጸሊ ኣሎና እስከ በልዎ። ካብ ህላውነትካ ዝተላዕለ ኣምላኽ። ሪዛ ኮፖ ሌካየ ዜኔማንት። ሊዣ ራፖቶ ሎኮ ሳትሬ ዴ ካንታላጋስ። የስ። መስዋዕቲ ምስጋና ከብጽሕስ መጺአ ኣለኹ እስከ በልዎ በቃ። የስ። ከኽብረካ ኢለስ መጺአ ኣለኹ በሎ ኣሕዋተይ። ክግዝኣካ ኢለስ መጺአ ኣለኹ። ያራባታላጂያና ካታላጁ ሪያላባታ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። የስ፣ ሎሚ ስሙ ክባረኽ ኣብ ማሕበርና ንጸሊ ኣሎና ኣሕዋተይ። ሎሚ ስሙ ክባረኽ ኣብ ህይወትና። ያራላባሳቶሎጂ ያራባንቱ ሊና ማሳየሌጂ ያራጋሱ። የስ። ሎሚ መንፈሳዊ ዓቕሚ ክህበና ንጽሊ እስከ ኣሕዋት። መንፈሳዊ ዓቕሚ ክትበኒ ይጽሊ ኣለኹ እስከ በልዎ። ናይ ጸሎት ህይወተይ ክብርትዕ ይጽሊ ኣለኹ። ናይ ቃል ምንባብ ህይወተይ ክብርትዕ ይጽሊ ኣለኹ በልዎ ኣሕዋተይ። መንፈሳዊ ዓቕመይ ከተበርትዖ ሎሚ ይልምን ኣለኹ በልዎ ኣሕዋት። ሸውሃተይ ክኽፈት፣ መንፈሳዊ ጸምኣተይ ክኽፈት ኣምላኽ ይጽሊ ኣለኹ እስከ በልዎ። ሃረር ክብለካ ይጽሊ ኣለኹ። ተንክፈኒ እስከ በልዎ። ተንክፈኒ። ሎሚ እስኻ ሸውሃተይ ተንክፍ። ያራላሳይ ማንቱ ይዣታ። ኢውላሳና ማንቱ ልቡሻይ። መንፈሳዊ ዓቕመይ ኣዛይዶ በልዎ። ጉልበተይ ኣዛይዶ። ልበይ ኣስፋሓዮ። መንኩበይ ኣስፋሓዮ በልዎ ኣሕዋተይ። ሪያዛታ። ልዕል በል፣ ልዕል በል። ልዕል በል፣ ልዕል በል። ሃሌሉያ። ሬሳ ያላ ጂያራ ቦንቶሎ ቦሲያ። ሬካታላ ባባባባባ። ሃሌሉያ። ያሳትሮ ደቦሻና ማንታ። ቃል እግዚኣብሔር ከምዚ ይብል ኣብ ሉቃስ ምዕራፍ 2 ጥቕሲ 36፣ ካብ ወገን ኣሴር ድማ ሃና ጓል ፋኑኤል፣ ንሳ ኣዝያ ዝኣረገት ነቢት ነበረት። ካብ ድንግልናኣ ሒዛ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤት መቕደስ ከይወጸት ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት ይብል። ካብ ግዜ ንእስነታ ከመይ ዝበለ መንፈሳዊ ሸውሃት ነይርዋ መስለኩም እዛ መንእሰይ እዚኣ? ግን ዕለተ ህይወታ ንጸሎትን ንጾምን ዝሃበት ብርቱዕ መንፈሳዊ ምንቕቓሕ ዝነበራ መበለት ነይራ ኣሕዋት። እስከ ነዚ ዓቕሚ እዚ ኣባይ ክግለጽ ይጽሊ ኣለኹ እስከ በሉ ኣሕዋተይ። እዚ ሸውሃት እዚ፣ እዚ መንፈሳዊ ጽምኣት እዚ፣ እዚ መንፈሳዊ ዓቕሚ ሎሚ ከተዕጥቐና ኣምላኸይ ይልምነካ ኣለኹ እስከ በሉ። ሪያላ ካያ፣ ሪያላ ካያ፣ ሪካላ ካያ፣ ሪካላ ካያ። ክቃለስ ክኽእል ኣምላኸይ፣ ክቃለስ ክኽእል ብመንፈስካ፣ ክቃለስ ክኽእል ሎሚ ከተዕጥቐኒ ይጸሊ ኣለኹ። መንፈሳዊ ብርታዐ ከተዕጥቐኒ ኣምላኸይ ይልምነካ ኣለኹ በልዎ። ያራሽያታላ፣ ሊያሽያታላ፣ ሊያሽያታላ ታቦሴ፣ ሊካቶባባታ፣ ያቴላ የሳታላ ጂያ። መንፈሳዊ ዓቕሚ ክትበና ኣምላኸይ፣ መንፈሳዊ ጉልበት ክትበና ኣምላኸይ፣ መንፈሳዊ ዓቕሚ ክትበና ኣምላኸይ ይልምነካ ኣለኹ በሎ። ያራዳዳዳቦሱ፣ ያሊ፣ ያሊ፣ ያሊ። ኢፖታላ ካየቴ ታቶኖማስ ሊካቶ ሶቶቦሻ። ዕድሚኡ ዝውፍ ክትገብረኒ፣ ከተንቅሓኒ፣ ንናትካ ዕዮ ከተትግሃኒ፣ ንናትካ ነገር ከተበርትዓኒ፣ ከተነቓቕሓኒ ኣምላኸይ ሎሚ ይልምነካ ኣለኹ በሉ ኣሕዋት። ሎሚ ከይተንከፍካኒ፣ ብመንፈሳዊ ምንቕቓሕ ከይባረኽካኒ ኣይወጽእን እየ በሉ ኣሕዋት። ሎሚ ከየነቓቓሕካኒ ኣይወጽእን እየ በሉ። ከም ሃና ጓል ፋኑኤል ከየበርታዕካኒ ኣይወጽእን እየ በሉ። ንዓኻ ዝኸውን ኣቕሓ ጌርካ ከተቑመኒ ይጽሊ በሉ። ንዓኻ ዝበቅዕ ኣቕሓ ጌርካ ከተቑመኒ ኣምላኸይ ይልምነካ ኣለኹ። ያራዳዳዳባሳና ሊያሻቶሉቡ ሲትሪኒካይ። ካልኦት ብዙሕ ምተመነዩ ኣሕዋተይ። ካልኣይ ሰብኣይ ከተእቱ ምናልባት ምተመነየት ካልእ። ሃና ጓል ፋኑኤል ግን ብጾምን ጸሎትን ክሳብ 84 ዓመታ ኣብ ቤት መቕደስ ኣሕሊፋ። ሪያዛ ኢቲ ያላዙ። የስ፣ ኣምላኸይ ነዚ መንፈሳዊ ጉልበት እዚ ይጸምእ ኣለኹ በልዎ። ነዚ መንፈሳዊ ዓቕሚ እዚ ይጸምእ ኣለኹ። ነዚ ኣገልግሎት እዚ ይጸምእ ኣለኹ። ሓደ ዝልቡ ሰብኣይ ክኸውን ከተቑመና ኣምላኸይ ይጸሊ ኣለኹ ከም ሃና በልዎ። ሎሚ ከም ሃና ከይገበርካና ኣይወጽእን እየ በልዎ ኣሕዋተይ። ያሳይ፣ ያሳይ ሊዳሳቦ፣ ኢሌፖሳታላጂ ያራታይሊ። መማኽርቲ ኣምላኽ እያ ነይራ ኣሕዋተይ። ያቶ ያታ ኣቐዲሙ ነቲ ቅቡእ ንዓኣ እዩ ተነጊርዋ ኣሕዋተይ። ያላቦሳ ላፖቴ ያላካሻ። ሎሚ መንፈሳዊ ጉልበት ከተዕጥቐኒ፣ ሎሚ ከም ሃና ጓል ፋኑኤል ከተዕጥቐኒ ኣምላኸይ ይጸሊ ኣለኹ። ሓደ ዝልቡ ሰብኣይ ናይ መንግስትኻ ጥራይ ክሓስብ፣ ናትካ ነገር ጥራይ ክውሕጠኒ፣ ናትካ ነገር ጥራይ ክቋጻጸረኒ ሎሚ ከተንቅሓኒ ይጸሊ ኣለኹ። ኩሉ መንፈሳዊ ነገራተይ ክፈቶ በሉ ኣሕዋት። የስ፣ ነቲ ክቡር ዘበለ ኣጽኒዐ ክሕዝ ክትረድኣኒ ይጸሊ ኣለኹ። ዝሓይሽ ክትምርምሩ ተባሂሉ ከም ዝተጻሕፈ፣ ነቲ ዝሓይሽ ክምርምር ከተኽእለኒ መንፈሳዊ ርቀት፣ ሃሌሉያ፣ ናይ መንፈስካ ረድኤት ክትበኒ ኣምላኽ ይጽሊ። ኣብ መንጎ ነፍስን መንፈስን ዝፈላለ ሓይሊ ቃልካ ክትበኒ ሎሚ ይጽሊ በሉ ኣሕዋት። የስ፣ ነቲ ዘዋጽኣኒ ክመርጽ ክኽእል። ከይተንከፍካኒ፣ ከይዳሰስካኒ፣ ከቶ ይምለስ ካብ ዝወደቕክዎ። ምትንካፍካ እዩ፣ ኣሳንዩ ነፍሰይ ትደልዩ። ሃሌሉያ። ሎሚ ከተንቅሓኒ፣ ሎሚ ክትበጽሓኒ ኣምላኸይ ይጽሊ ኣለኹ በልዎ። ራሳ ቴሌጂያ ሌፖኖማን ቴሌጌ ሳትራዳ ካላጂያ። ኮንሲስተንሲ ዘለዎ ጸሎት፣ ኮንሲስተንሲ ዘለዎ ኣገልግሎት፣ ኮንሲስተንሲ ዘለዎ ምሳኻ ሕብረት ኣምላኸይ ክህልወኒ። ሎሚ መንፈሳዊ ዓቕመይ ከተበርትዖ ይጽሊ ኣለኹ። ሎሚ መንፈሳዊ ጉልበተይ ከተበርትዖ ይጽሊ ኣለኹ በሉ ኣሕዋት። ጸልየ ዘይደክም፣ ኣንቢበ ዘይደክም፣ ኣገልጊለካ ዘይደክም፣ ንስኻ እንተ ዘይረዲእኻንስ ኣይከኣልን እዩ በልዎ ኣሕዋት። ጸጋኻ ሎሚ፣ ጸጋ፣ ጸጋ ኣባይ ይዕዘዝ በልዎ ኣሕዋተይ። ጸጋኻ ሎሚ ኣብዚ ማሕበር እዚ ይዕዘዝ በልዎ ኣሕዋተይ። የስ። የስ፣ ንስኻ እትባርኽ ኣምላኽ ኢኻ። ንስኻ እትረድእ ኣምላኽ ምዃንካ፣ ንስኻ ጸሎት ትሰምዕ ኣምላኽ ከም ምዃንካ ኣሚነ ይቐርበካ እስከ በልዎ። ሎሚ ድማ ብመንፈሳዊ ጉልበት ስለ ዝባረኽካኒ፣ ሎሚ ድማ ብመንፈሳዊ ጽንዓት ስለ ዝባረኽካኒ፣ ኣባኻ ስለ ዝተኸልካንስ የመስግነካ እስከ በልዎ። ከምቲ ብልሂ ሰብኣይ ኣባኻ ሱር ክሰድድ ስለ ዘበኽኣልካኒ የመስግነካ። ያራላባንቲ። የስ። ህላውነትካ ሎሚ ምሳና ይኹን በሉ ኣሕዋት። ህላውነትካ ሎሚ ይቋጻጸረና። ህላውነትካ ሎሚ የበርትዓና። ህላውነትካ ሎሚ ንኹሉ ነገርና። ሃሌሉያ። የስ፣ ነቲ ዝብላዕ ይብላዕ በሉ ኣሕዋት። ነቲ ዝትከል ይትከሎ በሉ። የስ። ሃሌሉያ። የስ። ኩሉ ካባኻ እዩ እሞ ንዓኻ ከም ዝኾነ ኣምላኽ። ሎሚ እቲ ንዓኻ ዝኸውን ካባኻ ክኾነለይ ይጽሊ ኣለኹ በልዎ። ሎሚ እቲ ንዓኻ ዝኸውን ኣሕዋተይ ፍጹም ክኸውን እንድሕር ኮይኑ፣ ፍጹም መስዋእቲ ክኸውን እንድሕር ኮይኑ፣ ካብኡ ምስ ዝኸውን እዩ ኣሕዋተይ። ሎሚ ኩሉ ነገር ካባኻ ክኾነለይ ይጽሊ ኣለኹ በልዎ እስኪ። ሎሚ ኩሉ ነገር ካባኻ ክኾነለይ እግዚኣብሔር። ቃል ካባኻ ክኾነለይ፣ ኣምልኾ ካባኻ ክኾነለይ። ያስ ያራባንቶሎጂያናማንቶ ሊፖታያካሳ ኤሌጀቦንቶሎጂያራባንቶ። የስ፣ የስ፣ የስ። ሃሌሉያ። የስ፣ ንስኻ ዓብዪ ኣምላኽ ኢኻ በሉ ኣሕዋተይ። ንስኻ ስልጡን ኣምላኽ ኢኻ። ሎሚ ብቓልካ፣ ብትምህርትኻ፣ ብኹሉ ነገራትካ ስለ ትባርኸኒ የመስግነካ እስከ በልዎ። የስ፣ የስ፣ ሃሌሉያ። ንስኻ ዓብዪ ኣምላኽ ኢኻ። ሕጂ ድማ ኣሕዋተይ ብናይ ቃሉ በረኸት ክባርኸና እዩ ንሱ። ኣሜን። የስ፣ ካባኻ ክኾነለይ ኩሉ ነገር እስከ በልዎ። ንስኻ ብቓልካ ባርኸኒ በልዎ ኣሕዋተይ። Thank you, Lord Jesus. Thank you, Lord Jesus. ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። እስኪ እግዚኣብሔር፣ ናይ እግዚኣብሔር ምትንኻፍ፣ ከም ናይ እግዚኣብሔር ምትንኻፍ ዝመስልዎ የለን። ናይ ሰብ ምትንኻፍ ኣብ ስምዒት ጥራይ ዝበጽሕ፣ ናይ እግዚኣብሔር ምትንኻፍ ግን መንፈስ እዩ ዘለዓዕል። ክብሪ ንኣምላኽ ይኹን። ሃሌሉያ። መንፈስ እዩ ዘለዓዕል። ሓይልኻ ካብ ሓይሊ ሰብ ናብ ሓይሊ ኣምላኽ እዩ ዝቕይር። ክብሪ ንኣምላኽ ይኹን። የስ፣ ንእሽተይ ከም መልኣኽ እግዚኣብሔር እዩ። ቤት ዳዊት ከዓ ከም መልኣኽ እግዚኣብሔር ኢሉ። ኣምላኽ ይመስገን። ሃሌሉያ። እቲ ንእሽተይ ከም ጅግና ዝገብር፣ ንቤት ዳዊት ነቲ ሓያል ከዓ ከም መልኣኽ እግዚኣብሔር ዝገብር ናይ እግዚኣብሔር ምትንኻፍ ኣሎ። ሃሌሉያ። እስኪ እግዚኣብሔር ይመስገን። ሎማዓንቲ እግዚኣብሔር ይተንክፈና። ሎማዓንቲ እግዚኣብሔር ይዳህሰና። ሃሌሉያ። ራማማ ሹታ ላላባ ጋናና ሞሲ ራንዳ ክላላባ ዲያ ማሕዱለ ለበለ ለበለ ለቢ ሻካርዲያ። ናይ መንፈሱ ምትንኻፍ ክኾነልና ሎሚ። ናይ መንፈሱ ምብጻሕ ክኾነልና። የስ። ሌማማማማ ሹታ ላላባ ዲላ ላባ ጋዳ ላቦ ሳካርዲያ። ኣቲና ክንወፅእ ዘይኮነስ፣ የስ፣ ምስቲ ነፍስና ትጸምኦ፣ ምስቲ ነፍስና ትደልዮ። ላራና ማጋንቶ ሳካላላባ ዲላ ላባ ጋናና ሞሳ ፓርዲያ። ስርዓት ፈጺምና ክንከይድ ዘይኮነስ፣ ነቲ ዝፈለጠና ኣምላኽ ክንፈልጦ፣ ነቲ ዝፈለጠና ኣምላኽ ክንረኽቦ። ሃሌሉያ። ምጉናፍ ክኸውን ሎማዓንቲ። ሊማማማ ሾለለበለለቦ ሳክራ ዲላላባ ሳካርዲያ። ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና። ጎይታ ነባርኸካ ኣሎና። ንስኻ ዓቢ ኣምላኽ ኢኻ። ስልጡን ኣምላኽ ኢኻ። ዝመስለካ የለን። እግዚኣብሔር ዓቢ። ሎማዓንቲ ኸዓ እግዚኣብሔር ኖ የስ፣ ከምቲ ስርዓት ጥራይ ዘይኮነስ ከም ስርዓቱ ክንደልየካ ከለና ብመንፈስካ ምትንኻፍ ክኸውን፣ መንፈስካ ምብጻሕ ክኸውን። እግዚኣብሔር ኣቦ፣ እንሆ ንገጽ ምድሪ ዘጎልብብ ፍልጠት ኣለካ፣ ንገጽ ምድሪ ዘጎልብብ ምልኣት ኣሎካ። ብክርስቶስ ኢየሱስ ስም ሎማዓንቲ ህያው ዝኾነ መንፈስካ ክትበጽሓና፣ ክተጥለቕልቐና፣ እግዚኣብሔር ኣቦ ክትንክፈና ብሽም የሱስ ክርስቶስ ንጽሊ ኣሎና። ግዜና ሰዓትናን ተረከቦ ጎይታ መንፈስ ቅዱስ። ንስኻ በይንኻ ኣብ ጉባኤና ተረአ። ማንም ሰብ ኣይጎይተት፣ ማንም ሰብ ኣይረአ። ንስኻ ኢኻ ኣምላኽና። ብክርስቶስ ኢየሱስ ያው ሽም ኣሜን። እሺ፣ ክብሪ ንኣምላኽ ይኹን። ኣይ ቲንክ ስክሪን ይረኣየኩም ኣሎ ምሽ? እቲ ጀሚርናዮ ዘለና ኣርእስቲ ኢና ክንቅጽል ማለት እዩ። ኣምላኽ ይመስገን። እንታይ ኢና ንርኢ ዘለና? ምልክታት መወዳእታ ዘመን ብዝብል፣ ኣብቲ መወዳእታ ዘመን መጀመርያ እቲ ምልክታት ክንጅምር ኢና። ድሕሪኡ እውን ከመይ ኢሉ እዩ ኣንፎልድ ዝኸውን፣ ናይ መወዳእታ ድራማት፣ ናይ መወዳእታ ፍጻሜታት ከመይ ኢሉ፣ እዚ ናይ መወዳእታ ዘመን ማለት እዩ፣ ኣብ ሓጺር እዋን ብዙሕ ፍጻመታት፣ ብዙሕ ዝኾነ ኣገረምቲ ዝኾነ ፍጻመታት ዝፍጸመሉ ግዜ እዩ ማለት እዩ። ኣምላኽ ይመስገን። እቲ ጽቡቕ ነገር፣ እቲ መንጸፍ ተነጺፉ ኣሎ ብክርስቶስ የሱስ፣ ናይ ምድሓን ስራሕ ብክርስቶስ የሱስ ተሰሪሑ ኣሎ። እቲ ምድሓን ብክርስቶስ የሱስ ውሁብ እዩ። ስለዚ ነቶም ናይ ክርስቶስ የሱስ ዘበሉ፣ ነቶም ናይ ክርስቶስ የሱስ ዝኾኑ ሰባት፣ እዚ እንሪኦ ዘለና ዘፍርህ ዘሰንብድ ዜና ኣይኮነን፣ እኳ ደኣ ጽቡቕ ወረ፣ ጽቡቕ ዜና እዩ ማለት እዩ። ኣምላኽ ይመስገን። ነቶም ብክርስቶስ የሱስ ዘይኮኑ ኸዓ ንኽምለሱ ዕድመ ዘቕርብ፣ ናብ ክርስቶስ የሱስ ገጽ ኣምላኽ ክደልዩ ዝገብር እዩ። ክብሪ ንኣምላኽ ይኹን። ስለዚ እቲ ምዕባለታት ክንሪኦ ከለና ሓደ ኣብ መሰረታዊ ዝኾነ ነገር ጎይታና የሱስ ክርስቶስ ነጊርና ኣሎ ማለት እዩ። ስልኡ ካብ ምንታይ ተማሃሩ ኢልና ኣሎ? ካብ ኦም በለስ ተማሃሩ ኢለና ኣሎ። እታ ኦም በለስ ኩሉ ግዜ ኣተኪርና ክንሪኣ፣ ናይዚ ናይ መወዳእታ ዘመን፣ ናይዚ ናይ መወዳእታ ዝኸውን ፍጻመታት ሰዓት ወይ ከላይ መለክዒ፣ ናይቲ እዋናት መለክዒ መምዘኒ ስለ ዝኾነ፣ ኣብ እስራኤል፣ እታ ኦም በለስ ኢልዋ ዘሎ እስራኤል እያ። ኣብ እስራኤል ጽቡቕ ጌርና ክንሪኣን ጽቡቕ ጌርና ክንከታተሎን ከም ዘሎና እቲ ጽሑፋት ዝነግረና ማለት እዩ። ኣምላኽ ይመስገን። ብዙሕ ግዜ እስራኤል ካብ እግዚኣብሔር ስለ ዝዓለው፣ ማለት ካብ እግዚኣብሔር፣ ሕጂ ኣብዚ ግዜ እዚ እቲ ናይ ኣብርሃም ኪዳን ኣንኮንዲሽናል ወይ ከላይ ዘይ ቅድመ ኩነታዊ ኪዳን ስለ ዝኾነ፣ ስቲል ይዓይ ኣሎ፣ ስቲል ይሰርሕ ኣሎ። መንፈሳዊ ተረባሕቲ ዋላ ተዘይኮኑ ናይቲ በረኸት ተረባሕቲ እዮም ዘለዉ ማለት እዮም። ክብሪ ንኣምላኽ ይኹን። ስለዚ እዚ ኮይኑ ግን ናይቲ ናይ መወዳእታ ዘመን ዘሎ ፍጻመታት ግን ኣበይ ዝምርኮስ ማለት እዩ? እቲ ኣብ እስራኤል ዝኸውን ነገር፣ እቲ ኣብ እስራኤል ዝፍጸም ዘበለ ኩሉ ምልክታት እዩ። ከምዚ ናብ ሓደ ቦታ ክትከይድ ከለኻሲ፣ ሳይን ፖስት ኣብ ዝተፈላለየ ቦታ ይግበረልካ እሞ፣ ከምዚ ምስ በጻሕካ ከምዚ ክትርኢ ኢኻ፣ ከምዚ ምስ በጻሕካ ከምዚ ምስ ረኸብካ ንጸጋም ትጥወ፣ ከምዚ ምስ ረኸብካ ከዓ ትኽ ኢልካ ትኸይድ ድብለና ጉግል ማፕ ማለት እዩ። ስለዚ ነቲ ናይ መወዳእታ ዘመን እንድሕርና ነቲ ማፕ እንድሕር ክነንብቦ ኮይንና እሞ ከዓኒ፣ ብኡ ከዓኒ ድልዋት ኮይንና ክንጓዓዝ፣ ገጽ ኣምላኽ እንዳደለና፣ ብመንፈስ ኣምላኽ እናተመላእና፣ እናተሓደስና፣ ነታ ናይ ጎይታና የሱስ ክርስቶስ ምጽኣት ትቃበል ማሕበር እተዳለወት ክትከውን እንድሕር ደኣ ኮይኑ፣ እንታይ ክንገብር ከድልየና እዩ ማለት እዩ? ንእስራኤል ብቐረባ ክንከታተላ ከድልየና እዩ። ኣብኡ ዝፍጸም ነገራት ከኣ ፈቲና ጸሊና እንታይ ይገብረና እዩ? ኣፈክት ገብረና እዩ። ምናልባት ካብ ማንም ግዜ ንላዕሊ እቲ ኣንቲ ሰሚቲዝም ዝብል ወይ ከላይ ኣንጻር ኣይሁዳውነት ዝብል ኣዝዩ ዝዓብለለሉ ዘሎ ግዜ እዩ ማለት። ጽልኣት ናይ ኣይሁዳውያን ብጣዕሚ ጫፍ ዝበጽሓሉ እዩ። ከም ኣመንቲ ግና ከምኡ ክንከውን መጽሓፍ ቅዱስ ኣይደልየናን እዩ ማለት እዩ። ኣምላኽ ይመስገን። ምኽንያቱ ሕሩያት ህዝቢ፣ ብኣምላኽ ዝተጸውዑ ህዝቢ ስለ ዝኾኑ፣ እቲ ብኣብርሃም ዝተዋህበ ኪዳን እንታይ ኣይኮነን ማለት እዩ? ኣይጠሓስን እዩ፣ ኣይሰዓርን እዩ። ንዝክሮ ኢና፣ ምዕራፍ 15 እንድሕር ደኣ ርኢናዮ፣ ኣብ ዘፍጥረት 15 ማለት እዩ። እግዚኣብሔር ንኣብርሃም ኪዳን ክኣትወሉ ከሎሲ፣ በቲ ሽዑ ኪዳን ክኣትዉ ከለዉ ዝገብርዎ እንታይ እዩ? ንሓደ እንስሳ ይቆርጽዎ እሞ ክልተ ኣመናጺሮም የቐምጥዎ ማለት እዩ። ሲሜትሪክ እዮም ይጨድዎ፣ ከምዚ ካብ ላዕሊ ንታሕቲ ይጨድዎም፣ ፍርቂ ፍርቂ ማዕረ ገይሮም ይጨድዎ እሞ በዝን በዝን ገይሮም የመናጽርዎ። ብድሕሪኡ እቶም ኪዳን ዝኣትዉ ሰባት ብማእከል እቲ ዝተጨደ መስዋእቲ ማለት እዩ፣ ብማእከል እቲ ዝፈሰሰ ደም ሓሊፎም ብሞተይ ኪዳን እኣቱ ኣለኹ። ብሞተይ እንታይ ይገብር ኣለኹ? ኮቨናንት እኣቱ ኣለኹ። እንድሕር ደኣ ነዚ ኪዳን እዚ እሙን ኮይነ ዘይተረኺበ፣ ልክዕ በቲ ኣምላኾም ማለት እዮም ዝምሕሉ። ዋላ እቶም ኣህዛብ እውን ከምኡ ዓይነት ስርዓት ነይሮም እዩ። ኣምላኽ ከምዚ እንስሳ እዚ ይግበረኒ ኢሎም እዮም እቲ ኪዳን ዝኣትውዎ ነይሮም። ስለዚ እግዚኣብሄር፣ በቃ፣ እቲ ሃብካኒ ተስፋ ከም ዝረኽቦሲ ከመይ ገይረ እየ ዝፈልጥ? እንደገና ኸዓ ንበረኸት ምድሪ ክትገብረኒ ከም ዝኾንካ ተስፋ ኣቲኻለይ ኣለኻ። ኣብ ቤተይ ዝተወልደ ኣልኣዛር እዩ ዝወርሰኒ ኢሉ ኣብ ቅድሚ እግዚኣብሄር ከብል ምስ ሰበለ፣ እግዚኣብሄር ካብ ከርስኻ ዝወፀ እዩ ዝወርሰካ ኢልዎ። ክብሪ ንኣምላኽ ይኹን። እንደገና ኸዓ ንሽዑ ነዚ ከመይ ገይረ ይፈልጦ ምስ በለ እዩ እግዚኣብሄር ነብርሃም እንታይ ኢልዎ ማለት እዩ? ካብ እንስሳታት መስዋእቲ ክገብር ኣብ ክልተ ጨዲዱ ኸዓ ኣመናፂሩ ክቐምጥ ፀዊዕዎ፣ ነጊርዎ ማለት እዩ። ኣብርሃም ምሉእ መዓልቲ ነቲ ዝሰውኦ መስዋእቲ ይሕሉ ነይሩ። ኣዕዋፍ ክመፁ ከለዉ፣ ኣሞራታት ክመፁ ከለዉ፣ ዝተፈላለዩ ነገር ክመፁ ከለዉ፣ ነቲ መስዋእቲ ክብክሉ፣ ነቲ መስዋእቲ ከበላሹ፣ ነቲ መስዋእቲ እንታይ ክገብሩ ማለት እዮም? ካብ በረኸት ናይ ኣብርሃም ክወስዱ ዝመፁ ምሉእ መዓልቲ ክሰጎሙ ውዒሉ እዩ ዝብለና። መወዳእትኡ ግን ደኺሙ ኣብርሃም ደቂሱ። ኣብኡ ብርቱዕ ስንባድ ወደቆ። ዋላ ብርቱዕ ስንባድ ከም ዝኾነ እቲ ንስድርኡ፣ ንዓሌቱ፣ ነቶም ውሉዱ ኣብ ግብፂ ዘጓንፎም ናይ 400 ዓመት ናይ ግዝኣት ግዜ ከይተረፈ ኣብኡ እዩ እቲ ራእይ ርእይዎ ማለት እዩ። ከቢድ ድቃስ ምስ ደቀሰ ሽዑ ኣብርሃም፣ ኣብርሃምን እግዚኣብሄርን ደይኮኑ ማእኸል እቲ መስዋእቲ ሓሊፎም። መን እዩ በቲ መስዋእቲ ሓሊፉ? እግዚኣብሄር ብዝተክኽ ሓዊ፣ ብዝተክኽ ትኪ እንታይ ገይሩ? ብማእኸል እቲ መሰውኢ ሓሊፉ ነብርሃም ኪዳን ኣትዩሉ ማለት እግዚኣብሔር ይመስገን። ኣሜን። ስለ ዝኾነ ኸዓ እዩ ዋላ ሕጂ ዓልዮም ከለዉ እግዚኣብሔር ኪዳኑ ሓልዩ እንታይ ዝገብሮም ዘሎ? ከም ሃገር ፕሪዘርቭ ዝገብሮም ዘሎ፣ ከም ሃገር ብዙሕ ጽቡቕ ነገር ዝገብሮም ዘሎ። ስለዚ ከምዚ ሴኩላር ዝኾነ ምሻሎ ከምዚ ናይ ዓለማዊ ዝኾነ ኣተሓሳስባ ክህልወና ጽቡቕ ኣይኮነን። እስራኤል እንታይ ማጂክ ፓወር ኣለዋ፣ እንታይ ፍሉይ ነገር ስለ ዘለዋ ካብ እግዚኣብሔር ዝዓለወት እያ ገለ ዝብል ሓሳብ እንድሕር ሓሲብና ነዚ ቃል እዚ ኢና ቫዮሌት ንገብሮ ዘለና። እቲ ቃል ብንጹር ነጊርና ኣሎ ማለት እዩ። ኣምላኽ ይመስገን። ስለዚ መሰረት በረኸቶም ሲ እግዚኣብሔር እንታይ ስለ ዝገበረ እዩ? ዘይቅድመ ኩነታዊ ዝኾነ ኪዳን ስለ ዝኣተወሉ። ምናልባት ኣብርሃምን እግዚኣብሔርን ሓሊፎም እንተዝኾኑ ነይሮም፣ ኣብርሃም ርግጽ እዩ፣ ሰብ እዩ፣ ጎደሎ እዩ፣ ነቲ ኪዳንቲ ክዕቅብ ኣይክእልን እዩ ማለት እዩ። ምልኣት ኣይምሃለዎን። ስለዚ እቲ ኪዳንቲ ዘለኣለማዊ ዝኾነ ኪዳን ኣይምኾነን ነይሩ። ክሳብ እቲ ናይ መወዳእታ ዘመን ዝኸይድ ዓይነት ተስፋ ኣይምሃለዎን። ንእስራኤል እውን ክንጥምት ኣይመድለየናን ነይሩ። ሕጂ ግና ከ እግዚኣብሔር ኣንኮንዲሽናል ዝኾነ ዘይቅድመ ኩነታዊ ዝኾነ ኪዳን ኣትዩሎም ኣሎ ማለት እዩ። ናይ ማይ እሺ፣ ሶሪ፣ ዲስተርብ ተገይርኩም ኣይትሓዙለይ። ስለዚ ብዛዕባ እስራኤል ክዛረብ ከሎ፣ ጨነፍራ ምስ ለምለመ፣ ቆጽላ እውን ምስ ጠጥዐ፣ ክረምቲ ከም ዝቐረበ ፍለጡ ኢሉና ኣሎ ማለት እዩ። ኣምላኽ ይመስገን። ስለዚ እስራኤል እታ ናይ መወዳእታ ዘመን ወይ ከላይ እስራኤል ጋድስ ታይም ክሎክ፣ እታ ናይ መወዳእታ ዘመን፣ ናይ መወዳእታ እዋናት ናይ እግዚኣብሔር ሰዓት ከም ዝኾነት፣ ናይ እግዚኣብሔር ናይ ግዜ መለክዒ፣ ናይ ግዜ መቓን ከም ዝኾነት ንርኢ ኣለና ማለት እዩ። ኣምላኽ ይመስገን። ስለዚ እስራኤል፣ ፍጻመታት ናይ እስራኤል ሰንትራሊቲ ኣለዎ ኣብቲ ናይ እግዚኣብሔር ፕሮፌሲስ፣ ናይ እግዚኣብሔር ትንቢታት ፍጻመታት እንታይ ኣለዎ ማለት እዩ? ማእከልነት ኣለዎ። ማእከልነት ስለ ዘለዎ ከዓ ኩሉ ግዜ እቲ ብዛዕባኡ ዝጸሓፍ ጽሕፈታት እንታይ ክንገብሮ ክንክእል ኣለና ማለት እዩ? ብዝግባእ ከነንብቦ ኣሎና። ስለዚ እቶም ናይ ትንቢታት ተምሃሮ እንታይ ኢሎም ኣለዉ ኢና ኣለና? ናይ እግዚኣብሔር ሰዓት እያ ኢሎም ኣለዉ። ምናልባት ከምዚ ሴኩላር ኣተሓሳስባ ጥራይ ዘይኮነ፣ ዋላ፣ ሶሪ፣ ሴኩላር ኣተሓሳስባ፣ ክላይቲ ዓለማዊ ኣተሓሳስባ ጥራይ ዘይኮነ፣ ኣት ኤ ፖይንት፣ ኣብ ተወሰነ ግዜ፣ እዚ ብዛዕባ እስራኤል ዝንገር ዘሎ ትንቢታት፣ እዚ ብዛዕባ እስራኤል ዝበሃል ዘሎ ፍጻመታት ዳርጋ ኢራዲኬት ዝኾነሉ፣ ዘይፍጸም ዝመስለሉ ግዜ ነይሩ እዩ። ንኣብነት፣ ህዝቅኤል 47 ክንበ ከሎ፣ ብዛዕባ እስራኤል ክንበ ከሎ ሲ፣ ከምዚ ህዝቅኤል 37 ክስታይ ኣይኮነን። ዓጻጽምትና ነቐጸ፣ ተስፋና ተቐብጸ። ምሻሎ ንቑጽ ዓጻጽምቲ ጥራይ እዩ ነይሩ። ፋሕ ዝበለ ዝተበተነ ዓጻጽምቲ እዩ ነይሩ። ዝሞተ ጥራይ ዘይኮነስ፣ እቲ ዓጻጽምቲ እንታይ ዝኾነ ነይሩ? ዝተበተነ። ስለዚ ናይ እስራኤል ነገር ዝሞተ ነገር ጥራይ ዘይኮነ፣ ከም ሃገር ንምትንሳእ ዓቕሚ ዘይብላ ምዃቶም፣ ህዝቢ ግን ኣብቲ ከባቢ ጥራይ ዘይኮነሲ፣ ፋሕ ዝበሉ ህዝቢ እዮም ነይሮም ማለት እዩ። ስለዚ ሓደ ካብቲ ዓቢ ምልክት ናይ እቲ ፍጻመ እንታይ ማለት እዩ? ምትእኻብ ናይ እስራኤል ኣብ 1900 ከባቢሲ፣ ኣብ 1900s እቲ መጀመርያ ዝነበረ ግዜ፣ ካብ 1% ንታሕቲ እዮም እስራኤላውያን ኣብ ምድሪ ኣይሁድ ነይሮም ማለት እዩ። ኣብ ምድሪ እስራኤል ዝነበሩ less than 1% Jew። ኢማጂን፣ ትሕቲ 1% ጂው ማለት የለውን፣ ተዓብሊሎም እዮም፣ ፈጺሞም ኣይነበሩን። ስለዚ እዛ ሃገር እዚኣ እንደገና ክትቀውም እያ፣ እንደገና ክትምስረት እያ እሞ ኣብኡ ኸዓ ናይ እግዚኣብሔር ፍጻመታት፣ ናይ እግዚኣብሔር ትንቢታት ፍጻመኡ ክለብስ እዩ ኢልካ ክትምህር ደሸግር ግዜ ነይሩ። ናይ ብሓቂ እቶም መንፈስ ቅዱስ ደገፎም፣ መንፈስ ቅዱስ ዝረድኦም ሰባት፣ ናይ ብሓቂ ናይ ቃል ኣምላኽካ ርትዒ ዝነበሮም ሰባት እንታይ ይብሉ ነይሮም ማለት እዩ? ከም ሃገር ከም ትቐውም፣ እንደገና ከም ሃገር ቆይማ ከዓኒ እቲ ፍጻመታት ከምኡ ከም ዝኸውን ይዛረቡ ነይሮም። መብዛሕትኡ ግን ብምንታይ ተተኪኡ ነይሩ ሽዑ? በቲ ሪፕሌስመንት ቲዮሪ ዝበሃል። እንታይ ማለት እዩ? እስራኤል ክብል ከሎ እግዚኣብሔር ድሕሪ ሕጂ ንቤተ ክርስቲያን እዩ ዘመልክት። የሩሳሌም ክብል ከሎ ንቤተ ክርስቲያን። ስለዚ እቲ ንእስራኤል ዝተዋህበ ትንቢታት ኣብ ቤተ ክርስቲያን ደኣሉ ዝፍጸም እምበር ሊትራሊ ኣብ እስራኤል ኣይፍጸምን እዩ። ስለዚ ንእስራኤል ክሎዝሊ ምርኣይ ኣይከልየና፣ እንደገና እውን ኣይክትቀውምን እያ ዝብል እዩ ነይሩ እቲ ክስታዮም ማለት እዩ። ግን ጎይታና የሱስ ክርስቶስ ምስላ ከም ኦም በለስ ዝበለና ልክዕ ሊትራሊ ንመን እዩ ዘመልክት ማለት እዩ? ዝሓለፈ ግዜ ርኢና ነርና። ሆሴዕ ኣነ ንእስራኤል ኣብ በረኻ ከም ዝረኸብኮ፣ ከም ዘሎ ፍረ ወይኒ ረኸብኮ፣ ነቦታቶም ከዓ ከምቲ ኣብ እትብኮር ኦም በለስ ዘሎ ቀዳማይ ፍሬ ርኤኽዎም፣ በኹሪ ከም ዝኾኑ። ምኽንያቱ ካብ ግብፂ በኹሪ ዘበለ ኩሉ ወቕዒ ዘውፅኦም ስለ ዝኾነ በኹሪ ውልደይ እንዳበለ እዩ ንእስራኤል ዝዛረብ ማለት እዩ መፅሓፍ ቅዱስ። ስለዚ እቲ ምስ ኣብርሃም ዝተኣትዎ ኪዳን ዘይጥለም ኪዳን ስለ ዝነበረ እንደገና ሪስቶር ከም ዝኾኑ፣ እቲ ሃገር ከዓ ክትጥጥዕ ክትለምዕ ከም ዝኾነት እንደገና ስለ ዝተፈልጠ እዩ እዚ ዝኾነ። እዚ ክብለኩም ከለኹ ከምዚ ናይ ሓፂር እዋን ዝኾነ ፍጻመታት ኣይኮንና ንዛረብ ዘለና። ልክዕ ካብ 1970 ሓለፈ ግዜ ጠቒሰ ነይረ ማለት እዩ። እቲ ታይተስ ዝበሃል ጀነራል መፂኡ ንየሩሳሌም ፍጹም ምስ ደምሰሳ ማለት እዩ፣ ምስ ኣዕነዋ፣ ክሳብዚ 1948 ዝኾነ ምትእኽኻብ ቶታሊ እስራኤላውያን በብዘለዉ እዮም ፋሕ ኢሎም ነይሮም። ብፍላይ ከዓኒ እቲ ናይ ሂትለር ምምፃእ ከዓ መሊሽ ነቲ ጉዳይ ኣጋዲድዎ ማለት እዩ። ሆሎኮስት ኣጓኒፉ ማለት እዩ። 6 ሚልዮን ዝኣኽሉ እስራኤላውያን በብዘለዎ ቦታ ኮይኖም ተቐቲሎም። ስለዚ ኣጋ ክትውለድ እያ እንዳተባሃለ ከሎ፣ ኣጋ እስራኤል እንደገና ከም ሃገር ክትቀውም እያ እንዳተባሃለ ከሎ፣ መሊሹ ኣዝዩ ነቲ ሃገር ዘድቅቕ ዝሕምሽሽ ፍጻመ ኮይኑ ማለት እዩ። ግና ኣምላኽ መስገን ናይ እግዚኣብሔር ኢድ ግን ደገፍ ኣየድልዮን እዩ። ገለ ከም ጨንቆ ንሱ ኢድ ሰብ ኣየገልግሎን እዩ። ክብሪ ንኣምላኽ ይኹን። ስለዚ ብዘገርም መንገዲ 1948 እንታይ ክትገብር ከላ ንሪኣ ማለት እዩ? ከም ሃገር ክትቀውም እንከላ ንሪኣ ማለት እዩ። ባይና ሕጂ ክንደይ ፐርሰንት ናይ እስራኤላውያን ኣለዉ መስልኩም ኣብ እስራኤል? ባይ ዘ ወይ ስቲል እቲ ምትእኽኻብ ይቕጽል እዩ ዘሎ። 50% ጥራይ ኣብ ዓለም ዘለዉ ጅው፣ 50% ጥራይ እዮም ኣብ እስራኤል ዘለዉ። እቶም 50% ኣብ ምንታይ እዮም ዘለዉ ማለት እዩ? ኣብ ዝተፈላለየ ቦታታት ፋሕ ኢሎም ኣለዉ። ክምለሱ እዮም። ግን እቲ ዝገርም ኣብ 1948 ምስ ተመልሱ እቶም ሰባትሲ ፋጻ ክጽውዖም ከም ዝኾነ እግዚኣብሔር ተዛሪቡ ኣሎ። ድንገት ከም ዝውለዱ፣ ድንገት ከም ዝምለሱ ተዛሪቡ ኣሎ። መብዛሕቶም ክሕተቱ ከለዉ ሲ እንታይ ርኢኹም ኢኹም ተመሊስኩም? እንታይ ደሊኹም ኢኹም? እንታይ ኮንኩም ኢኹም ተመሊስኩም ክበሃሉ ከለዉ፣ we don't know why we came። ምኽንያቱ ባረን ዝኾነ፣ ምድረ በዳ ዝኾነ፣ ምንም ዘይተተንከፈ ምድሪ እዮም ተመሊሶም ማለት እዩ። ሕሰብዎ። ካብ በዓል ኣሜሪካ፣ ካብ በዓል እንግሊዝ፣ ካብ ዓበይቲ፣ ካብ በዓል ጀርመን፣ ካብ ዓበይቲ ምዕቡላትን ዝበሃሉ ሃገራት ናብ ሃገሮም ተመሊሶም፣ we don't know why we came ኢሎም። ናይ እግዚኣብሔር ፋጻ እዩ ነይሩ። ናይ እግዚኣብሔር ጻውዒት ነይሩ ማለት እዩ። እግዚኣብሔር ክጽውዕ ከሎ ከምኡ ይገብር። ክብሪ ንኣምላኽ ይኹን። ስለዚ እስራኤል በኹሪ ቀውዑ ከም ዝኾነ ንእግዚኣብሔር እንዳበለ ሓለፈ ግዜ ርኢናዮ ስለ ዝነበረ ሕልፍ ክብሎ እየ ማለት እዩ። ስለዚ ምጥጣዕ እስራኤል እንታይ እዩ ማለት እዩ? ሓደ ካብቲ ኣገዳሲ ዝኾነ እሞ ከዓኒ ክሎዝሊ ብቐረባ ከዓ ክንሪኦ ዘሎና ነገር ከም ዝኾነ ነጊርና ኣሎ ማለት። ስለዚ ልክዕ ከምቲ ዕንወታ ዝተፈጸመ ተነቢዩ፣ ጎይታና የሱስ ክርስቶስ እንታይ ኮይኑ እዩ? ተፈጺሙ እዩ። ብ70 ዓመተ ምህረት ተፈጺሙ ማለት እዩ። እንድሕር ዳሪና ኣብቲ ማቴዎስ 23:37፣ "የሩሳሌም፣ የሩሳሌም፣ ኣቲ ንነቢያት እትቐትሊ፣ ነቶም ናባኺ እተላእኹ ብእምኒ እትጭፍልቒ፣ ከምቲ ደርሆ ንጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ከ ንደቅኺ ክእክቦም ዘይደለኹ እሞ ኣበኹም።" ባይ ዘ ወይ፣ እዚ ናይ ኢንተርሰሽን ኣገልግሎት እዩ። ናይ ኢንተርሰሽን ኣገልግሎት ቀሊል ኣገልግሎት ኣይኮነን። ካብ ውሽጢ እንዳተነኣኽካ፣ ካብ ውሽጢ ቃንዛ ተሰሚዕካ፣ ፔን ተሰሚዕካ ኢኻ ትጽሊ ማለት እዩ። ኣምላኽ ይመስገን። ብንብዓት፣ ብኣውያት፣ ብቃንዛ ኢኻ ትገብሮ። ጎይታና የሱስ ክርስቶስ ግሮን እዩ ዝገብር ነይሩ። ይግዕር እዩ ነይሩ። ብዛዕባ መን? ብዛዕባ ኢየሩሳሌም። እንታይ ትገብር ኢየሩሳሌም እንድሕር ዳ ኢልና ከዓኒ፣ ኣቲ ንነቢያት እትቐትሊ፣ ከም ሓደ ነቢ እውን ንጎይታና የሱስ ክርስቶስ እንታይ ገይሮም መወዳእቱ ቀቲሎሞ እዮም ማለት እዩ። ነቶም ናባኺ እተላእኹ ብእምኒ እትጭፍልቒ። እስራኤላውያንን እምንን ጥቓን ጥቓን እዮም፣ ቀረባ እዮም። ገለ ነገር እንድሕር ተላዒሉ እምኒ ምልዓል እዮም ዝፈልጡ ማለት እዩ። ብእምኒ ምቕታል እዮም ዝፈልጡ። ጎይታና የሱስ ክርስቶስ ኢልዎም እዩ፣ ብግዜ ኣቦታትና ኔርና እንተንኸውን ኔርናሲ፣ ኣብ ደም ነቢያት ኣይምሓወስና ኔርና ኢድና ኢልኩምሲ መቓብር ነቢያት እትነድቁ ኢልዎም፣ ሉቕሉቓት መቓብር ኢልዎም። ስለዚ ደቂ ቀተልቲ ምዃንኩም ትዛረቡ ኣለኹም፣ ንስኻትኩም ቀተልቲ ኢኹም እንዳበለ ጎይታና የሱስ ክርስቶስ ወርን ይገብሮም ነይሩ ማለት፣ ተመለሱ ይብሎም ነይሩ። ናይ ኣቦታቶም ጌጋ ጌጋ እዩ እንዳበሉ ክነሶም፣ ንሳቶም ግን ኣብቲ ናይ ኣቦታቶም በደልን ኣበሳን ይርከቡ ነይሮም። ንጎይታና የሱስ ክርስቶስ ካብታ ዝተገልጸላ ነቢ ምዃኑ ኣረጋጊጾም ከለዉ፣ ብውሕዱ ማለት ነቢ ምዃኑ፣ ግደፎ እቲ መሲሕ ምዃኑ ማለት፣ ነቢ ምዃኑ ኣረጋጊጾም ከለዉ፣ መምህር ምዃኑ ኣረጋጊጾም ከለዉ፣ ብብዙሕ መስገደል ኣሕሊፎሞ ንጎይታና የሱስ ክርስቶስ ማለት እዩ። ስለዚ የሱስ ክርስቶስ ግን፣ ኣብ ክርስትና ቲት ፎር ታት ዝበሃል ክርስቶስ ዝመሃረና ነገር፣ ኣብ ክንዲቶም ዘሳድዱኻ እንታይ ምግባር እዩ? ምጽላይ። ኣብ ክንዲቶም ዝረግሙኻ ምምራቕ እዩ። ኣምላኽ ይመስገን። ቲት ፎር ታት ኣይኮነን። ሰብ ገጹ ክሳብ ዘብርሃልካ ኣይኮንካ እንታይ ትገብር እዩ ዝብለና ዘሎ። ገጽካ ተብርሃሉ። ስለቶም ዘሳድዎ ነበሩ እንታይ ይገብር ነይሩ? ጎይታና የሱስ ክርስቶስ ይጽሊ ነይሩ። ግናኸ ጽውኦም ይምልኡ ነይሮም። ኣበስኦም ይምልኡ ነይሮም። ስለዚ መወዳእቱ ኢልዎም፣ ክንደይ ሳዕ ንደቅኺ ክእክቦም ዘይደለኹሞ ኣበይኹም ኢሉ። ባይ ዘ ወይ፣ እቶም ፕሊስ፣ እቶም ናይ ኢንተርሰሽን ጸጋ ዘሎና ሰባት፣ we need to keep our hearts ማለት እዩ። ኩሉ ግዜ ልቢ ከይከብድ፣ ልቢ ብዝተፈላለየ ነገር ከይተሓዝ፣ ልብና ከይጉዳእ እንታይ ክንኮን ኣለና? We have to preserve it ማለት እዩ። ኣምላኽ ይመስገን። ከምኡ እንተኮይንና ኢና ከምዚ ጎይታና የሱስ ክርስቶስ ዝገብሮ ዘሎ ክሳብ መወዳእታ እንታይ ንገብር ማለት እዩ? ስለ እቶም ብዝተፈላለየ ነገር ዝሓልፉ ዘለዉ ሰባት ክንቀውም እንኽእል። ድሕሪኡ ኣበኹም ምስ በለ፣ ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እንሆ ቤትኩም ዓንያ ክትተርፍ እያ እብለኩም ኣለኹ። ባይ ዘ ወይ፣ ኣብታ ትራያምፋንት ክኣቱ ከሎ ንጎይታና የሱስ ክርስቶስ ናብ ኢየሩሳሌም ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ንወዲ ዳዊት ኢሎም እንታይ ገይሮም እዮም? ጨዲሮም እዮም። ብዙሓት ጨዲሮም፣ ብዙሓት ኣቢሎም ማለት እዩ። ሽዑ እውን ጎይታና የሱስ ክርስቶስ ስቕ ኣብሎም ኢሎም። የሱስ ክርስቶስ ዝበሎም እንታይ እዩ? እዚኣቶም እኳ ስቕ እንተበሉ፣ እዚ ኣኽራን፣ እዚ ኣኻውሕ እዚ እንታይ ኮይኑ? ኣፉ ከፊቱ እንታይ ክገብር እዩ? ክጭድር ኢልዎም። ኣምላኽ ይመስገን። ኣሜን። ናይ የሱስ ክርስቶስ ጎይትነት ብምኽንያት ኣይኮነን፣ ሰባት ፐርሱዌድ ብምስዳዕ ኣይኮነን ነይሩ። ኣምላኽ ይመስገን። ስለዚ ኣብ ኣፍ ዝጠቡን ሕፃናትን ምስጋና ኣዳለኻ፣ ሓይሊ ኣዳለኻ ከም ዝብል ዶ ጽሑፍ ኣየንበብኩምን? እዚኦም እኳ ስቕ ተበሉ፣ እዚ ኣእዋም፣ እዚ ኣኽራን ክጭድር እዩ፣ እዚ ኣኻውሕ ክጭድር እዩ ክብል ከሎ ንሪኦ ማለት እዩ። ኣምላኽ ይመስገን። ብድሕሪኡ ዝገርመኩም ሆሳእና ንወዲ ዳዊት ኢሎም ተቐቢሎሞ ክነሶም፣ ድሕሪ ሳልስቲ እንታይ ገይሮም ማለት እዮም? ክሰቕልዎ ከለዉ ንርኢ ማለት እዩ። ሰቒሎሞ ጥራይ ደይኮነ፣ ደሙ ኣብ ርእስናን ኣብ ደቅናን ይኹን ኢሎም። ስለዚ ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ ካብ ሕጂ ኣይትርእዩን ኢኹም ዝብሎም ዘሎ። ኦረዲ እታ ቀዳመይቲ ብስም እግዚኣብሔር ዝመጽእ ብሩኽ እዩ ኢሎም ተቐቢሎሞ እዮም። ካልኣይቲ ግን ብንግስነቱ ክመጽእ ከሎ እዮም ክቕበልዎ ማለት እዮም። ኢንተርቪን ክገብር ከሎ፣ ከድሕኖም ክመጽእ ከሎ፣ ኣብቲ ናይ ጸበባ እዋን፣ ኣብቲ ናይ ጸበባ ሽግር፣ ኣብቲ ናይ 3 ዓመትን ፈረቓን፣ ክልተ ናይ 7 ዓመት፣ እታ ናይ መወዳእታ ናይ 7 ዓመት ናይ ትሪቡሌሽን ግዜ ኣላ። ኣብቲ ፈረቓ ኢንተርቪን ክገብር ከሎ ብስም እግዚኣብሔር ዝመጽእ ብሩኽ ኢሎም ክቕበልዎ እዮም ሽዑ ማለት እዩ። እስራኤል ብምልእታ ክትድሕን ከም ዝኾነት መጽሓፍ ቅዱስ ይነግረና። ክሳብ ሽዑ ግና እንታይ ክትከውን እያ? ቤትኩም ዓንያ ክትተርፍ እያ ኢልዎም ማለት እዩ። እዚ ስጋብ ካልኣይ ምጽኣት ጎይታ የሱስ ክርስቶስ ዝዝርጋሕ እዋን እዩ። ናይ ኣሕዛብ ዘመን ተባሂሉ ኸዓ ይፍለጥ ማለት እዩ። ኣብ ማቴዎስ 21 ከነንብቦ ኢና እቲ ጥቕሲ። ናይ ምንታይ ዘመን? ናይ ኣሕዛብ፣ እዚ ዘለናዮ ዘመን ማለት እዩ። ብሽም የሱስ ከንብቦ። የሱስ ከኣ በሎም፣ እቲ ነቶም ነደቕቲ ዝነዓቑ እምኒ ንሱ ርእሲ መኣዝን ኮነ። እዚ ካብ እግዚኣብሔር ኮነ። ናይ ምንታይ ዝዛረብ ዘሎ? ብዛዕባ መስቀል ይዛረብ ዘሎ። ነደቕቲ ዝነዓቕዎ እምኒ ብትንሳኤኡ እንታይ ከም ዝኾነ፣ ክቡር እምኒ ከም ዝኾነ፣ ካብ እግዚኣብሔር ኮነ ኣዒንትና እውን ግሩም እዩ ዝብል ጽሑፍ ዶ ከቶ ኣየንበብኩም? ስለዚ ድማ እታ መንግስቲ ኣምላኽ ካባኻትኩም ክትውሰድ፣ ፍሪኣ ንዝፈሪ ህዝቢ እውን ክትወሃብ እያ እብለኩም ኣለኹ። ስለዚ ካብኦም ከም ትውሰድ፣ ኣብቲ እቲ እምኒ ዝወደቆ ይስበር፣ ኣብቲ እምኒ ዝወደቀ ድማ ይጭፍለቕ እንዳበለ ነጊርዎ ማለት እዩ። ስለዚ እንታይ ማለት እዩ? ብካልኣት ዘመን ቤተክርስትያን ከም ዝመጽእ፣ ካብቲ እዋን እቲ ኣትሒዙ ናይ እግዚኣብሔር መንግስቲ፣ እታ ብእስራኤል ኣቢላ ትግለጽ ነበረት ናይ እግዚኣብሔር መንግስቲ፣ ብድሕሪኡ ብመን? እስራኤል ነታ መንግስቲ እያ ክትቅበል ፍቓደኛታት ስለ ዘይኮኑ፣ እስራኤላውያን ሬዲ ስለ ዘይኮኑ፣ ኣብኡ ብምስላ ነጊርዎም ኣሎ። እቲ ወዱ ምስ መጸስ፣ እቲ ወራስ ኩሉ ኢሎም ንዑ ንቕተሎ፣ ርስቱ ኩሉ ከዓ ንወስድ ኢሎም ከም ዝቐትሉ፣ ንኩሎም ነቢያት ዝመጹ ከም ጨፍጭፎም፣ ንየሱስ ክርስቶስ መወዳእታ ከም ዝቐትልዎ ተዛሪቡ እዩ ከምኡ ዝብሎም ዘሎ። ስለዚ እታ መንግስቲ ብመን ኣቢላ እያ ክትዓዪ ማለት እዩ? ክሳብ እቲ ናይ እስራኤል ምጥጣዕ ብቤተ ክርስቲያን። ኣብ ሉቃስ 21:23 እውን ብስሕለት ሰይፊ ክወድቁ፣ ናብ ኩሎም ኣህዛብ እውን ክማረኹ እዮም። ዘመናት ኣህዛብ ክሳዕ ዝፍጸም ኢየሩሳሌም በህዛብ ክትርገጽ እያ ይብለና። ስለዚ ኣብቲ ናይ 90 ዓመተ ምህረት ብጣዕሚ እዮም ተሃስዮም ማለት እዩ። ሽዑ ምስ ደቀቁ ኢየሩሳሌም እንታይ ኮይና? ፈሪሳ፣ እታ ቤተ መቅደስ ፈሪሳ፣ ካብ ኣይሁዳውያን ብዙሓት እዮም ማለት እዩ። እንታይ ኮይኖም? ተቐቲሎም። ካብኡ ስጋብ ዘመናት ኣህዛብ ክሳዕ ዝፍጸም ይልና ኣሎ። ዘመን ኣህዛብ ወይ ከላይ ዘመን ቤተ ክርስቲያን ክሳብ ዝፍጸም ኢየሩሳሌም እንታይ ከም ትኸውን እያ ዝነግረና ዘሎ? በህዛብ ክትርገጽ እያ ይብለና ኣሎ። ስቲል እቲ ምትእኽኻብ ቀጺሎ። 1948 እንታይ ኮይኖም እዮም? ከም ሃገር ቆይሞም እዮም፣ ካብ ዘይነበርዎ ማለት እዮም። 1948 ስቲል ቆይሞም ከለዉ፣ እቲ ዝበዝሕ ክፋላት ናይ እስራኤል ግን ኣብ ትሕቲ እንታይ ዘሎ? ኣብ ትሕቲ ኣህዛብ እዩ ዘሎ፣ ኣይኮነን? ኣብ ትሕቲ ፍልስጤም፣ ኣብቲ ከባቢ ብብዙሕ መንገዲ ተቆራሪሙ ኣሎ ማለት እዩ። እቲ ክስታይ ከማን ኣብ ሲክስ ደይ ዎር ንዝክሮ ኢና፣ ናይ ሽዱሽተ መዓልቲ በዓል ጎላን ሃይትስ ገለገለ ዝተቆጻጸሩሉ ማለት እዩ። ናብ ሲና ገጾም ዝተጸጉዕሉ ሽዑ እዮም እቲ ዶባቶም ኣዝዮም ኣግፊሖም ማለት እዩ። እቲ ናቶም ኦኩፔሽን፣ ቴሪቶሪያል ኦኩፔሽን እንታይ ዝገብሮ ኣዝዮም ዘስፍሕሉ እዋን ሽዑ ነይሩ። ናይ ሽዱሽተ መዓልቲ ውግእ ማለት ንፈልጦ ኢና። ሲክስ ደይ ዎር ድብል መጽሓፍቲ ብዙሕ ተጻሒፉ ማለት እዩ። እስራኤል ሳርቫይቭ ኣይትገብርን እያ፣ ክትጠፍእ እያ ተባሂሉ ማለት እዩ። ምኽንያቱ ኩለን ኣብቲ ከባቢ ዝነበራ ናይ ኣዕራብ ሃገራት ኩላተን ሓደ ኪዳን ኣትየን ንእስራኤል ክውሕጣ ማለት እዩ ነይሩ እቲ መደብ። እቲ ዝገርመኩም ግን ብፍላይ ግብፂ ኣብቲ ግዜ እቲ ሓያል ስለ ዝነበረት ናይ ግብፂ ኤርፖርት ሲ ሓንቲ ንመጥቃዕቲ ሓንቲ ኣየር ከይተላዕለት ከላ ኣብ ቦታአን ከለዋ ኩለን ተረኽሚሸን ማለት እዩ። ኩለን ኣብ ቦታአን ከለዋ እንታይ ቦምብታት ተቐሚጥለን። እተን ኣብ እስራኤል ገጸን ኣትየን ዝነበራ ነፈርቲ ታንክታት ብኣየር ተሸፊነን እየን ክኣትዋ ነይርወን ማለት እዩ። The only option ዝነበሮም እንታይ ክገብራ ነይርወን? ተመለሳ ክብልወን ነይሮም። ንሰን እውን ከምልጣ ኣይከኣለን፣ ብምሉአን ተሓምሽሸን ማለት እዩ። ኣብቲ ግዜ እቲ ሽዑ እስራኤል ጎብለል ዝኾነትሉ፣ ሓይላ ቅልጽማ ፍሌክስ ዝገበረትሉ ግዜ፣ ኣዝያ ዶባታ ዘስፍሓትሉ ግዜ ነይሩ። እዚ ኸዓ ናይ እግዚኣብሔር ኢድ እምበር ናይ ሰብ ቅልጽም ክሳብ ክንድኡ ክኸይድ ኣይኽእልን እዩ። ኣንጻር ሽዱሽተ ሃገራት ኣብ ከባቢኻ ዘለዋ ገጢምካ ክትስዕር ማለት ቀሊል ነገር ኣይኮነን። ስለዚ ስቲል ናይ ኣብርሃም ኮቨናንት፣ ናይ ኣብርሃም ኪዳን ይዓዪ ከም ዘሎ ኢና እንርኢ ማለት እዩ። ስለዚ እዛ ናይ ኣህዛብ ዘመን ተባሂላ ዘላ፣ ኣህዛብ ክትርገጽ እያ ተባሂላ ዘላ ክንሪኣ ኢና። It's a time of suspense ተባሂላ ትፍለጥ ማለት እዩ። እንታይ እያ? ፍልጥቲ ግዜ ኣይኮነትን፣ ፍልጥቲ እዋን ኣይኮነትን። ካልእ ኩሉ መደባት ክንሪኦ ኢና። ብዳንኤል እንታይ እዩ? ቁሩጽ እዩ፣ ምዱብ እዩ። እዚአን ግን ኣይፍለጣን እየን። ስለዚ እስራኤላውያን መንፈሳውን ኣካላውን ዕንወት ሰኣንቲ ንጎይታና የሱስ ክርስቶስ ምቕባሎም፣ ሰኣን ንኣምላኽ ምእዛዞም ብዙሕ ዕንወት ኣብ ህይወቶም ኣምጺኦም እዮም ማለት እዩ። So እንድሕር ዳሪናዮ ሓደ ካብቲ ንምንታይ ክሳብ ክንዱ ዝኣክል ድቀት፣ ክሳብ ክንዱ ዝኣክል ዕንወት ኣብቲ ናይ ኣምላኽ ህዝቢ ዝበሃል ህዝቢ፣ ሞኻ ኪዳን ኣብርሃም ዘለዎ መጺኡ እንድሕር ኢልና፣ ኩሉ ግዜ ሰብ ነቲ ዝዘርኦ እዩ ዝዓጽድ። ስለዚ እንድሕር ዳሪናዮ ንጲላጦስ እታ ሰበይቱ ብለይቲ ሕልሚ ምስ ተራእያ፣ ሰብኣይ እዚ ጻድቕ እዩ፣ ብዛዕባኡ ብዙሕ መከራ ክረኽበኒ ከሎ ርኢ ኣለኹ፣ ኣብዚ ሰብኣይ እዚ ገለ ክፉእ ከይትገብር ምስ በለቶ፣ ንኣይሁድ ከይዱ ሰብኣይ እዚ ምንም ነገር ኣይረኸብኩን ኢልዎም እዩ። ስለዚ ንመን ክፈትሓልኩም? ንበርባን ዶ ክፈትሓልኩም ዋላስ ነዚ የሱስ ምስ በሎም፣ ኖ፣ ንበርባን ደኣ ፍትሓልና ኢሎሞ። እንታይ ከገበረ ተበለ፣ ስቐሎ፣ ስቐሎ እንዳበሉ ድምፆም ጨዲሮም ማለት እዩ። መወዳእቱ ዝገበሮ ነገር እንታይ እዩ? ኣነ ካብ ደሙ ንጹህ እየ ኢሉ እንታይ ገይሩ? ኢዱ ተሓጺቡ ማለት እዩ። እቲ ኢድካ ምሕጻብ ጥራይ እኹል ድዩ? ካልእ ነገር እዩ፣ ግን ኣትሊስት እታ ዝተረድኦቶ ነገር ሪፍለክት ገይርዋ ኣብኣ ማለት እዩ። ድሕሪ ዝኾነ ነገር ኣይንፈልጥ ኢና። ኩሎም እቶም ህዝቢ ግና ይብለና፣ ኩሎም እቶም ህዝቢ ግና ደሙ ኣባናን ኣብ ደቅናን ይኹን ኢሎም መለስሉ። ኢማጂን፣ ደሙ ኣብ መን? ኣብ ርእስና ጥራይ እኳ ከይብሉ፣ ኣባናን ኣብ ደቅናን ኢሎም መለስሉ። ስለዚ ብዚ ክሌም ብዝገበሮ፣ ባዕሎም ብዝጸውዕዎ መርገም እዮም እንታይ ኮይኖም ዘሎ ማለት እዩ። ኣብ ህይወቶም፣ ኣብ ናብርኦም፣ ኣብ ደቆም፣ ኣብ ኩሉ ዕንወት ጸዊዖም ማለት እዩ። ስለዚ ብንጹር መንገዲ እንዳፈለጡ ኣብ ርእሶም ዝጸውዖ መርገም ኣብ 70 ዓመተ ምህረት ሙሉእ ብሙሉእ እንታይ ኮይኖም ማለት እዩ፣ ዓንዮም። ንመጀመርያ ግዜ ከም ሃገር ኣብ 1948 ቆይሞም። እቲ ሪፕሌስመንት ቴዎሎጂ ንብላ፣ ብዙሓት ሰባት ነቲ ናይ ቃል ኣምላኽ ርትዒ ብምልኣት ክዛረብዎ ስለ ዘይከኣሉ እንታይ ኢሎሞ ማለት እዩ፣ ብማሕበር ተተኪኡ ኢሎምና ማለት እዩ። እስኪ ኣብቲ ኢሳያስ 66 እስኪ ክንርኢና። ኢሳያስ 66፣ እቲ ናይ እስራኤል ምትንሳእሲ ከመይ ነይሩ ይነገረና እዩ። ኣምላኽ ይመስገን። ብኸመይ ምእካብ እዮም ተኣኪቦም? ክብሪ ንኣምላኽ ይኹን። ኦኬ፣ ልዕል ኢለ ከንብቦ ኣለኹ፣ ግን ግዜ የብለይን። ካብ 7 ከንብቦ እየ። ቅልውላው ከይሓዛ ወለደት። ኢማጂን፣ ብዘይ ቅልውላው ኣይትውለድን እያ። ዝውለድ ቆልዓ ይረኣናን ኣይኮነ ድዩ? እስራኤል ግን ቅልውላው ከይሓዛ እንታይ ኮነት? ወለደት። ብዙሕ ጸበባ ኣሕሊፋ እያ፣ ብዙሕ መከራ ኣሕሊፋ እያ። ንሱ ከም መከራ፣ ከም ቅልውላዋ ተሓሲብላ ድንገት እያ ወሊዳ ማለት እዩ። ቅልውላው ከይሓዛ ወለደት፣ ከይተጻዕረት ከኣ ወዲ ወለደት። ከምዚ ዘመሰለ መን ሰምዐ? ከም ዝበለኸ መን ረኣየ? ሃገር ዶ ብሓንቲ መዓልቲ ጽዒራ ትወልድ እያ? ኢማጂን፣ ሃገር ዶ ብሓደ መዓልቲ ጽዒራ እንታይ ትገብር እያ? ትወልድ እያ። ህዝቢ ዶ ኸ ብሓንቲ መዓልቲ፣ ብሓንቲ ግዜ ይውለድ እዩ? ጽዮን ግና ቅልውላው ምስ ሓዛ ብኡ ብኡ ደቃ ወለደት። ኣነ ንምውላድ ዘየብጻሕኩስ ሓይሊ ምውላድ ዶ ኣይህብን እየ? ይብል እግዚኣብሔር። ኣነ ንምውላድ ሓይሊ ዝህብከ ንማህፀን ዶ ዓጽየ? ይብል እግዚኣብሔር እንዳበለ ይቕጽል ማለት እዩ። ኣምላኽ ይመስገን። ስለዚ እስራኤል ከም ሃገር ክትውለድ ከላሲ ድንገት እዩ ነይሩ። ብጣዕሚ መገረም ብዝኾነ መንገዲ እዩ እታ ኮይና ማለት እዩ ተወሊዳ። ሃገር ዶ ከይጸዓረት ትወልድ እያ? ቅልውላው ከይሓዛ ዶ ሃገር ትወልድ እያ ሰበይቲ? እንደገና ኸ ሃገር ዶ ብሓንቲ መዓልቲ ትውለድ እያ? እስራኤል ግና ጥንሲ ምስ ተታሕዘት ብኡ ብኡ እንታይ ገበረት? ደቃ ወለደት ይብለና። ክብሪ ንኣምላኽ ይኹን። ስለዚ እቲ ናይ እስራኤል ሪበርዝ፣ ሪበርዝ እዩ ዝበሃል፣ እንደገና ምውላድ፣ እንደገና ምምጻእ እንታይ እዩ ነይሩ ማለት እዩ? ኣዝዩ ኣገራሚ ብዝኾነ መንገዲ እዩ። ብዘይ ተጸበይዎ ሰባት፣ ብዘይ ተጸበይዎ፣ ምናልባት ናይ ታሪኽ ኣሜሪካን እንግሊዝን ነቲ ክስታይ ኦርከስትሬት ገይሮኖ ገለገለ ክበሃል ይኽእል እዩ። ዋትኤቨር፣ ልቢ ነገስታት ድርኽ ኣምላኽ ከም ዘሎ ንፈልጥ ኢና፣ ኣይኮነን? ልቢ ነገስታት ኣብ ቅድሚ እግዚኣብሔር ከም ማይ መስኖ፣ ንሱ ናብ ዝደልዮ ኸዓ የቃንዖ ይብለና። ስለዚ በዚ መንገዲ እዚ እታ ሃገር ክትቀውም ከላ ርኢናያ ኣሎና። ኣብቲ 49 እንድሕር ኬድና እውን፣ ኢሳያስ 49፣ ነቶም ጠፊኦም ዝነበሩ ውሉድኪ ኸዓ ስፍራ ጸቢቡኒ፣ ክነብረሉ ኾታ ኣርሕብለይ ኢሎም ኣብ እዝንኺ ክዛረቡ እዮም። ኣሜን። እንታይ ይገብሩ ኣለዉ? ከስፋሕፍሑ፣ ክደፍኡ፣ ጸቢቡና ኣሎ፣ ቦታታት፣ ሓደሽቲ ቦታታት ክኸዱ እንታይ ይገብሩ ኣለዉ? ኣዝዮም ይደፍኡ ኣለዉ። ሽዑ ብልብኺ ነዚኣቶም መን ወለደለይ? ኣነ ውሉድ ዝጠፍኡኒ፣ መኻን ርኽስትን ስጉግትን ዝነበርኩስ፣ ነዚኣቶም መን ኣዕበዮም? እኔኹ በይነይ ተሪፈ ነበርኩ፣ እዚኣቶም ደኣ ኣበይ ነበሩ? ክትብሊ ኢኺ። እግዚኣብሔር ኣምላኽ ከምዚ ይብል፣ እንሆ ኢደይ ናብ ኣህዛብ ኣቢለ ከልዕል፣ ንሰንደቕ ዕላማይ ከኣ ናብ ህዝባት ከቕውም እየ። ንሳቶም ድማ ነወዳት ሓቒፎም ከምጽኡልኪ፣ ነዋልድኪ እውን ክሕንግርወን እዮም። ነገስታት ከኣ መዕበይትኺ፣ ንነገስታት ድማ መጉዚታትኪ ክኾኑ፣ ብገጾም ኣብ ምድሪ ተደፊኦም ክሰግዱልኪ፣ ተጓጋ እግርኺ እውን እንታይ ክገብሩ እዮም? ክልሕሱ እዮም። ንስኺ ኸኣ ኣነ እግዚኣብሔር ምዃነይን እቶም ዝጽበዩኺ ድማ ከም ዘይሓፍሩን ክትፈልጢ ኢኺ ኢሉ። ኣምላኽ ይመስገን። ኣሜን። ነገስታት እንታይ ክገብሩ? ሞግዚት ክኾኑ እዮም ኢሎም። ባይ ዘ ወይ፣ ልክዕ እስራኤል ክትቀውም ከላ ሞግዚት ኮይኖም፣ እተን ሓያላን ሃገራት እየን ከም ሞግዚት ኮይነን እንታይ ኮይነን ማለት እዩ? ኣቑመና ማለት እዩ። ሊትራሊ ዝፍጸም ዘሎ ኢማጂን። ሊትራሊ ቃል ብቓሉ ይፍጸም ኣሎ። ሕዝቅኤል 37 ተመሊስና ክንሪኦ ኢና። ዓጻጽምቲ ነቐጸ፣ ተስፋ ተቐብጸ ኢሉ እቲ ተነበየሎም ኢልዎ። ነበየሎም ምስ ተበለ እንታይ እንታይ ይገብር ጀሚሩ? ዳንኤል ክንበ ጀሚሩ ማለት እዩ። ኣምላኽ ይመስገን። ነቲ ንቆጻዕጻ ኣዕጽምቲ። እዚኣቶም መን እዮም ኢሎም? ቤት እስራኤል እዮም ኢሎም። እዚኣቶም መን እዮም? ቤት እስራኤል። ገና ከይኮነ ከሎ ኣቐዲሙ ዝተነገረ ትንቢታት እንታይ ኮይኑ እዩ ማለት እዩ? ተፈጺሙ እዩ። ንክብሪ ንኣምላኽ ይኹን። ጎይታና የሱስ ክርስቶስ ኣብቲ 24 ሓደ ካብቲ ዝሃበና ምልክታት ናይቲ ናብ ዳንኤል ወሲድና ኣሎ ማለት እዩ። ዳንኤል እተን 70 ሳምንታት ቅልጥፍ ኢልና ክንሪኤ ኢና ማለት እዩ። ኣምላኽ ይመስገን። ዳንኤል 9:24 ስጋብ 27፣ ባይ ዘ ወይ፣ እዛ ምዕራፍ እዚኣ ብፍላይ መጽሓፍ ዳንኤል እንታይ እያ ፕሩፍ ትገብረልና መሲልኩም? ሓደ እግዚኣብሔር ህያው ምዃኑ ንሓደ ኣቴስት ዝኾነ ሰብ፣ ኣምላኽ ዘይኣምን ሰብ፣ ስቴፕ ብስቴፕ እቲ ሴኩላር ዝኾነ ታሪኽ ኣምጺኻን ናይ እስራኤል ፍጻሜ ናይ ዳንኤል ትንቢታትን ኣምጺኻ እንታይ ክትገብሮ ትኽእል ኢኻ? You can prove him። እግዚኣብሔር ኣቐዲሙ ከይኮነ ከሎ ዝዛረብ እሞ ከምቲ ዝዛረቦ ከዓ ዝገብር ኣምላኽ ከም ዝኾነ፣ የሱስ ክርስቶስ ወዲ ኣምላኽ ህያው ከም ዝኾነ፣ እግዚኣብሔር ዝሃቦ ትንቢታት ከዓ ከም ዘይሰዓር ፕሩፍ ክትገብረሉ ትኽእል ጽቡቕ ዝኾነ መጽሓፍ እዩ ማለት እዩ። እቶም ሴኩላር ጽሑፋት ዝጽሕፉ ነበሩ ኣመንቲ እውን ከይተረፈ፣ በዓል ጀሰፈስ እንታይ ገይሮም እዮም? ጽቡቕ ገይሮም ብዛዕባ እዚ ነገር እንታይ ገይሮም ኣለዉ? ጽሒፎሞ ኣለዉ ማለት እዮም። ኣምላኽ ይመስገን። ስለዚ እዛ 70 ሳምንታት እዚኣ እንድሕር ደኣ ርኢናያ፣ ሓደ ካብቲ ዓበይቲ ምልክታት ማለት እዩ፣ እቲ ናይ መወዳእታ ዘመን እንርእየላ ክፍሊ እያ። ዳስዋይና ናብ ኦም በለስ ረኣዩ ስለ ዝበለና ክንሪኣ ከተገድሰና እያ ማለት እዩ። ኣብ ዳንኤል 9:24 ስጋብ መወዳእታ ዘሎ ሪኤ፣ ስጋብ ደሓን ስጋብ 27 ዘሎ፣ ንዕልወት መወዳእታ ክግበሮ፣ ሓጢኣት ክውዳእ፣ ኣበሳ ክዕረቕ፣ ዘለኣለማዊ ጽድቂ ክኣቱ፣ ራእይን ትንቢትን ክሕተም፣ ናይ ቅዱሳን ቅዱስ ድማ ክቕባእሲ፣ ኣብ ህዝብኻን ኣብታ ቅድስቲ ከተማን 70 ሰሙን ተመዲቡ እዩ። እምበኣርሲ ፍለጥን ኣስተውዕልን፣ እቲ የሩሳሌም ክትሕደስን ክትህነጽን ዝብል ቃል ካብ ዝወጽእ ጀሚሩ ክሳዕ እቲ መሲሕ መስፍን ሸውዓተ ሰሙን እየን። ድሕሪ 62 ሰሙን፣ ሶሪ፣ ድሕሪ 62 ሰሙን ድማ ግዜ ጸበባ ክነሱ፣ ንሳ ምስናይ ኣደባባይን መካበቢኣን ከም ብሓድሽ ክትህነጽ እያ። ድሕሪ 32 ሰሙን ከኣ መሲሕ ክቕተል እዩ። ንርእሱ ግና ኣይኮነን። ድሕሪ 62፣ ሶሪ፣ ምንታይ እየ 30 ድብሎ ዘለኹ? ድሕሪ 62 ሰሙን ከኣ መሲሕ ክቕተል እዩ። ንርእሱ ግና ኣይኮነን። ህዝቢ እቲ ዝመጽእ መስፍን ድማ ነታ ከተማን ነታ መቕደስን ከጥፍእ እዩ። መወዳእታ ጥፍኣታ ኸኣ ከም ውሒዝ ክመጽእ እዩ። ውግእ ክሳዕ መወዳእታ ክኸውን፣ ጥፍኣታ እውን ምዱብ እዩ። ንሱ ንሓደ ሰሙን ምስ ብዙሓት ጽኑዕ ኪዳን ክኣቱ እዩ። ኣብ ፈረቓ እታ ሰሙን ከኣ ነቲ መስዋእቲ ሕሩድን ነቲ መስዋእቲ ብልዕን ክውግድ እዩ። እቲ መጥፍኢ ድማ በኽናፍ ርኽሰት ክመጽእ፣ እዚ ኸኣ ክሳዕ እታ ምዱብ መፈጸምታ ካብቲ መጥፍኢ ዝወርድ እዩ ኢሉና ኣሎ። ኣብዚ ሰለስተ ክፋላት ኣብኡ ኣለዋና። መጀመርያ ሸውዓተ ሰሙን ኢልወን ኣሎ። ብድሕሪኡ እተን 70 ሰሙን፣ ብድሕሪኡ 62 ሰሙን፣ ሸውዓተ ተደመሮ 62፣ 69፣ ኣብ መወዳእታ ኸዓ ሓንቲ ሰሙን ከዓ ንሓደ ሰሙን ኢሉ ኣሎ። ስለዚ 70 ሰሙን ናይ ዳንኤል 70 ሰሙን ተባሂሉ ዝፍለጥ ኣዝዩ ፍሉጥ ዝኾነ ኣካል ናይ መጽሓፍ ቅዱስ ትንቢት እዩ ማለት እዩ። ስለዚ እዚ 70 ሰሙን ዝብል ዘሎ መዓልታት ድዩ ዝዛረብ ዘሎ? ሰሙን ክንብል ከለናስ what does it mean? መዓልታት ድዩ ዝዛረብ ዘሎ? ክንደይ መዓልታት ወይ ክንደይ ዓመታት? ብዓመታት ተኾይኑ መዓልታት ተዝኸውን እዚ ፍጻመ እዚ ቀደም ተወዲኡ ምሃለዎ ማለት እዩ። ስለዚ 490 መዓልታት ዶ ይኸውን? ኣብ ባህሊ ኣይሁድ፣ ኣቆጻጽራ ኣይሁድ እንታይ ዝብል ኣለዎ ማለት እዩ? ሰሙን ማለት እንታይ ዘመልክት መሲልኩም? ናይ ሸውዓተ ነገራት እኩብ እዩ። ናይ ሸውዓተ መዓልታት ክኸውን ይኽእል ሰሙን ክንብል ከለና፣ ናይ ሸውዓተ ዓመት እኩብ ክኸውን ይኽእል እዩ። ስለዚ set of seven እዩ ዘመልክተና ማለት እዩ። Set of seven እዩ ዘመልክተና። ስለዚ እዚ ሰሙን ድብል ከዓ እንታይ ማለት ምዃኑ ብመጽሓፍ ቅዱስ መሰረት ክንሪኦ ጽቡቕ እዩ ማለት እዩ። እንድሕር ደኣ ንዝክር ኮይና ኣብ ዘፍጥረት 29፣ 27 ስጋብ 28 ይመስለኒ፣ 27፣ 27 ገይረ ኣለኹ፣ 27፣ 28 ኣብኡ እንድሕር ደኣ ንዝክር ኮይና፣ መጀመርያ ያዕቆብ ኣብ ቤት ላባን ከይዱ ስለ መን እዩ ተገዚኡ? ሓደ ሰሙን ስለ ራሄል ኣይኮነን ድዩ? ንራሄል ተገዚኡ ክነሱ መን እያ ተዋሂባቶ ግን? 7 ዓመት ተገልግለን ተባሂሉ። ድሕሪ 7 ዓመት ምሸት እዩ እቲ ኮንሱሜሽን ናይቲ መርዓ ዝግበር። ንግሆ ተራእያስ ለካ ራሄል ኣይኮነትን ኣብ ሕቑፉ ዘላ፣ መን እያ? ሊያ ነይራ ማለት እዩ ኣብ ሕቑፉ። ስለዚ ናብ ላባን ከይዱ ሽዑ እንታይ ክገብር ከሎ? ኮምፕሌን ክገብር ከሎ ንሪኦ። ንምንታይ ኢኻ ከምኡ ዝገበርካኒ? ንምንታይ እዚ ዓይነት ፈዳኻን? ምኽንያቱ ስለ ራሄል ደይኮንኩን ተገዚኤካ ምስ በሎ ሓደ ነገር ኢልዎ ላባን ከዓ ማለት እዩ። ዓባይ ከላ ንእሽተይ ኣይትወሃብን እያ። ከምዚ ናይ ዓድና ባህሊ ይኮን እንዲ? ከምኡ ይኮነን? ሎም እኳ ዕድላ ሂብዋ፣ ስለዚ ኣይትኸልክልዋ እንዳተባህለ ዋላ ንእሽተይ እውን ትወሃብ እያ። ቅድም ግን ንእሽተይ ከላ ዓባይ ኣይትወሃብን፣ ዓባይ ከላ ንእሽተይ ኣይትወሃብ። ምኽንያቱ ዓባይ ከላ እንድሕር ንእሽተይ ኣመሪዕኻ ነታ ዓባይ ዕድላ ሴርካላ ኣለኻ ማለት ገለ ኣበር ስለ ዘለዋ እያ ንእሽተይ ተመሪዓ ዓባይ ከላ ስለ ዝበሃል ማለት እዩ። ስለዚ ናይቲ ባህሊ ናይ ኣይሁድ ምዃኑ ንርኢ ማለት እዩ። ድሕሪኡ ኢልዎ ኣብርሃም፣ ሶሪ፣ ላባን፣ እሞ በቃ ካልእ ሰሙን እሞ መልእ፣ ራሄል ከዓ ትወስዳ። እታ ሰሙን ዝበላ ግን እንታይ እያ? ሸውዓተ መዓልቲ ዘይኮነት ስታይን 7 ዓመት። ስለዚ እታ ሓንቲ መዓልቲ ከም ሓደ ዓመት እያ እትሕሰብ ማለት እዩ። ኣብቲ ዘሌዋውያን ምዕራፍ 25 ካብ 8 ስጋብ 10 ክርኢ ከለና እውን ድማ ሸውዓተ ሰናብቲ ዓመታት፣ ሸውዓተ እንታይ? ሰናብቲ ዓመታት። ስለዚ ናይ ዓመታት ሰናብቲ ነይሩ እዩ። ሰናብቲ ክበሃል ከሎ ሲ መዓልታት ጥራይ ኣይኮነን ማለት እዩ። ንኣኻ ሸውዓተ ሳዕ 7 ዓመት ጌርካ ቁፀር፣ ዘበን እቲ ሸውዓተ ሰናብቲ ዓመታት 49 ዓመት ይኹነልካ። ሽዑ ኣብ ሳብዐይቲ ወርሒ ብ10ይቲ መዓልቲ መለኸት ንፋሕ፣ ብመዓልቲ ዕርቂ ኣብ ብዘላ ሃገር መለኸት ንፋሕ። እሳ ሕሪት ዓመት ከም ዝኾነት መዓልቲ ዕርቂ ወይ ከላይ year of jubilee እንዳተባህለት፣ ኩሉ ባርያ ዘሎ ዋላ ዝተፈላለየ ዕዳ ዘለዎ ገለገለ ሓራ ትሕረሉ፣ እስራኤል ዓመት ሓርነት ኢላ ትእውጀሉ ናይ ሰሙናት ሰሙን እዩ እዚ። ኤቭሪ ሰሙናት ምድሮም የዕርፉ ነይሮም እዮም። ምድሮም ካብ ስራሕ የብኩርዋ ነይሮም እዮም። እንደገና ከዓኒ ናይ ሰሙን ሰሙን ከዓ ነይርዎም። 49 ዓመት ከዓ ምሉእ ዝኾነ ናይ ጁብሊ ግዜ ነይርዎ ማለት እዩ። ኣብቲ ዘሌዋውያን 26:34 ስጋብ 36 ዋላ ዳንኤል ክጽሊ ዝጀምር ዘሎ ንምንታይ መሲልኩም? ምዕናው እስራኤል ብ70 ዓመት ከም ዝፍጸም ካብ ጽሑፋት ተረዳእኹ፣ ኣስተውዓልኩ ኢሉ እዩ ገጽ እግዚኣብሔር ክደሊ ጀሚሩ ማለት እዩ። ንምንታይ እዩ 70 ዓመት ዕንወት ናይ እስራኤል መጺኡ እንድሕር ኢልና፣ ዘሌዋውያን 26:34 ስጋብ 36 ከይድኩም ረኣይዎ ኢኹም። እንታይ ኢልዎም ነይሩ እግዚኣብሔር? ነታ ምድሪ ክትሓርሳ ከለኻ ሲ ስቕ ኢልካ ኣይትሕረሳ። 6 ዓመት ምስ ዘራእኻያ፣ ምስ ሓረስካያ፣ በቲ ሻውዓይ ዓመት እንታይ ግበራ? ዕርፋ ኢልዎ ነይሩ እዩ። በሻውዓይ ዓመት ሽዑ ባልጋ ተወፀ፣ ባዕሉ ዝበቆለ ባልጋ ማለት ባዕሉ ዝበቆለ ገለገለ ድሕር ኣሎ ኮይኑ ድኻታት ይኹን እቶም ጽጉማት እንታይ ይግበርዎ? ይቀለብዎ ኢሉ እግዚኣብሔር እዚ ሕጊ እዚ ሂቦም። ግን ሰብ ኩሉ ግዜ ንኣምላኽ ሃብ ክትብሎ ከለኻ፣ ንኣምላኽ ዕርፍ ክትብሎ ከለኻ፣ ግዜ ንኣምላኽ ሃብ ክትብሎ ከለኻ ድኸስር ዘሎ እዩ ዝመስሎ። ኩሉ ግዜ ጥፍኣት ኮይኑ ይስምዖ። ስለዚ ቀጺሎም ማለት እዩ። ንከባቢ 490 ዓመት ዝኣክል ካብ ዳዊት ጀሚሮም ዝነበረ ግዜ ነታ ምድሪ ስቕ ኢሎም ድሓርስዋ ነይሮም፣ ናን ስቶፕ ማለት እዩ። ኣብኡ ኣጠንቂቕዎም ነይሩ እዩ። እንድሕር ደኣ ደየዕረፍኩማ ግን ኢሎም፣ ኣነ ናብ ምርኮ፣ ናብ ጸላእትኹም ኣሕሊፈ ህበኩም፣ ብግዜ ጸበባኹም ከዓ እታ ምድሪ እንታይ ክትገብር እያ? ሰናብታ ትዕርፍ ኢልዎም ነይሩ እዩ። ኢማጂን፣ ሰናብታ እንታይ ትገብር እያ? ትዕርፍ። ስለዚ ኣምላኽ መስገን እቲ እግዚኣብሔር ዝህበና ትእዛዝ ንዕረፍትና እዩ፣ ንረብሓና እዩ፣ ንበረኸትና እዩ። ክብሪ ንኣምላኽ ይኹን። ክንእዘዞ ይግባእ እዩ። እዞም ሰባት እዚኦም ግን ኣይተኣዘዝዎን። ስለዚ ን490 ዓመት ዝኣክል እንታይ ገበሩን? ኣይሰምዕዎን። ስለዚ እግዚኣብሔር ን70 ዓመት ናብ ምርኮ ባቢሎን መጢዎም። ደይምለስ ትእዛዝ ነይሩ ማለት እዩ። ኤርምያስ ክንበየሎም ከሎ ዝተፈላለየ ነገራት ነይሩ፣ ግን እንታይ ኮይኑ ተፈጺማ እቲ ትንቢት። ስለዚ እቲ ሰናብቲ ዝብሎ ዘሎ እንታይ ምዃኑ ኢና ንርኢ ዘለና፣ ዓመታት ምዃኑ ንርኢ ኣሎና ማለት እዩ። ስለዚ እቲ ግዜ ንክንደይ እዩ? 70 ሰናብቲ ኢልዎ ዘሎ ን490 መዓልቲ ዘይኮነስ ን490 እንታይ እዩ? ዓመታት ዝኸይድ ትንቢት እዩ ማለት እዩ። ኢማጂን ዳንኤል፣ እዚ ምርኮ ገና ለግለግ መንእሰይ ከሎ ናብ ባቢሎን ዝኸደ መንእሰይ ኣብ ምድሪ ኣህዛብ ዝዓበየ ማለት እዩ። ምስ እግዚኣብሔር ግን ጥቡቕ ዝኾነ ርክብ ስለ ዝነበሮ ምዕናው የሩሳሌም 70 ዓመት ከም ዝውዳእ ምስ ፈለጠ ገጽ እግዚኣብሔር ክደሊ ምስ ጀመረ እግዚኣብሔር ነዚ ነገር እዚ ክገልጸሉ ጀሚሩ። ክብሪ ንኣምላኽ ይኹን። ኣብኡ እንታይ ኢልዎ ኣሎ? 70 እንታይ ኮይኑ ኣሎ? ተመዲቡ ኣሎ ኢልዎ። ተቆሪጹ ኣሎ፣ ተመዲቡ ኣሎ። እቲ ተመዲቡ ኣሎ ዝብል ዘሎ እንታይ እዩ? ውዱእ ዝኾነ ናይ እግዚኣብሔር ግዜ እዩ። ውዱእ ዝኾነ ናይ እግዚኣብሔር ሓሳብ እዩ ማለት እዩ። እዚ ዘይዛነፍ ብመዓልትን ብገለን ቆጺርካ ኤግዛክትሊ እንታይ ዝኸውን እዩ? ኣብ ታሪኽ ዝፍጸም ነገር እዩ። ስለዚ it's cut off፣ እንደገና determined, it's decided ዝብል ሓሳብ ኣለዎ። እቲ ተመዲቡ ኣሎ ዝብል ዘሎ ማለት እዩ። ስለዚ ውዱእ ዝኾነ ናይ እግዚኣብሔር መልእኽቲ እዩ ማለት እዩ። ስለዚ ንመን እዩ እቲ መልእኽቲ እንድሕር ኢልካ ኣብቲ 9:24 ኣብ ህዝብኻን ኣብ ቅድስቲ ከተማኻን። ህዝብኻ ተይሉ መን እዩ? ዳንኤል ዋላ ሽሙ ቤልሻጽር ይበሃል፣ ዋላ ዋትኤቨር ኢሎም ይሰምይዎ። መን እዩ ንሱ? ኣይሁዳዊ ኣይኮነን ድዩ? ኣብ ህዝብኻ፣ እንደገና ኸዓ ኣብ ከተማኻ። ባቢሎን ወሲዶም እኳ ባቢሎናዊ ከምስልዎ ተደለዩ፣ ከተማ ግን ኣላቶ። የሩሳሌም እያ ከተምኡ፣ ኣምላኽ ይመስገን፣ ናብኣ ገጹ ይጽሊ ኩሉ ግዜ። ስለዚ ኣብ ህዝብኻን ኣብታ ቅድስቲ ከተማኻን እዚ ነገር ተመዲቡ ኣሎ ተባሂሉ ማለት እዩ። ስለዚ ታሪኽ እዚ ከነንብቦ ከለና፣ ኢንተርፕሬት ክንገብሮ ከለና፣ ገብርኤል ንዳንኤል እዩ ዝዛረቦ ዘሎ፣ ዝብሎ ዘሎ ከዓ እንታይ እዩ? ኣብ ህዝብኻን ኣብ ምድርኻን ዝፍጸም ነገር እዩ፣ ኣብ የሩሳሌም ዝፍጸም ነገር እዩ ይብሎ ኣሎ። ስለዚ ንእስራኤል እምበር ንቸርች ኢልና ሪፕሌስ ኣይንገብሮ ኢና፣ ንኻልእ ኢልና ክንትርጉሞ ይንኽእል ኢና። ኣብ እስራኤል ዝፍጸም ፍጻሜታት እዩ ዝነግረና ዘሎ ማለት እዩ። ስለዚ ንእስራኤል እዩ። ናይ ቤተ ክርስቲያን ዘመን ኣብዚ 70 ሳምንታት የልቦን። ናይ ኣህዛብ እውን ከምኡ ማለት እዩ። ኣህዛብ የለውን፣ ቤተ ክርስቲያን እውን የላን። ናይ ምንታይ ታሪኽ እዩ ዝነግረና ዘሎ 70 ሳምንታት? ናይ እስራኤል ታሪኽ እዩ። ስለዚ እቲ ዕላማ ሕልፍ ሕልፍ ክብለ፣ ዕልወት መወዳእታ ክግበሮ፣ ዓልዮምሉ ዝነበሩ ክምለሱ ኣለዎም፣ ሓጢኣት ክውዳእ፣ ጎይታና የሱስ ክርስቶስ ናይ ሓጢኣትና ቤዛ ክገብር ነይርዎ ማለት እዩ። ኣበሳ ክዕረቕ ኣብዚ ግዜ እዚ ማለት እዩ። ኣበሳ ክዕረቕ፣ ዝዓርቀና፣ ኣገልግሎት ዕርቂ ዝሃበና ኣምላኽ፣ ንዓለም ምስ ርእሱ ክዓርቃ ከሎ ኣብ ክርስቶስ ነበረ፣ በደሎም ኣይሓዘሎም ብለና፣ እግዚኣብሔር ይመስገን። ዘለኣለማዊ ጽድቂ ክኣቱ፣ ዘለኣለማዊ ጽድቂ ክኣቱ፣ ዘለኣለማዊ እዩ ዝብለና ዘሎ። ዘለኣለማዊ ጽድቂ ክኣቱ ኢልዎ ዘሎ ከዓ እንታይ እዩ? ኦፍኮርስ ብክርስቶስ የሱስ ጽድቂ ኣምላኽ ኮይኑላ ኣሎ። ጽድቂ ኣምላኽ ኣብቶም ብጎይታ ዘለዉ ይገዝእ ኣሎ፣ ግን ኣብ ዓለም ሙሉእ ኣይመልአን ኣሎ ማለት እዩ። ስለዚ ጎይታና የሱስ ክርስቶስ ብጽድቂ ዝዳንየሉ፣ ብጽድቂ ዝገዝኣሉ ግዜ ከም ዘሎ ይነግረና። ራእይን ትንቢትን ክፍጸም ከም ዝኾነ፣ እቲ ቅዱሰ ቅዱሳን ሳክረድ ዝኸውን ቦታ ከም ዘሎ ኣብኡ ንርኢ ማለት እዩ። ሕልፍ ሕልፍ ክብለ ማለት እዩ። ኦኬ፣ ስለዚ እተን ሸውዓተ ሳምንታት ኣብ ሰለስተ እዩ ከፊልወን ዘሎ። ኣብ ሰለስተ እዩ ከፊልወን ዘሎ። እተን ቀዳሞት ሸውዓተ ሳምንታት ኢልወን ኣሎ። ሸውዓተ ማለት ክንደይ ማለት እየን? 7 times 7፣ 49 years፣ 49 መዓልታት፣ ዓመታት ማለት እዩ። እተን 49 ዓመታት መሊሱ 62 ሳምንታት ከኣ ኢሉ፣ እዚ ኸዓ 434 ዓመታት ማለት እዩ። ብድሕሪኡ ከዓኒ ሓንቲ ሰሙን ትተርፍ ማለት እዩ። ስለዚ ብንጹር ነጊርና ኣለዉ። ካብቲ እቲ ኣዋጅ ዝወፀሉ፣ እቲ ዲክሪ ዝወፀሉ፣ ዲክሪ ማለት እቲ ግዜ ቁሩፅ ዝኾነ ግዜ ከም ዝኾነ ዝተነገረሉ ማለት እዩ። ካብኡ ጀሚሩ ንሸውዓተ ሳምንታት እንታይ ከም ዝኾኑ፣ የሩሳሌም ክትሕደስ፣ ስጋብ ትሕደሰሉ ኢሉ ኣሎ። ስጋብ የሩሳሌም እንታይ ትኸውን? ትሕደስ። ብዘበን ባቢሎን ምስ ዓነወት ማለት እዩ። እንደገና ካብ ምርኮ ምስ ተመልሱ ነታ ክስታይ እንታይ ገይሮማ እዮም? ሃኒጾማ እዮም ማለት እዩ ንየሩሳሌም። ስለዚ ስጋብ ትህነጸሉ በዓል ዘሩባቤል፣ በዓል እዝራ፣ በዓል ነህምያ መጺኦም መወዳእቱ ኣብ ግዜ ንግስነት ዳርዮስ ሜዶናዊ ማለት እዩ። እንታይ ኮይና እያ? እታ ናይ መወዳእታ ናይቲ ናይ ምሕዳስ ስራሕ ተፈጺሙ ማለት እዩ። እዚአን እተን ሸውዓተ ሳምንታት ክፍጸማ ከለዋ ማለት እዩ። ብድሕሪኡ ግና ኣስታት 434 ዝኸውን መዓልታት ኣሎ ኢልዎ ኣሎ። እዚ ኸዓ እንታይ እዩ? ክሳብ መዓስ? ክሳብ እቲ መሲሕ እንታይ ዝኾነሉ፣ ዝግለጸሉ፣ ዝመጸሉ ኢልዎ ኣሎ። ዝገርመኩም እንድሕር ደኣ፣ ግዜ የብልናን ሕጂ ናብኡ ናብቲ ዲቴይል ክንከይድ፣ እንድሕር ደኣ ካልኩሌት ጌርካ ብመዓልቲ ደረጃ ማለት እዩ፣ ልክዕ ካብቲ የሩሳሌም ክትሕደስ ኣዋጅ ዝወጸሉ ክሳብ እቲ ጎይታና የሱስ ክርስቶስ ትራየምፋንትሊ ሆሳእና ንወዲ ዳዊት እንዳተባሃለ ናብ የሩሳሌም ዝኣተወሉ ግዜ ልክዕ ክንደይ ግዜ እየን መሲልኩም ንሳተን? 69 ሳምንታት እየን ኤግዛክትሊ ማለት እዩ ክቁጸራ ከለዋ። ብዓመት እንድሕር ደኣ ኬድና ኸዓ 434 ደርመሮ 49፣ ክንደይ ዝኸውን? 483 ዓመት ኤግዛክትሊ ጎይታና የሱስ ክርስቶስ ካብታ ዝተነገረትላ ትንቢት ማለት እዩ ናብ የሩሳሌም ብዓወት ኣትዩ። ብድሕሪኡ ግን ሳስፐንስ ኣላ። እታ ሳስፐንስ ናይ ኣህዛብ ግዜ ወይ ከላይ ናይ ኣህዛብ እዋን ዝበልኩኹም ማለት እዩ። የሩሳሌም ብኣህዛብ ክትርገጽ እያ ዝተባህለላ ግዜ እታ ሳስፐንስ ኣላ። ንሳ ኣይንፈልጣን ኢና ማለት እዩ። ስቲል ኣብታ ግዜ እቲ ኣለና፣ ኣብታ እዋን እቲ ኣለና ማለት እዩ። ግናኸ ሓንቲ ነገር ከዓ ንፈልጥ ማለት እዩ። ሓንቲ ሰሙን ከዓ ተሪፋ ኣላ። እተን 69 ኦረዲ ተፈጺመን እየን ማለት እዩ። እተን 69 ልክዕ ካብቲ የሩሳሌም ክትሕደስ እያ ዝብል ኣዋጅ ዝወፀሉ ስጋብ እቲ ጎይታና የሱስ ክርስቶስ ብዓወት ናብ የሩሳሌም ዝኣተወሉ እታ ኮይኑ ኩሉ ሊትራሊ ተፈጺሙ ኣሎ። እታ ሓንቲ ሰሙን ግን ክትፍጸም እያ። መዓስ እያ ትፍጸም ንሳ እንድሕር ዳ ኢልና፣ ልክዕ ቤተ ክርስቲያን ክትንጠቕ እንከላ፣ ቤተ ክርስቲያን ክትውሰድ ከላ ክንሪኦ ኢና ኣብ ዝመጽእ ግዜ ማለት እዩ። እታ ክኸውን እዩ፣ እቲ ዓብዪ ጸበባ ክጅምር እዩ ኣብዛ ምድሪ እዚኣ ማለት እዩ። ልክዕ ናይ 7 ዓመት፣ ናይ 7 ዓመት ኣብኡ እንድሕር ዳ ርኢናዮ፣ ምስ ብዙሓት እንታይ ከም ዝኣቱ፣ ብርቱዕ ዝኾነ ኪዳናት ከም ዝኣቱ፣ ንእስራኤል መጺኡ ኪዳን ከም ዝኣቱ፣ እቲ ኣንቲክራይስት ማለት እዩ፣ ከም ዘእምኖም፣ ኮንቪንስ ከም ዝገብሮም፣ ሰላም ከም ዝህቦም፣ ኢኮኖሚያዊ ቁጠባዊ ዝኾነ ምሕዳስ ከም ዝገብር ኩሉ ነገር ኣቢሉ ን3 ዓመትን ፈረቓን ትኣክል፣ እዛ 7 ዓመት ንርእሳ ኣብ ክልተ እያ ትምቀል ማለት እዩ። 3 ዓመትን ፈረቓን ዝኣክል፣ ሳብትል ብዝኾነ፣ ምሻሎ ተመሳሲሉ ገለገለ እንዳኸደ ጸኒሑ፣ ድሕሪ 3 ዓመትን ፈረቓን ግን ነቲ መስዋእቲ ከም ዝውግዶ፣ ጽዩፍ ዘረባ ከም ዝዛረብ፣ ኣብቲ መሰውኢ ርኹስ ነገር ክስውእ ይጅምር እሞ እስራኤል እንታይ ይኾኑ ማለት እዮም? ይነቕሑ። ለካ እቲ መሲሕ፣ እቲ መድሓኒ፣ እቲ ክርስቶስ፣ እቲ ቀደም ዝሰቐልናዮ ወዲ ማርያም እዩ ኢሎም ገጾም ናብ ክርስቶስ ከም ዝመልሱ እዩ ዝነገረና ማለት እዩ። ኣብተን መወዳእታ ዘለዋ 3 ዓመትን ፈረቓን ሽዑ ጎይታና የሱስ ክርስቶስ ኢንተርቪን ከም ዝገብር፣ ጣልቃ ከም ዝኣቱ ማለት እዩ። እታ ናይ መወዳእታ ናይተን ናይ ጸበባ እዋን፣ እተን ዳሕረዎት ዝነበራ፣ ክትሃድም ስፍራ ከም ዘዳለወላ ክንሪኦ ኢና። በትለሰ ገይራ ከም ዝሃደመት መጽሓፍ ቅዱስ ይነግረና ማለት እዩ ንእስራኤል። መወዳእቱ ግን ጎይታና የሱስ ክርስቶስ ኢንተርቪን ገይሩ ከም ዘድሕኖም እሞ እታ ናይ መወዳእታ 7 ዓመት ከኣ ፍጻመ ከም ዘለዋ ይነግረና ኣሎ። ኣሜን። ናይ እግዚኣብሔር ቃል ህያው እዩ። ክብሪ ንኣምላኽ ይኹን። ኣሜን። ናይ እግዚኣብሔር ቃል ህያው እዩ፣ ኣይሰዓርን እዩ፣ ኣይጠሓስን እዩ። ከምቲ ዝግባእ እንድሕር ደኣ ኣስተውዒልናዮ፣ እንድሕር ደኣ ከምቲ ዝግባእ ከነንብቦ ክኢልና፣ ኩሉ ትንቢታት ካብ ገዛእ ርእሱ ኣይኮነን ኢልና ኣሎ። እንደገና ፍጻመ ኣለዎ ማለት እዩ። ኣምላኽ ይመስገን። ስለዚ ክርስቶስ ከምቲ ተስፋታቱ፣ ከምቲ ዝሃቦ ተስፋታት ክገብር እዩ፣ ክግለጽ እዩ፣ ክመጽእ ከኣ እዩ። ክብሪ ንኣምላኽ ይኹን። ንዑ ጸባበ ልቢ ይሃልወና። ክንጽሊ ኢና። መዘምራን ናብዚ እንዳመጹ። ሃሌሉያ። ንጸሊ። እግዚኣብሔር ይመስገን። ሃሌሉያ። ጎይታ፣ እስኪ ነፍቅረካ ኢና ንበሎ። ማራናታ፣ የሱስ ንዓ። ልብና ጽበየካ ኣሎ። የስ፣ ኣብዚ ምድሪ ዘሎ ነገር፣ ምንም ነገር ዘዕግብ፣ ንዓና ዝበቅዕ ነገር የለን። የስ፣ እስኻ ግን ኣኽልን ትሃርፍን ኢኻ። ልብና ይደልየካ ኣሎ። ልብና ይናፍቐካ ኣሎ። ክርስቶስ የሱስ ወዲ ህያው ኣምላኽ ንዓ ንበሎ። የስ፣ ዓለም ትሓልፍ እያ፣ ምልኣታ ኸኣ። ኩሉ ሳዕሪ ይነቅጽ፣ ዕምባባ እውን ይረግፍ ኢሉ። ናይ ዓለም ሃብቲ፣ ክብረት፣ ኩሉ ከምኡ እዩ። ከም ዕምባባ ሳዕሪ እዩ፣ ከም ሳዕሪ እዩ። ይነቅጽ፣ ይረግፍ እዩ። እቲ ፍቓድ ኣምላኽ ዝገብር ግን ዘለኣለም ይነብር ይብለና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ሃሌሉያ። ካብዚ መንፈስ ከይወፃና። ሃሌሉያ። ከመይ ቀኒኹም? ሰላም። እግዚኣብሔር ይባረኽ። ገጽኩም ክንርኢ እግዚኣብሔር እንደገና እዚ ዕድል ስለ ዝኸፈተ ሽሙ ብሩኽ ይኹን። እስኪ ካብዚ መንፈስ ከይወፃና ማራናታ የሱስ። ኣሜን። የሱስ ንዓ። ሃሌሉያ። እግዚኣብሔር ይባረኽ። እቲ ናይ መወዳእታ ተስፋና ብሩኽ ጎይታና የሱስ ክርስቶስ ገጹ እንርእየሉ። ሃሌሉያ። ንሱ ምስ ተገልጸ ድማ ይብለና ቃል እግዚኣብሔር፣ ብዘይንገር ክቡር ሓጎስ ክንሕጎስ ኢና። ብዘይንገር፣ ሃሌሉያ፣ ገጹ ክንሪኦ ኢና። እግዚኣብሔር ይባረኽ። ገጹ ዝሪኦ ግን፣ እግዚኣብሔር ይባረኽ፣ ልቡ ኣጽርዩ ክጸባበ ዝጸንሐ እዩ። ኣሜን። እግዚኣብሔር ይባረኽ። ሎማዓንቲ እምበኣር፣ ሃሌሉያ፣ ህይወት ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ ይብል ቃል እግዚኣብሔር። ልብና እንዳሓለና እምበኣር ኢና ንጎይታ ክንጸባበዮ ንኽእል። ሃሌሉያ። ልብና ናብ ካልእ እንዳሸፈተ ኣይኮንካን ትጸባበ ንጎይታ። ልብና ንሓልዎ። እግዚኣብሔር፣ ህይወት ካብኡ እያ ትፍልፍል። ኣሜን። ካብኡ እያ ትፍልፍል። ህይወት እንተ ዘይፈልፈለ ግን ኣሕዋተይ፣ ልቢ ሰብ ሕሱምን ጎራሕን እዩ። ኣክንዲ ህይወትሲ ጉርሕን ሕሰምን ይፍልፍል። እንሆ ዝዘራእካዮ ኸኣ ትዓጽድ። ንዓጽድ። ሎሚ ግን ልብና ንእግዚኣብሔር ክንህቦ ኢና። ኣሜን። ልበይ ይበካ ኣለኹ፣ ህይወተይ ይበካ ኣለኹ። ሃሌሉያ። እግዚኣብሔር ዝተባረኸ ይኹን። እንሆ፣ ሃሌሉያ፣ ፍቓደይ ይህበካ ኣለኹ፣ ሓሳበይ ይህበካ ኣለኹ፣ ናብራይ ይህበካ ኣለኹ። ሃሌሉያ። እንካ ህይወተይ ንበሎ፣ እንካ ህይወተይ ንበሎ። ሎማዓንቲ እግዚኣብሔር ይባረኽ፣ ኣብ ልበይ ዘሎ እግዚኣብሔር ይመስገን። እንሆ ጽሩይ ማይ ክኽዕወልኩም፣ ካብ ጣዖታትኩም ከኣ ከጽርየኩም። እግዚኣብሔር ጽሩይ ማይ ልኢኹ ንህዝቢ ልቡ ከቕንዕ፣ ንዝቖሰለ ልቢ ክዝንን፣ ሃሌሉያ። ንዝተሰብረ ልቢ ክዝንን፣ ሃሌሉያ። ንዝቐነነ ልቢ ከጥዒ፣ ሃሌሉያ። ንዝጎርሐ ልቢ ናብቲ ሕፍቲ ዘይብሉ ግርህነት ክመልስ ናይ እግዚኣብሔር መንፈስ ኣብ ማእከልና ኣሎ። እስኪ እንካ ህይወተይ ክንብሎ ኢና። ሃሌሉያ፣ ሃሌሉያ። ልበይ ለውጦ ሎማዓንቲ። ሃሌሉያ። ብፈርቨንት ስፒሪት ንምጽኣትካ ክቀባበል ጎይታ ርድኣኒ። ልበይ ይበካ ኣለኹ ንበሎ። ሃሌሉያ። እንካ ህይወተይ ክቡር መስዋዕቲ ይኹነልካ። እንካ ህይወተይ ህያው መስዋዕቲ ይኹነልካ። እንካ ህይወተይ ቅዱስ መስዋዕቲ ይኹነልካ። እንካ ፍቓደይ ህያው መስዋዕቲ ይኹነልካ። ፈትየ ህይወተይ እንሆ የፍስስ ኣብ ቅድሜኻ። ህያውን ቅዱስን ባህ ዘብል መስዋዕቲ ይኹነልካ። ፈትየ ናርዶሰይ እንሆ ይሰብር ኣብ እግርኻ። ህያውን ቅዱስን ባህ ዘብል መስዋዕቲ ይኹነልካ። እንካ ልበይ ንበሎ፣ እንካ ልበይ፣ እንካ ህይወተይ፣ እንካ ፍቓደይ። ተሃንዲዱ ንልበይ ዝሰርቕ ነገር ኣይሃሉ። ዘመነይ እንካ ተጠቐመሉ። ሃሌሉያ። ኢጎ ናተይ ኣይውረሰኒ። ሃሌሉያ። ስልጣን ድሌት ኣይውረሰኒ። ሃሌሉያ። ህልኽ ኣይውረሰኒ። ሃሌሉያ። ሃብቲ ድሌት ኣይውረሰኒ። ካብ ወለድካኒ፣ ሃሌሉያ፣ ካብ ወለድካኒ፣ የስ ኣቦ። ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ሕራይ እዩ ምላሸይ፣ ምላሽ ናይ ፍቕሪ ዕዳ። ኣሜን እዩ ምላሸይ፣ ምላሽ ናይ ፍቕሪ። የስ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ሕራይ እዩ ምላሸይ፣ ምላሽ ናይ ፍቕሪ ምርዳእ። ኣሜን እዩ ምላሸይ፣ ምላሽ ናይ ፍርዲ። ካብ ወድካኒ ደምካ፣ ካብ ደኮንካኒ ንኽብርኻ፣ ካብ ወድካኒ ደምካ፣ ኢየሱስ፣ ካብ ደኮንካኒ ንኽብርኻ፣ ሕራይ እዩ ምላሸይ፣ ምላሽ ናይ ኣሜን እዩ ምላሸይ፣ ምላሽ ህይወተይ። እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ህይወተይ ቅዱስ መስዋእቲ ይኹነልካ። እንካ ፍቓደይ ህያው መስዋእቲ ይኹነልካ። ፍቴ ህይወተይ እንሆ የፍስስ ኣብ እግርኻ። ህያውን ቅዱስን ባህ ዘብል መስዋእቲ ይኹነልካ። ፍቴ ናርዶሰይ እንሆ ይሰብር ኣብ እግርኻ። ህያውን ቅዱስን ባህ ዘብል መስዋእቲ። እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ህይወተይ ቅዱስ መስዋእቲ ይኹነልካ። እንካ ፍቓደይ ህያው መስዋእቲ ይኹነልካ። ፈቴ ህይወተይ እንሆ ይፈስስ ኣብ ቅድሜኻ። ህያው ቅዱስን ባህ ዘብል መስዋእቲ። ፈቴ ናርዶሰይ፣ ፈቴ ናርዶሰይ እንሆ ይሰብር ኣብ እግርኻ። ህያውን ቅዱስን ባህ ዘብል መስዋእቲ። እንካ ህይወተይ፣ እንካ ህይወተይ ክቡር መስዋእቲ ይኹነልካ። እንካ ህይወተይ ህያው መስዋእቲ ይኹነልካ። እንካ ህይወተይ ቅዱስ መስዋእቲ። እንካ ፍቓደይ ኢየሱስ፣ እንካ ጎይታ። ፈቴ ህይወተይ፣ ፈቴ ህይወተይ እንሆ የፍስስ ኣብ ቅድሜኻ። ህያውን ቅዱስን፣ ህያውን ቅዱስን ባህ ዘብል መስዋእቲ። ፈቴ ናርዶሰይ፣ ፈቴ ናርዶሰይ እንሆ ይሰብር። ህያውን ቅዱስን ካብ ገበርካኒ፣ ካብ ገበርካኒ ካህን መንግስትኻ፣ ካብ ፈተኻዮ ዕጣንካ፣ ካብ ገበርካኒ፣ ካብ ገበርካኒ ካህን መንግስትኻ፣ እወ ካብ ፈተኻዮ፣ ፈተኻዮ ዕጣን ደጊም ሸለል ኣይብልኔ፣ ደጊም ሸለል ኣይብልኔ። ነዚ ክቡር ዕጣ ኣብ ጸጽባሕ ደኣ ይውፊ ህይወተይ ንኽብርኻ። ደጊም ሸለል ኣይብልኔ። ነዚ ክቡር ዕጣ ኣብ ጸጽባሕ ደኣ ይውፊ ህይወተይ። ካብ ገበርካኒ፣ ገበርካኒ ንስኻ ካብ ፈተኻዮ ዕጣን ካብ ገበርካኒ፣ ካብ ገበርካኒ ካህን መንግስትኻ፣ ካብ ፈተኻዮ ዕጣን ክዓጥነልካ፣ ደጊም ሸለል ኣይብልኒ ነዚ ክቡር ዕጣን፣ ኣብ ጸጽባሕ ደኣ ይውፊ ህይወተይ ንኽብርኻ። ደጊም ሸለል ኣይብልኒ ነዚ ክቡር ዕጣን፣ ኣብ ጸጽባሕ ደኣ ይውፊ ህይወተይ። ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ካብ ደኮንካኒ ሕራይ፣ ሕራይ ምላሸይ፣ ምላሽ ናይ ፍቕሪ ዕዳ። ኣሜን እዩ ምላሸይ። ሕራይ በልዎ እስኪ፣ እንካዕ ካብ ፈተኻ። ሕራይ እዩ ምላሸይ፣ ምላሽ ናይ ኣሜን እዩ፣ ኣሜን እዩ ምላሸይ፣ ምላሽ ካብ ወለድካኒ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ሕራይ፣ ሕራይ ምላሸይ፣ ምላሽ ናይ ኣሜን እዩ ምላሸይ፣ ምላሽ ሕራይ እዩ፣ ሕራይ እዩ ምላሸይ። የስ፣ ምላሽ ኣሜን እዩ ምላሸይ፣ ኣሜን እዩ ምላሸይ፣ ምላሽ ናይ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ሕራይ ምላሸይ። ኣሜን እወ፣ ኣሜን እዩ። የስ፣ ንእስነተይ ተረከቦ በልዎ መንእሰያት። ሕራይ ካብ መረጽካኒ፣ ሕራይ እዩ ምላሸይ፣ ምላሽ። የስ፣ ዕጣን ክዓጥነልካ ካብ መረጽካኒ፣ መስዋእቲ ከቕርበልካ ካብ መረጽካኒ፣ ካብ ዘይፈንፈንካኒ፣ ካብ ኣልዓልካኒ፣ ዋይ ኖት? ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ካብ ወለድካኒ ብደምካ፣ ካብ ደኮንካኒ ንኽብርኻ፣ ሕራይ እዩ ምላሸይ፣ ምላሽ። ኣሜን። በይንኻ፣ በይንኻ ኢየሱስ። በይንኻ ባሕቲ ንሱስ ዘመነይ ክበረልኩ ኢየሱስ በይንኻ መዋእለይ ክበረሉ ኢየሱስ በይንኻ፣ በይንኻ፣ በይንኻ ኢየሱስ በይንኻ ባሕትኒ ኢየሱስ በይንኻ፣ በይንኻ፣ በይንኻ። የሮሸታ ባጋሶቶ ቤሽ ማታሻካታባ ጎይታ በይንኻ፣ ኢየሱስ በይንኻ። ዝጫረት ኣይደለን ብደገ ዝህንደድ ብሓቱ ንውሽጠይ ብፍቕሪ ኸይንደድ ሓላሌ ንውሽጠይ ብፍቕሪ። ጎይታ በይንኻ፣ ኢየሱስ በይንኻ። ዝጫረት ኣይደለን ብደገ ዝህንደድ ብሓቱ ልበይ ብፍቕሪ። ብፍቕሪ ዘመነይ፣ ዘመነይ ክበረሉ ኢየሱስ በይንኻ መዋእለይ ክበረሉ ኢየሱስ በይንኻ፣ በይንኻ፣ በይንኻ። ሆሊ ጎስት ሸተበጋሶ ባላባዳ ጀለበገሶቶ ባንዳላባጋ ልቢ ሕጸብ ወንኖ ንበይንኻ። የስ ዝቐነነ ልቢ ቅንዕካ ወንኖ ማታሻ ጋላባድያ ዝሰበረ ጸጊንካ ወንኖ ሸንታ ባጋ በይንኻ፣ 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 በይንኻ ባሕቲ ዘመነይ፣ ዘመነይ ክበረሉ ኢየሱስ መዋእለይ ክበረሉ ኢየሱስ በይንኻ፣ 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 በይንኻ ባሕቲ በይንኻ፣ በይንኻ፣ በይንኻ ባሕቲ። ጎይታ በይንኻ፣ ኢየሱስ በይንኻ። ዝጫረት ኣይደለን ብደገ ዝህንደድ ብሓቱ ውሽጠይ ብፍቕሪ ሓላሌ ልበይ ብፍቕሪ። ጎይታ በይንኻ። ኢየሱስ በይንኻ። ዝጫረት ኣይደለን ብደገ ዝህንደድ ብሓቶ ውሽጢ ብፍቕሪ ሃላሌ ብልቢ ብፍቕሪ ሰይ። ሻላባጋሶታ ጽሩይ ማይ እናተነጽገ እዩ። ጽሩይ ማይ እናተነጽገ እዩ። ካብ ጣዖታት እናጸረየ እዩ። ሸላባጋሱታ ባህያ ነለበገሱታ ባህንዳ ልብ እንዳቕንዐ እዩ። ሸታባ ላዲያ ባጋስታ። ኣብ ምስኣን ኣብ ምርካበይ ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ራህዋ ኣብ ጸበባይ ክበረለይ፣ ኣብ ራህዋ ኣብ ጸበባይ፣ ኣብ ምርካብ ኣብ ምስኣን ክበረለይ፣ ኣብ ድኽነት ሃብተይ ክበረለይ፣ ኣብ ሰሓቕ ኣብ ብኽያተይ ክበረለይ፣ ኣብ ራህዋ ኣብ ጸበባይ፣ ኣብ ምርካብ ኣብ ምስኣን ክበረለይ፣ ኣብ ድኽነት ሃብተይ፣ ኣብ ብኽያት ኣብ ሰሓቕ ክበረለይ፣ ኣብ ራህዋ ኣብ ጸበባይ፣ ኣብ ምስኣን ኣብ ምርካበይ፣ ኣብ ድኽነት ሃብተይ፣ ኣብ ሰሓቕ ኣብ ብኽያተይ፣ ኣብ ራህዋ ኣብ ጸበባይ፣ ኣብ ብኽያት ኣብ ሰሓቐይ፣ ኣብ ራህዋ ኣብ ጸበባይ፣ ዘመነይ ክበረሉ ኢየሱስ በይንኻ፣ መዋእለይ ክበረሉ ኢየሱስ በይንኻ፣ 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 ኦሆ፣ በይንኻ፣ ብሓቶ ኢየሱስ በይንኻ፣ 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 ኢየሱስ በይንኻ፣ ብሓቶ ኢየሱስ ዘመነይ፣ ዘመነይ ክበረሉ ኢየሱስ በይንኻ፣ ሻታባካ ሶቶ ክበረሉ ኢየሱስ በይንኻ፣ በይንኻ፣ በይንኻ። የስ፣ ጉባኤ እስኪ ዘምር። Dedicate your life to Jesus. ናማታካ ሾቶ ቫላባዳጋስ። ኢየሱስ በይንኻ፣ በይንኻ፣ በይንኻ። ጎይታ በይንኻ፣ ኢየሱስ በይንኻ። ዝድል ብሓቶ ብፍቕሪ ሃልሃሊ ውሽጠይ ብፍቕሪ ብሓቶ ብሓቶ ልበይ ብፍቕሪ ሃልሃሊ በል ሃልሃሊ ውሽጠይ ብፍቕሪ ዘመነይ ዘመነይ ክበረሉ የሱስ በይንኻ መዋእለይ ክበረሉ የሱስ በይንኻ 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 ብሓት የሱስ በይንኻ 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 የሱስ ብሓት ካብ ወለድካኒ ብደምካ ካብ ደኮኒ ንኽብርኻ ካብ ወለድካኒ ብደምካ ካብ ደኮንካኒ ንኽብርኻ። ኣሜን። ሃሽ ሕራይ እዩ ምላሸይ ሕራይ ናይ ፍቕሪ ዕዳ ኣሜን እዩ ምላሸይ ምላሽ ናይ ፍቕሪ ሕራይ እዩ ምላሸይ ሕራይ ምላሸይ ምላሽ ናይ ፍቕሪ ኣሜን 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 ምላሸይ ካብ ወድካኒ ብደምካ ካብ ደኮንካኒ ንኽብርኻ ካብ ወለድካኒ ብደምካ የሱስ ካብ ደኮንካኒ ንኽብርኻ ሕራይ እዩ ምላሸይ ምላሽ ናይ ፍቕሪ ኣሜን። ሕራይ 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 ይብል ኣለኹ በልዎ። ካብ ወለድካኒ ብደምካ ካብ ደኮንካኒ ንኽብርኻ የሱስ ዝተወልደ ብደምካ ካብ ደኮንካኒ ንኽብርኻ ሕራይ ምላሽ ምላሽ ኣሜን እዩ። We worship you. We bow down unto you, the Most High God. ሃሌሉያ። ሓዲግ ሰማይ ሓዲግ ምድሪ ዝተንጠልጠልካ የሱስ፣ worthy of our praises። ሃሌሉያ። ብቑዕ ንምስጋናና፣ ብቑዕ ንኣምልኾና፣ ብቑዕ ንመስዋእትና። የሻታባጋስ እቲ ፈትየ ዘቕርቦ መስዋእተይ ኣብ ቅድሜኻ ቅቡል ይኹነለይ። ኣብ ቅድሜኻስ ቅቡል ይኹነለይ። ክሰብሮ ናርዶሰይ፣ ኣብ እግርኻስ ቅዱይ ይኹነለይ፣ ኣብ ዙፋንካስ ቅቡል ይኹነለይ። እቲ ፈቴ ዘቕርቦ መስዋዕተይ ኣብ ቅድሜኻስ ቅቡል ይኹነለይ፣ ኣብ ቅድሜኻ ቅቡል ይኹነለይ። እቲ ደልየ ዝሰብሮ ናርዶሰይ ኣብ እግርኻስ ቅቡል ይኹነለይ፣ ኣብ ዙፋን። የስ፣ የስ፣ ጎይታ። እቲ ፈቴ ዘቕርቦ መስዋዕተይ ኣብ ቅድሜኻ ቅቡል ይኹነለይ፣ ኣብ ቅድሜኻ ቅቡል። እቲ ደልየ ዝሰብሮ ናርዶሰይ ኣብ እግርኻ ቅዱይ ይኹነለይ፣ ኣብ ዙፋን። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ኣምልኾ የሱስ፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ኣምልኾ፣ እንካ ኣምልኾይ፣ እንካ ውዳሴ፣ እንካ ዕልልታይ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ፣ ተቐበሎ የሱስ፣ ይኹነልካ ከም ጥዑም ሽቱ። ተቐበሎ የሱስ፣ ይኹነልካ ከም ጥዑም ሽቱ። ተቐበሎ የሱስ፣ ይኹነልካ። በል እስኪ። እንካ ምስጋና፣ እንካ ኣምልኾ፣ እንካ ውዳሴ፣ እንካ እልልታ፣ ተቐበሎ የሱስ፣ ይኹነልካ። እቲ ፈቴ ዘቕርቦ መስዋዕተይ ኣብ ቅድሜኻ ቅዱስ ይኹነለይ፣ ኣብ ቅድሜኻ ቅቡል ይኹነለይ። እቲ ደልየ ዝሰብሮ ናርዶሰይ ኣብ እግርኻ ቅዱስ ይኹነለይ፣ ኣብ ዙፋን። ተቐበል ኢየሱስ ይኹነልካ። እንካ ኣምልኾ፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ። ተቐበሎ ኢየሱስ ይኹነልካ። ሰተ በጋሽ እንካ ኣምልኾ፣ እንካ ኣምልኾ፣ እንካ ውዳሴ፣ እንካ ዕልልታ። ተቐበሎ ኢየሱስ ይኹነልካ። ተቐበሎ ኢየሱስ ይኹነልካ። ተቐበሎ ኢየሱስ ይኹነልካ። ስለዚ ዘመነይ ክበረሉ ኢየሱስ በይንኻ፣ መዋእለይ ክበረሉ ኢየሱስ በይንኻ፣ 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 ኤራባጋሶታ ሸለበዲና ሞሴ የላባታ ሃዋና ናቦ። ናይ እግዚኣብሔር መንፈስ ዝሰርሕ ኣሎ። ኦፐሬት ይገብር ኣሎ። ዝቆሰለ ልቢ ይዝምር ኣሎ። ዝቐነነ የቕንዕ ኣሎ። ሴቴ ቬጋታ ጽሩይ ማይ ክልእከልኩም፣ ጽሩይ ማይ ይለኣኽ ኣሎ። ንዝቕበሎ ንዝተኸፍተ ልቢ ሴቴ ቬጋሱ ተባ ማሻታ። ንመወዳእታ እስኪ እንካ ምስጋናይ፣ እንካ ኣምልኾይ፣ እንካ ውዳሴይ፣ እንካ ዕልልታ። ተቐበሎ ኢየሱስ ይኹነልካ። እንካ ምስጋና፣ እንካ ዳሴ፣ እንካ ውዳሴ፣ እንካ ዕልልታ። ተቐበሎ ኢየሱስ። ይተዓጠን ፋጻ፣ ይተዓጠን ዕልልታ፣ ይተዓጠን ኣምልኾ፣ ይተዓጠን ውዳሴ። ሃገግ ይበል። ሃገገገገገገገገ። ሸቴ በሶቶ ሻላባዱና ማሳታሽ ለበገሩ ሳዳባዲያ ማናማት። በዓል ሙዚቃ እስኪ ሸትፉሽ ማክማ ላዲባ ጋና ሞሶቱ። Worship him. Worship him. Bow down unto him. ለበዲ ካሱ ካናማዱ ጀለበገ ሰንቶ ላባዳና ባራካቱሼ ላባዲና ማሃስ ላባዲና ማስ። ሸልባዱና ማስያኩታ ሄለበዱን መለሱት ኣርቬደነማ ሊድያ ቱራ። መን ኣሎ ንልቡ ትሕጃ ክህብ ዝኽእል እግዚኣብሔር ተዘይደጊፉ? ልቢ ሰብ ጎራሕን ሕሱምን እዩ። እግዚኣብሔር ግን ይድግፍ። እግዚኣብሔር ግን የኽእል። የስ፣ እግዚኣብሔር ካብ ልብና ይዓቢ ስለ ዝኾነ ናብኡ ልብና ናብኡ ነቕርቦ ይብል። የስ፣ ካብ ልብና ዝዓቢ ኣምላኽ፣ ንሕና ዘይንርድኦ ጉርሕና ዝርዳእ ኣምላኽ ናብኡ ኸዓ ዘምጽእ። ሃሌሉያ። Let's worship him. Give him, ሃሌሉያ። I give you my life በልዎ። ልበይ ይህበካ ኣለኹ፣ ሓሳበይ ይህበካ ኣለኹ፣ ፍቓደይ ይህበካ ኣለኹ። ተሃንዲዱ ዝመጽእ ካብ ፍቕርኻ ካብ ግርህነትካ ዘርሕቕኒ ነገር ኣይሃሉ። ሸቴ ባካስቱ የሌቬሩ ሻክላቫ ዲናሳ ጆክሎቫ ዲናስ ታክላ። ሃሌሉያ፣ ሃሌሉያ፣ ሃሌሉያ። እንካ ኣምልኾ እንዳበልኩሞ ገና ገና ክሰርሕ እግዚኣብሔር ይባረክ። ላሸት በርዱ ክሎቦዳባ ላሻንታምባ ሱካላዲያ ማሉዳሽ ኣክሬበስ ሸለበዲና ሳቱ ማጋሱታባ ሱቱሽ። ዓብዪ ንሱ ካብ ልብና ይዓቢ፣ ካብ ነገራትና ይዓቢ፣ ካብ ኩነታትና ይዓቢ፣ ካብ ሽግራትና ይዓቢ፣ ካብ ጸልማትና ይበርህ። ቶላ ሺዳ ባጋ ካብ ሕማምና ይብርትዕ። ሴ ሸባ ሸካ ሶሎ ድፋቲ ማጀከርዶ ሲቴበ። እስከ ዕልልታ ምስ በዓል ሙዚቃ። ሰይ ሰይ ሰይ። ዕልልታ ዓቢ ሸለበገሱታ። ሰይ ግበሪ ኣብ ሰማያት ኣብ ዙፋናት ሽማግለታት ፍግም ዝብሉልካ፣ ነገስታት ትሽይም፣ ነገስታት ተውርድ፣ ማንም ወረድ ዘይብለካ ዓብዪ ኣምላኽና። We worship you, we bow down unto you, Jesus. ዕልልታ። ሰይ ሰይ። ዓቢኻ ዓቢ ዓቢኻ እግዚኣብሔር ዓቢ ዓቢኻ ዓቢ ዓቢኻ እግዚኣብሔር ዓቢ ዓቢኻ ዓቢ። ሰይ ጉባኤ እስኪ ዘምር። ዓቢኻ ዓቢ ዓቢኻ እግዚኣብሔር ዓቢኻ ዓቢ ዓቢኻ እግዚኣብሔር። ንምድሪ በኽራን ብባሕሪ ብእንስሳታት ብተኽሊ ንሰማያት ብኸዋኽብቲ ንፀሓይ ብደበና ጠሊ ንውሕስነት ኣወቂብካ ንግረቲ ሰብ ዝሃብካ እግዚኣብሔር ዓብዪ ዓብዩ ተግባራት። ንውሕልነት ኣወቂብካ ንደቂ ሰብ ዝሃብካ እግዚኣብሔር ዓብዪ ዓብዩ። ንምድሪ በኽራን ብባሕሪ ብእንስሳታት ብተኽሊ ንሰማያት ብኸዋኽብቲ ንፀሓይ ብደበና ጠሊ ንውሕልነት ኣወቂብካ ንደቂ ሰብ ዝሃብካ እግዚኣብሔር ዓብዪ ዓብዩ። እግዚኣብሔር ዓብዪ እግዚኣብሔር ዓብዪ ዓብዩ። እግዚኣብሔር ዓብዪ እግዚኣብሔር ዓብዪ እግዚኣብሔር ድንቂ ድንቂ እዩ ተግባራትካ። እግዚኣብሔር ድንቂ እግዚኣብሔር መስተንክር መስተንክር ተግባራትካ። እግዚኣብሔር መስተንክር ሳይ እግዚኣብሔር ዓብዪ እግዚኣብሔር ዓብዪ እግዚኣብሔር ድንቂ እግዚኣብሔር ድንቂ። ሰይ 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 ዓብዪ። መዘና ዝኾኖ ዝመስሎ የለን ዝወዳደሮ። ኣበይ ኣሎ መዘና ዝኾኖ ዝመስሎ የለን ዝወዳደሮ። ንመንፈስ እግዚኣብሔር ዝመርመሮ ኣርእዩ ክኸውን ጥበብ ክህቦ። ኣበይ ኣሎ መዘና ዝኾኖ ዝመስሎ የለን ዝወዳደሮ። ኣበይ ኣሎ መዘና ዝኾኖ ዝመስሎ የለን ዝወዳደሮ። ንመንፈስ እግዚኣብሔር ዝመርመሮ ባህሪኡ ክኸውን ጥበብ ክህቦ። ኣበይ ኣሎ መዘና ዝኾኖ ዝመስሎ እኮ የለን ዝወዳደር። ኣበይ ኣሎ መዘና ዝኾኖ ዝመስሎ የለን ዝወዳደር። ንመንፈስ እግዚኣብሔር ዝመርመሮ መኻሪኡ ክኸውን ጥበብ ክህቦ። ኣበይ ኣሎ መዘና ዝኾኖ ዝመስሎ የለን ዝወዳደሮ። ዝመስሎ የለን ዝወዳደሮ። ዝመስሎ የለን ዝመስሎ የለን ዝወዳደሮ። ዝመስሎ የለን። ምስ በዓል ሙዚቃ እሰይ፣ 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 እሰይ። ኢየሱስ ጓል ሄሮድያዳሲ ነቲ ናይ ምድሪ ንጉስ ከተሕጉስ ኢላ ሳዕሲዓ። ኣነ ግን ነቲ ሰማያዊ ንጉስ እሰይ፣ እሰይ፣ እሰይ። ነቲ ንጉስ ነገስታት። ይግብኦ። ዘይግለጥ ዕቤት እዩ ዘለካ፣ ዘይግለጥ ልኡላውነትካ፣ ዘይግለጥ ዕቤት እዩ ዘለካ፣ ዘይውድፈር ልኡላውነትካ። እልፊ ቃላት ኣይገልጾን ዕቤት ስጋን ደምን፣ እልፊ ቃላት ስጋን ደምን፣ እልፊ ቃላት ስጋን ደምን፣ እልፊ ቃላት ስጋን ደምን። ዘይግለጥ ዕቤት እዩ ዘለካ፣ ዘይግለጥ ልኡላውነትካ፣ ዘይግለጥ ዕቤት እዩ ዘለካ፣ ዘይድፈር ልኡላውነት። እልፊ ቃላት ኣይገልጾን ስጋን ደምን፣ እልፊ ቃላት ስጋን ደምን፣ እልፊ ቃላት ደምን፣ እልፊ ትምህርቲ ስጋን ደምን፣ እልፊ ሃብቲ ስጋን ደምን፣ እልፊ ሃብቲ ስጋን ደምን፣ እብሊ ብልጫ። ዕልልታ እስኪ ይደርጓሕ ክብሪ፣ ይተዓጠን፣ ይተዓጠን። ኣገገገገገገግ ይበል እዚ፣ እዚ ኣምልኾ ይሸትት። ማቶሻ ጋላባዲ፣ ሎዱራ ካባዲያማ፣ ሲታቮ፣ ሸለበዲጋ ሳፓ። ዘይግለጽ ዕቤት እዩ ዘሎ፣ ዘይድፈር ልኡላውነትካ፣ ዘይድፈር ዕለት እዩ ዘሎ፣ ዘይድፈር ልኡላውነትካ። ቃላት ኣይገልጾን ስጋን ደምን፣ እልፊ ቃላት ስጋን ደምን፣ ኧረ እልፊ ቃላት። ስጋን ደምን፣ ስጋን ደምን፣ ብኣእምሮይ ብፍልጠተይ፣ ስጋን ደምን፣ ስጋን ደምን፣ ብኣእምሮይ ብፍልጠተይ፣ ሸታፓስ ሸለበገስ ለማስቶካዥ ላባ ሸላባሱታ ማስከለበዲና ጀሎፉቱ ዳያማ ሄላቡዱና ናስታ። ከም ገንሸል ተሓሪዱ ዝመስል ድማ ኣብ ቅድሚ እቲ ዙፋን ርኢኹ። የስ፣ 24 ሽማግለታት፣ ኣርባዕተ እንስሳት ድማ ኣብ ቅድሚኡ ቅዱስ፣ ቅዱስ፣ ቅዱስ እናበሉ የምልኽዎ ኣለዉ። እቶም ብደሙ ዝተዓደግና ኸዓ፣ ሃሌሉያ፣ ሓቢርና እስኪ ምስኦም ቅዱስ፣ ቅዱስ፣ ድንቂ፣ ዓቢ፣ ማያ ካቱጄ። ሰባት ኣብ ቅድሚኦም ዘለዉ ንኽሕግዙ። ጓል ሄሮድያዳ ንእከይ ነገር ንንጉስ ከተሐጉስ ጽዒታ። ኣብ ቅድሚኡ ኸዓ ቀሊላ ሳዕሲዓ ክሳዕ ፍርቂ መንግስቲ ኣውሂብዋ። My Jesus deserves better. ሓዲግ ምድሪ ሓዲግ ሰማይ ኮይኑ ተንጠልጢሉ ንህይወተይ ዝዓደገኒ። He deserves more. He deserves more. I don't understand. ኣብ ኣምልኾ ፕሮቶኮሎም ዝሕልዉ ብጣዕሚ እዮም ዝገርሙኒ። They don't understand. ሸተ ቬጋስ። ሓንሳእ እስኪ ህይወትና ንቦ። ሓንሳእ ህይወትና። ዘለኒ ግዝኣኒ፣ ኢጎይ ኣይግዝኣኒ። ሃሌሉያ። ዘለኒ ኣይግዝኣኒ። ሃሌሉያ። ዋላ እውን ድኽነተይ፣ ካልእ ነገር ሽግራተይ ኣይግዝኣኒ። You are greater. ሃሌሉያ። ዕቤት እግዚኣብሔር ኣብ ኣእምሮና ክቕጀል ከሎ ነገራትና ይቐልል። Life never been without obstacle. የሱስ እውን ኣይሓብኣልናን። የሱስ እውን ፌር ክኸውን እዩ ላይፍ ኣይበለናን። But he promised that he will be there in every situation. ናታ ኮሻታ። We glorify him. ክብሪ ንኣምላኽ ይኹን። ንጸሊ። ቅዱስ፣ ቅዱስ፣ ቅዱስ ዘለዓለማዊ እግዚኣብሔር ኣቦና፣ ደጊምና ንባርኸካን ነመስግነካን ኣለና። ኣቦ፣ ንስኻ ዓቢ ኣምላኽ ስለ ዝኾንካ ተመስገን። ኣቦ፣ በኢየሱስ ክርስቶስ ስም ኣምልኾና ኣብ ቅድሜኻ ጥዑም ሽቶ ስለ ዝኾነ ተመስገን። እግዚኣብሔር፣ እዚ ዕድል እዚ ስለ ዝረኸብና ተባረኽ። ኣቦ፣ በዚ ጽባሕ እዚ እግዚኣብሔር ኣቦ፣ ምሕረትካ በዚሕልና እሞ እግዚኣብሔር ተመስገን። ኣቦ፣ ነዛ ግዜ እዚኣ ክነስተውዕል እግዚኣብሔር ኣቦ፣ በኢየሱስ ክርስቶስ ስም ከም ማርዶካይ እግዚኣብሔር ኣቦ፣ ንህዝቡ ደው ዝብል፣ ኣብቲ ነቃዕ ደው ዝብል፣ ኣብ ዕርቂ እግዚኣብሔር ኣቦ ደው ዝብል ህዝቢ እግዚኣብሔር ኣቦታት ስለ ተተንስእ ተመስገን። እግዚኣብሔር ኣስተውዓልቲ ኣዴታት ስለ ተተንስእ ተመስገን። እግዚኣብሔር ኣቦ ኣብ ደቆም፣ ኣብ ማእከል ደቆም ደው ዝብሉ እግዚኣብሔር፣ ንህዝቦም ዝጣበቁ እግዚኣብሔር፣ ግዜኦም ዘስተውዕሉ ኣዴታት እግዚኣብሔር፣ ትሕት ኢሎም እግዚኣብሔር ገጽካ ዝደልዩ እግዚኣብሔር ኣዴታት በዚ ማለዳ እዚ ስለ ተተስእ ተመስገን። ግዜና ክንፈልጥ፣ ሰዓትና ክንርዳእ፣ እግዚኣብሔር ኣቦ ለውጢ ከም ዘለዎን ኣሚንና እግዚኣብሔር ደው እንብል ህዝቢ ስለ ትገብረና ተመስገን። እግዚኣብሔር ስለ ረድኤትካ ተባረኽ፣ ስለ ምሕረትካ እውን ልዕል በል፣ ስለቲ ዘይውዳእ ዓቢ ጸጋኻ ተመስገን። እግዚኣብሔር በኢየሱስ ክርስቶስ ስም ሕጂ እውን ብምሃብ ክነገልግለካ ስለ ትረድኣና ተመስገን። ዕድልና ዓቢ ስለ ዝኾነ ተባረኽ። በኢየሱስ ክርስቶስ ስም ኣሜን። ከመይ ሓዲርኩም ብሩኻት ስድራ? መዝሙርን ጥቕስን ሒዝናልኩም መጺና ኣለና። Jeremiah chapter 29 verse 11, it says, "For I know the plans I have for you, declares the Lord, plans to prosper you and not to harm you, plans to give you a hope and a future." ማቴዎስ ምዕራፍ 5 ጥቕሲ 9 ከምዚ ይብል፣ "ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም።" እግዚኣብሔር ጓሳይ እሞ ዝጎድለኒ የብለይን። ነህምያ 2:20፣ ኣምላኽ ሰማይ ከነዓናዩ፣ ንሕና ባሮቱ ተንሲእና ከኣ ኢና። ብርሃንኩም ኣብ ቅድሚ ሰብ ይብራህ። ማቴዎስ 5:16። ዘፍጥረት 1:1፣ ኣምላኽ መጀመርያ ሰማይን ምድርን ፈጠረ። ወእግዚኣብሔር ንስኻ ብሩህ ኢኻ፣ ንስራትካ መሃረኒ። ኣነን ቤተይን ግና ንእግዚኣብሔር ኢና ነገልግል። እግዚኣብሔር ጓሳየይ እዩ፣ ይጎድለኒ የብለይን። Psalms chapter 1 verse 1 to 6. It says, "Happy are those who reject the advice of evil people, who do not follow the example of sinners, or join those who have no use of God. Instead, they find joy in obeying the law of the Lord, and they study it day and night. They are like trees that grow beside a stream, that bear fruit at the right time, and those leaves do not dry up. They succeed in everything they do. But evil people are not like this at all. They are like the straw that the wind blows away. Sinners will be condemned by God and kept apart from God's own people. The righteous are guided and protected by the Lord, but the evil are on their way to their doom." I see. The prophet of the holy King name, he in the heaven of the King of the Lord. He prophet everyone by his power and save us. Amen. ፍርሃት እግዚኣብሔር ንጥበብ መጀመርያ እዩ። የሱስ ዓቢ እዩ። ምሳሌ 3:5፣ ብልቡ ልብኻ እግዚኣብሔር ኣብ ልቦናኻ ኣይትዘንግዕ። ብምሉእ ልበይ ንእግዚኣብሔር ከመስግኖ እየ፣ ንኩሉ ተኣምራትካ ክነግር እየ። እግዚኣብሔር ጓሳይ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ኣብ ዝዓርፈሉ ማይ ይመርሓኒ። ንሱ ነብሰይ የህድኣ። ምርትሱ በቲ ተሃብና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለዝፈሰሰ፣ እቲኣ ተስፋ ኣትሕፍርን እያ። የሱስ መገድን ሓቅን ህይወትን እዩ። እግዚኣብሔር ጓሳይ እዩ። እግዚኣብሔር ጓሳይ። እግዚኣብሔር ሰናይ ገይሩለይ፣ ምስጋንኡ ክዝምር እየ። እግዚኣብሔር ሓይሊ ህይወተይ። ልበይ ተለዓለ፣ ልበይ ተለዓለ፣ ከምልኽ ጥራይ ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ እዚ ንጉስ እዚ ልበይ ተለዓለ፣ ልበይ ተለዓለ፣ ልበይ ተለዓለ፣ ኣነ ጎይታየ እዩ ልበይ ተለዓለ፣ በቲ ምስጋና ሒዙ ልበይ ተለዓለ፣ መሊሱ ወሲኹለይ ክንደይ ኮ ዓሪፈ፣ መሊሱ ሽሻይ ንሽሻይ ኮይኑ ብዘሎ ቤተይ፣ ፈቴዶ ኣይኮንኩን ኣነ ዘምልኸካ፣ ንገሴ ክበረ ልዕለ ዝብለካ፣ ደስ ኢሉኒ፣ ደስ ኢሉኒ እየ ዘምልኸካ፣ ኣምላኸይ ኢኻ እሞ ይግብኣካ። ዝተገብረሉ መዓስ ይቕብል፣ ጎይታ ዝረድኦ ዶ ኣፉ ይኸድን፣ ጎቱ ዘይብሉ ኣዕራፍ ምስጋና፣ ኣብ መቕደሱ ኣትየ ክዝምር እንደገና። ክንጽሊ ኢና። ሓራይ ሓቢርና ክንጽሊ ኢና። እግዚኣብሔር ይመስገን። ተኽኢልኩም ካብ ዘለኹሞ ተሲኹም ክትጽልይሎም ደስ ምበለኒ። ሃሌሉያ። እግዚኣብሔር ዓብዪ እዩ። ከምዚ ዝመሰሉ ገጽ ጎይታ ዝደልዩ፣ ልቦም ንጎይታ ዝህቡ፣ ብዛዕባ ናይ ጎይታ ፍቕሪ ዝገድዶም ውሉድ ስለ ዝሃበና፣ እስከ ኣምላኽ መስገን ነመስግኖ። ሃሌሉያ። ናብ ጎይታ ከነምዓቆም ኢና። ኢየሱስ ክርስቶስ ያው ሽም ዘመኖም ህይወቶም ኩሉ ጎይታ ንዓኻ ኣሕሊፍና ንበካ ኣሎና። ብክርስቶስ ኢየሱስ ስም ካብ ክፉእ ዘበለ ክትሕልዎም፣ ካብ ክፉእ ዝኾነ ኔትወርክ እግዚኣብሔር ኣቦ ክትባልሆም፣ ካብ ክፉኣት ኣዕሩኽቲ፣ ካብ ንሓጢኣት ዝድርኹ ጸለውቲ ነገራት ንስኻ ክትሕልዎም ብየሱስ ክርስቶስ ስም ንጽሊ ኣሎና። ጎይታዬ፣ እንሆ ዝቐርቦም ዘበሉ ኩሎም እግዚኣብሔር ብኣኦም ይማረኹ፣ ብኦም ይጸለዉ። ማንም ጎይታ ኣብ መንጎኦም እግዚኣብሔር ኣቦ ንኽፉእ ዝድርኾም ነገር ኣይረኸብ። እግዚኣብሔር ኣቦ ካብ ሕጂ ክሳብታ ጎይታዬ እስኻ ትመጽእ ወይ እውን ትእከቡላ መዓልቲ እግዚኣብሔር ገጽካ እንዳደልዩ ንዓኻ እናዘመሩ ይንበሩ። እግዚኣብሔር ዓብዪ፣ እንሆ መምህራኖም ባርኽ፣ ንወለዲ ባርኽ። እግዚኣብሔር እንሆ ከመይ ብምስትውዓል ከዕብይዎም ከም ዘለዎም፣ ብከመይ ብጥበብ እታ መንገዲ ኣምላኽ ከላምድዎም ከም ዘለዎም እግዚኣብሔር ኣቦ ንውሉዶም ንወለዶም ጸጋ ክትህብ ንጽሊ ኣሎና። ምስትውዓል ክትህብ ንጽሊ ኣሎና። ስለ ኩሉ ሰናይካ ተመስገን። ብሽም የሱስ ኣሜን። እግዚኣብሔር ይባርኩም ፍቁራት። ናብ ክላስኩም ክትከዱ ኢኹም። ተባረኹ። 3 years later. ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ዓብዪ። ኣሜን። እዛ ግዜና ኸይዳ ኣላ፣ ንጓየ ኢና ምስ ግዜና። ካብ ቃል እግዚኣብሔር ከንብቤ። ጎይታዬ፣ ካብ ወለዶ ንወለዶ መዕቆቢ ኮንካና፣ ኣኽራን ከይተወለደ፣ ምድርን ዓለም ከይፈጠርካ፣ ንስኻስ ካብ ዘለኣለም ዘለኣለም ኣምላኽ ኢኻ። ኣሜን። ንሱ ካብ ዘለኣለም ዘለኣለም ኣምላኽ እዩ። ንሕና ኣምሊኽናዮ፣ ሰጊድናሉ፣ ኣገልጊልናዮ ንውስኸሉ ነገር የለን። ግን ኣምላኽ ይመስገን፣ ንዓና ግን እንታይ ይኾነና? መዕቆቢ ዝኸውን ኣምላኽ ኣሎ። ኣሜን። እግዚኣብሔር መዕቆቢየይ እዩ እስኪ በሉ። እግዚኣብሔር መዕቆቢየይ እዩ። ሃሌሉያ። ዘመኑ ክፉእ እዩ፣ ቅንያቱ ክፉእ እዩ። መዕቆቢ ዝኾነ ኣምላኽ ግን ኣሎና። ክብሪ ንኣምላኽ ይኹን። ኣብኡ ተተጸጊዕና መጻኢና ውሑስ እዩ። ኣሜን። ኣጋይሽ ኣለውና ድዮም ኣብ መንጎና? ኣጋይሽ ተለኹም እስኪ ንመጀመርያ ግዜ ዝመጻኹም። ኦኬ። ካልእ ጋሻ እንድሕር ኣለና ኮይኑ፣ ካልእ ጋሻ፣ ካልእ ኣለና? ጋሻ ንመጀመርያ ግዜ ዝመጸ ኣብ መንጎና ዝተረኽበ ሰብ ድሕር ኣሎ ኮይኑ፣ ኣተባብዕዎም። ሓፍርዮም ሓደ ሓደ ግዜ ጋይሽ ማለት እዩ። ኢንካሬጅ ግበርዎም። ይርኢ ኣለኹን መስለኒ። Okay, so our brother will introduce himself to us. So your name and where you come from, you just tell us shortly. I'm from Osaka, Japan. I'm visiting my longtime friend, Awad, right here. This is my very first visit to Kenya, and I've been delighted to join you for the service. Thank you very much. Amen. ክብሪ ንኣምላኽ ይኹን። Yeah, it's our first time to usher a guest from Japan. So you are most welcome. God bless you. መጀመርያ ግዜ እዩ ካብ ጃፓን ጋሻ ክንቅበል መስለኒ። ኬንያውያን መፁና እዮም፣ ዝተፈላለየ ሃገር ይመፁና እዮም። እስኪ ደጊምኩም ሃሌሉያ። ክብሪ ንኣምላኽ ይኹን። መልክዕ ናይ መንግስቲ ኣምላኽ እዩ። ዝተፈላለየ ከለር ክንከውን ከለና፣ ዝተፈላለየ ባክግራውንድ ዘለና ኣብዚ ክንህሉ ከለና፣ መንግስቲ ኣምላኽ ብዙሕ ሕብሪ ኣለዎ። ኣምላኽ ይመስገን። ካብ ቋንቋ፣ ካብ ዓሌት፣ ካብ ወገን፣ ካብ ኩሉ ብደም የሱስ ክርስቶስ ዝተበጀዉ፣ ጽባቐ ዘለዎ መልክዕ ዘለዎ ቦታ ኣለና። ክብሪ ንኣምላኽ ይኹን። እግዚኣብሔር ይመስገን። እሱ እንድሕር ዳ ኢለ፣ እግዚኣብሔር ይባርኩም መዘምራን፣ ተባረኹ። እግዚኣብሔር ዕዚዝ ይባረኩም። ጽቡቕ ዝኾነ ግዜ ጸኒሕና፣ ግዜና ግን ቁሩብ ሰሪቕኩምና። ኦኬ፣ ኣናውንስመንት፣ ሓድሽ ኣናውንስመንት የብለይን። ሓለፈ ግዜ ኣጋይሽ ክንቅበል ኢና ኢልና ነርና፣ እታ ግዜ ንሪኦ ኣለና፣ ትኸይድ ኣላ ማለት እዩ። ኣጋይሽ ምቕባል ንኔክስት ዊክ ክንገብራ ኢና ማለቶም። ኣብዚ ዘይተቐበልናኩም ድሕሪ ጃንዋሪ ዝመጻኹም፣ ቅድሚ ሕጂ እውን ኣብዚ መጺኹም ዘይተላለኹምና እንድሕር ኣለኹም ኮንኩም፣ ኔክስት ዊክ ድሕሪ ፕሮግራም ክንተርፍ ኢና ኣብዚ እሞ ክንላለ ኢና። ሎማዓንቲ ኣይክህልወናን እዩ፣ ምኽንያቱ ኣብ መንጎና እውን ጋሻ ኣገልጋሊ ስለ ዘሎና፣ እታ ግዜ ከይትጨናነቐና ንኔክስት ዊክ ኣሰጋጊርና ኣለና ማለት እዩ። ክብሪ ንኣምላኽ ይኹን። ሎማዓንቲ ዘገልግለና ሓውና ፓስተር መድሃኔ ኣብርሃ ካብ ዓድዋ። ክብሪ ንኣምላኽ ይኹን። ዓድዋ ከዓ መፅያትና ኣላ ማለት እዩ። ብዛዕባ ዓድዋ፣ ዓድዋ፣ ዓድዋ ክትመፀኩም ድያ ክትከድዋ እንዳተባሃለ ክነገር እየ ቆልዓ ኮይነ ዝዝክሮ ማለት እዩ። ዓድዋ ዝበሃል ሽዑ እየ ዝሰምዖ ንመጀመርያ ግዜ። ስለዚ ዓድዋ መፅያትና ኣላ፣ ኣይከድናያን። ክብሪ ንኣምላኽ ይኹን። ስለዚ ፓስተር መድሃኔ እግዚኣብሔር ይመስገን ኣብታ ምድሪ ኣምላኽ ተኣሚኑ ብዙሕ ነገራት እናሓለፉ እግዚኣብሔር ዘገልግሉ ዘለዉ ቅዱሳን እዮም። ኣምላኽ ይመስገን። እግዚኣብሔር ረዲእዎም መንጎና ተረኺቡ ኣሎ። ከምቲ ኣምላኽ ዝሃቦ ጸጋ ከዓ እቲ እግዚኣብሔር ዝሃቦ ከካፍለና እዩ ማለት እዩ። ሶ ንዕኡን ንመንፈስ ቅዱስን ዕድል ክህብ እየ። ብሪፍሊ ርእሱ ኣላልዩ ኣብቲ ዘለዎ ሓሳብ ክኣቱ እዩ ማለት እዩ። እግዚኣብሔር ይመስገን። ያ ወልካም ፓስተር፣ እግዚኣብሔር ይባርካ። We love you. ክብሪ ንኣምላኽ ይኹን። ኢየሱስ ጎይታ እዩ እስከ በሉ። ኢየሱስ ጎይታ። ክብሪ ንኣምላኽ ይኹን። ፓስተር ጎይታ ይባርካ። ከምዚ ኢልና እንደገና ከዓ ቅድሚ 8 ዓመት ኣብ ዱባይ ኢና ተራኺብና ነርና፣ ሓቢርና ኣገልጊልና። እንደገና ከምዚ ዕድል ከዓ ስለ ዝሃብካኒ እግዚኣብሔር ይባርካ። መዘምራን እግዚኣብሔር ይባርኩም። መጋቢ መድሃኔ ይበሃል፣ ፓስተር መድሃኔ ይበሃል። ኣርባዕተ ቆልዑት ወሊደ፣ እግዚኣብሔር ብቆልዑት ባሪኽኒ፣ ሰለስተ ወዳት፣ ሓንቲ ጓል ኣንስተይቲ። ክብሪ ንኣምላኽ ይኹን። ኢየሱስ ጎይታ። ክብሪ ንኣምላኽ ይኹን። ሎማዓንቲ ናይ እግዚኣብሔር ቃል ክንርኢ ኢና። እግዚኣብሔር ብቃሉ ክዛረበና እዩ። ከም ዝኣተኹሞስ ኣይትወፁን እዮም። ኣነ ቱሪስት ኣይኮንኩን መፅአ ዘለኹ። ከም ዝኣተኹሞ ኣይትወፁን እዮም። ሓውና ይዛረብ ነይሩ ስለ ምጽኣት። ኢየሱስ ክመጽእ እዩ። ብርግጽ ኢየሱስ ክርስቶስ ከምቲ ብኽብሪ ዝኸደ ምስ መላእኽቱ ብኽብሪ ክመጽእ እዩ። ማራናታ፣ ኢየሱስ ጎይታ እዩ። እና እግዚኣብሔር ኣምላኽ ይመስገን፣ ክብሪ ንኣምላኽ ይኹን። ብዙሕ ዘመናት ኣብ ኤርትራን ኣገልግሎት ኣሕሊፈዮ። ኣብዞም ኣሕዋትና ኣብ ማዓስከር ዝነበሩ ማዓይኒ፣ ዓዲ ሓርሽ፣ ሕንጻት፣ ሽመልባ፣ ዋዕላ ንህቢ ን18 ዓመት ከባቢ ኣገልጊለ ኣብኡ። እቲ ጦርነት እውን መፅዩ ንኣዲስ ኣበባ ሙቭ ገይሮም፣ እንደገና ከዓ ንኣዲስ ኣበባ መፅየ ምግልጋል ጀሚረ። ሕጂ ከዓ ንኬንያ መፅየ ኣለኹ። ስሙ ይባረኽ። ስለ ዝኾነ ኩሉ ግዜ ናይ ኤርትራ ሕቶ ሓንቲ እያ፣ ክኸይድ ጥራሕ እዩ ዝደሊ ምኻድ። ሎሚ ግን ደው ኢልና እንደገና ከዓ እግዚኣብሔር ናብታ ሃገር ክመልሰና፣ ናይ ወንጌል ሓዊ ብኡ ክነድድ፣ ክብሪ እግዚኣብሔር ብምልኣት ክፈስስ ክንሓስብ ይግበአና። እንደገና እስራኤል ከም ተቋቋመት እንደገና ከዓ ናይ ወንጌል ሓዊ ኣብ ኤርትራ ክነድድ ይግበአና። እዚ ህዝቢ እዚ፣ ህዝቢ ትግራይን ህዝቢ ኤርትራን ሓደ ህዝቢ፣ ሓደ ቋንቋ፣ ጸላኢ ኣጋንንት። ኣነ ኣብቲ ጦርነት ኣብኡ እየ ነይረ፣ ኣብ ዓድዋ እየ ነይረ። ኣጋንንት ክፍኣት እዩ ወሪዱ እምበር ምንም ኣይትፈልዮን፣ ብቋንቋ ኣይትፈልዮን፣ ብመልክዑ ኣይትፈልዮን። ግን ሰይጣን ክፉእ እዩ። ሰይጣን የጋጩ፣ ሰይጣን የባእስ፣ ሰይጣን የቃትል። ጎይታ የሱስ ክርስቶስ ከምኡ ኢሉ፣ ክሓርድ፣ ክቐትል፣ ከጥፍእ መፂኡ ኢሉ። ኣነ ግን ህይወት ክበኩም፣ ክበዝሐልኩም መፂአ ኣለኹ። ኣሜን። ስለ ዝኾነ ሎማዓንቲ ዝበዝሕ ነገር ኣብ ውሽጥና፣ ኣብ ህይወትና ዝበዝሕ፣ ኣብ ሓዳርና ዝበዝሕ፣ ኣብ ኢኮኖሚና ዝበዝሕ፣ ነገርና ዝበዝሕ ዝልወጥ ነገር እግዚኣብሔር ሎማዓንቲ በዚ ጊሓት እዚ ኣብ ሕድሕድና ክሰርሕ እዩ። ተንሲእና ቃል እግዚኣብሔር ኣንቢብና ናብ ናይ እግዚኣብሔር ቃል ኣብ ትንቢተ ኢሳያስ ምዕራፍ 60 ከምዚ ይብል፣ ብስም መድሓኒና የሱስ ክርስቶስ ከንብቦ እየ። ብርሃንኪ ወፂልኪ እዩ፣ ክብሪ እግዚኣብሔር ከዓ ወፂልኪ እዩ እሞ ተንስኢ ብርሂ። እንሆ ጸልማት ንምድሪ ጣቓ ድማ ህዝቢ ጎበልባ፣ ግናኸ እግዚኣብሔር ኣብ ልዕሊ ወፂኡ እሞ ክብሪ እግዚኣብሔር ኣብ ልዕሌኺ ከብርህ እዩ። እግዚኣብሔር ኣምላኽና ነመስግነካ። ቃሉ ልኢኹ ፈወሶም ተባሂሉ ከም ተጻሕፈ፣ ቃል እግዚኣብሔር ይፍውስ፣ ቃል እግዚኣብሔር ዓጻጽምቲ ይገጥም፣ ቃል እግዚኣብሔር፣ እግዚኣብሔር ናይ ዘለኣለም ኣምላኽ ፋሕ ፋሕ ዝበለ ነገር ይገጥሞ እዩ እሞ፣ ብቓልካ ሓቂ ሎሚ ፋሕፋሕ ዝበለ ህዝቢ ናብ ሓደ ከተምጽኦ፣ ክትገጥሞ፣ ክትባርኾ፣ መንፈስካ ብምልኣት ኣብዚ ህዝቢ እዚ ክፈስስ ብስም የሱስ ክርስቶስ ይጽሊ ኣለኹ። ሞራሊቫ ዛላቫ ሻዳሮቦንዶስ። ሃሌሉያ። ኢላቫንዶ ሴሌቬንትሮ ላጃና ክላራባዲና። ብጎይታ ብክርስቶስ ኢየሱስ ስም መንፈስ እግዚኣብሔር ከኣ ኣብቲ ማይ ከኣ ይዝንቢ ነበረ ተባሂሉ ከም ዝጸሓፈ፣ መንፈስካ ብምልኣት ክፈስስ ይጽሊ ኣለኹ። ክፉእ ዘበለ ብስም የሱስ ክርስቶስ ይጸረግ። ስጋን ደምን ከይስልጥን መንፈስካ በይኑ ክመላለስ፣ ኣብዚ ኣዳራሽ ክብርኻ በይኑ ክመላለስ ብስም የሱስ ይጽሊ። ኣሜን። እግዚኣብሔር ይኽብርኩም። ኮፍ ክንብል። ናይ መልእኽተይ ኣርእስቲ ተንስእ ኣብርህ ዝብል። ተንስእ ኣብርህ። ተንስእ ኣብርህ። ተንስእ ኣብርህ። ከምኡ በሎ ብጎንኻ። ተንስእ ኣብርህ። ኢየሱስ ክርስቶስ ን400 ዓመታት ናይ ጸልማት ዘመን ምስ ሓለፈ፣ ብክብሪ መንፈስ ተመሊኡ፣ ዮሃንስ መጥምቕ ምስ ተታሕዘ፣ ዛብሎንን ነፍታሌምን ብጸልማት ኣብ ዝተዋሕጠሉ ግዜ፣ ብርሃን እግዚኣብሔር ሒዙ መጺኡ። ጸልማት ኣብ ዝተዋሕጠሉ ግዜ፣ ጸልማት ኣብ ዝነገሰሉ ግዜ፣ ናይ ጋኔን፣ ናይ ጸልማት ሕልቅነት፣ ስልጣናት፣ ገዛእቲ እዛ ዓለም እዚኦም ኣብ ዝተቖጻጸሩሉ ግዜ፣ ንሱ መጺኡ። ብርሃን። ኣብ ድነ ሞት ዝነበሩ ህዝቢ ዓቢ ብርሃን ረእዩ ይብለካ። ዋው! ህዝቢ ኣምላኽ ዝተባረከ ህዝቢ ኢኻ እኮ። ነብስና ድሒና እኮ እያ። ኣብ ጸልማት ዘሎ ህዝቢ ንኸነብርህ እግዚኣብሔር ጸዊዕና። ኣነ ዘይርደአኒ ብዙሕ ቋንቋ ኣሎ። ናይ ገለ ዶ፣ ናይ ገለ ዶ፣ ናይ ገለ ዶ፣ ናይ ገለ ዶ። ነቲ ዘሎ እንትን ብዙሕ የውፅሉ ሰባት፣ ናይ ገለ ዶ፣ ናይ ገለ ዶ። ኣብ ምድርና ብዙሕ እዩ ዘሎ። ሕጂ ኣብ ትግራይ ሰብ እኽሊ ይሽምት፣ የጥሕን፣ ኣብ ሽግር፣ ኣነ ግን እብል እየ፣ ጦርነት ብምንም ተኣምር ኣይከውንን። ብምንም ተኣምር ጦርነት ኣይከውንን። እግዚኣብሔር ንዓይ ጸዊዕኒ ነቲ ምድሪ እቲ ኳሕ ዝብል ጥይትሲ የለን። ንሰበይተይ ኢለ እኽሊ ከይተጥሕኒ፣ ናጣሕኒት ከይትኸዲ። ክንናወጽ የብልናን በቲ ዘሎ ኩነታት። ብርሃን ኣብ ውሽጥና ኣሎ፣ ቅብኣት ኣብ ውሽጥና ኣሎ፣ ሓይሊ እግዚኣብሔር ኣብ ውሽጥና ኣሎ፣ መንፈስ ኣምላኽ ኣብ ውሽጥና ኣሎ፣ እቲ ዝፈጥር ኣብ ውሽጥና ኣሎ፣ እቲ ሓያል ኣብ ውሽጥና ኣሎ። ስለ ዝኾነ እቲ ሓያል ሒዝካስ፣ ሃሌሉያ። ስለ ዝኾነ ብርሃን ኣብርሀሎም ኣብ ጣቓ ጸልማት ውሽጢ። ቅድሚ 24 ዓመት እግዚኣብሔር ኣብ ጣቓ ጸልማት ውሽጢ ነይረ። ኣብ ሓሽሽ፣ ኣብ ጫት፣ ኣብ ኣልኮል ምስታይ፣ ንርእሰይ ዘይኸውን ሰብ፣ ምስ ገንዘበይ ንህይወተይ ክሕጽር ዝኸይድ ሰብ። ሓደ ሰብ መጺኡ መስኪርለይ፣ የሱስ ክርስቶስ የድሕን ኢሉ። ብርሃን ናብ ቤተይ ኣትዩ። ብርሃን። ኣብዚ ዘለና ብርሃን ዝሓዝና ሰባት ኢና። ብርሃን። ወንጌል ብርሃን እዩ። ወንጌል ብርሃን እዩ። ወንጌል ፈውሲ እዩ። ንኬንያ ወንጌል የድልያ። ወንጌል ንኬንያ። ኣብዚ ኣቐሚጥኩም ዘሎ እግዚኣብሔር ነዚ ህዝቢ እዚ፣ እስኹም ስደተኛታት ኣይኮንኩምን፣ መልእኽተኛታት ኢኹም። ኣሜን በሉ። ኣሜን በሉ። መልእኽተኛታት ኢኹም። መልእኽቲ ዝሓዝኩም ሰባት ኢኹም። ብርሃን ተንሲእና ከነብርህ፣ ወንጌል ክንሰብኽ እግዚኣብሔር ጸዊዑና። ወንጌል ንብዙሕ ዘመናት ወንጌል ንክቐውም ነገስታት ይትስኡ፣ ብዙሓት ጨካናት ኣረሜኔታት ይትስኡ። ንበዓል ዮሃንስ መጥምቕ ንስሓ እተዉ፣ መንግስቲ እግዚኣብሔር ቀሪባ ይብሉ ስለ ዝነበሩ ሒዞም ኣሲሮም ርእሱ ቆሪጾም። ርእሱ ንሱ ምስ ተቆረጸ ወንጌል ደው ንክብል እዩ ተቆሪጹ። ኢየሱስ ክርስቶስ ከኣ ብምድረ በዳ መጺኡ ንስሓ እተዉ፣ መንግስቲ እግዚኣብሔር ኣብ ማእከልኩም እያ እንዳበለ ከኣ ኢየሱስ ክርስቶስ ብምድረ በዳ መጺኡ። ወንጌል ብምንም ተኣምር ደው ኣይብልን። ወንጌል ብሓይሊ እዩ ዝኸይድ። ኣነ ኣስመራ ከይደ ነይረ፣ እዚ ምስ ተኸፈተ ሕጂ። ሓዊ ዘለዎ ወንጌል። ሓወይ፣ ኣብዚ እዚ ኢትዮጵያ፣ ትግራይ ገለ ኢልካ ምስ ምድሪ እዩ ሰብ እናተጣበቐ ዘሎ። ምስ ምድራዊ ነገር፣ ባርኸኒ፣ ገለ ሃበኒ፣ ድስቲ ሃበኒ፣ ገለ ሃበኒ፣ ገለ ሃበኒ፣ ገለ ሃበኒ፣ ጥስቲ ሃበኒ፣ ምድራዊ ነገር፣ ገለ፣ ዘይርደአኒ ቋንቋ ብዙሕ ኣላ፣ ኣነ ገለ ሃበኒ። ኣብ ዓለም ከዓ ነፅኒዐ መሊኡ ዘይመልእ ቆርበት ናይ ሰብ እዩ። ናይ ዝብኢ ይጸግብ እዩ፣ ናይ ኣድጊ ይጸግብ እዩ፣ ናይ ሰብ ግን ዘምጽኻሉ፣ ተምጽኻሉ፣ ኣምጽእ እዩ። ኣምጽእ፣ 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 ኣምጽእ። ስለ ዝኾነ ሓደ ነገር ይመኽረኩም። ህይወትኩም ክፍወስ፣ ብርሃን ንኸተብሩ ተደሊኹም፣ ጅማውትኹም ኣጽብቡ፣ ድሌትኩም ኣጽብቡ። ኣብ ክርስቶስ ንበሩ፣ ብጽድቂ ንበሩ፣ ብጽድቂ እተዉ፣ ብጽድቂ ውጹ። እግዚኣብሔር ክርስቶስ ኢየሱስ ብርሃን ንህዝቢ ኣብርሁ። እግዚኣብሔር ክጥቀመልኩም እዩ። ናይ እግዚኣብሔር ኣቕሓ ኢኹም። ብጎንኻ ዘለኹም በሎ፣ ናይ እግዚኣብሔር ኣቕሓ ኢኻ በሎ። ብርሃን፣ ብርሃን። ኣብቲ ጸልማት ብርሃን ይብራህ ዝበለ እግዚኣብሔር እዩ። ሎማዓንቲ ኣሕዋተይ፣ ኣብ ዝጸልመተኩም ነገር ናይ እግዚኣብሔር ብርሃን ብምልኣት ኣብ ህይወትኩም፣ ኣብ ሓዳርኩም፣ ኣብ ደቅኹም፣ ኣብ ነገርኩም፣ ኣብ ኢኮኖሚኹም፣ ኣብ ጥዕናኹም ብስም የሱስ ክርስቶስ ይፍሰስ፣ ይብራህ። ወንጌል ዛብሎን ነፍታሌም ኣብ ጸልማት ዝተዋሓጠ ምድሪ ዓቢ ብርሃን። ጸልማት ጣቕ። ጎይታ የሱስ ክርስቶስ ዝበለን ቃላት ኣለዋ፣ ዘይትጽልዩለን ግዜ ኣለዋ። ኣነ ጸሎት ዝጠፍአኒ ግዜ ኣሎ። ኣብቲ ጦርነት ግዜ ጸሎት ጠፊእኒ፣ ኣይጽሊ ኣይብል። ዘይንጽልየሉ ግዜ ኣሎ። ንጽልየሉ ግዜ ኣሎ፣ ዘይንጽልየሉ ግዜ ኣሎ። ጸልማት ይነግስ። ነቲ ጸልማት ግን እግዚኣብሔር እንታይ ይገብሮ? ይገፎ። ይገፎ። ኣህዛብ ናብ ብርሃንኪ፣ ነገስታት ናብ ጸዳል ክመጹ እዮም። ካብ ርሑቕ ደቅኺ ክእከቡ እዮም። ስለ ዓጻጽምቲ ክሓስብ ከለኹ ኣነ ኤርትራውያን እየ ዝሓስብ። ዓጻጽምቲ ግጠሙ ክብል ከሎ፣ ናይ እግዚኣብሔር ነገር እኮ ይገርም እኮ እዩ። ግጠሙ ኢልዎምሲ ዓጽሙ ምስ ዓጽሙ። ብጣዕሚ እኮ እዩ ዝገርም። ናይ ሰብ እኮ ሕማቕ እዩ። ናይ ሰብ ተኾይኑ፣ እንትን እዩ እኮ፣ ዲኮር ስለ ዝኾነ፣ እዚ ሜክኣፕ ስለ ዝኾነ፣ ግጠም ክበሃል ከሎ እግሪ ናብ ኢድ ክገጥም ይኽእል። ናይ ሰብ ከምኡ እዩ፣ ዝተዛብዐ እዩ። ናይ እግዚኣብሔር ግን ናብ ነንዓጽሞም እንታይ ኮይኑ ይብለና? ክገጠሙ። ኣታ ወዲ ዝገጥም ነገር ኣሎ። እዚ ጉባኤ ዘለኹም ኣሕዋት፣ ሃሌሉያ። ነገርኩም ክገጥም እዩ። ዘሸገረኩም ነገር ክገጥም እዩ። ሎማዓንቲ ናይ ምግጣም መዓልቲ እዩ። መንግስተ ሰማያት ቀሪባ እያ፣ ንስሓ እተዉ እንዳበለ እናሰበኸ መጺኡ። ብርሃን ወንጌል ክንሰብኽ ኢና ዘለና። ወንጌል ክንሰብኽ ኣለና። ምንም ሒዝና ኣይመጸናን። ምንም ሒዝና ኣይንኸይድን። ብጣዕሚ ኣብ ህይወተይ ዘድክመኒ ሓደ ሓደ ነገር ኣሎ። ሰባት ኮፍ ኣቢሎም ሃፍቶም የፋልጡኻ። ከምዚ ኣለኒ፣ እዚ ኣለኒ፣ እዚ ኣለኒ፣ እዚ ኣለኒ። ድኽም ይብለኒ ኣነ፣ ይደኽመኒ። ንኻልእ ብርቂ ኮንኩ፣ ንዓይ ግን ይደኽመኒ። ትንፋስ ንሓጸረኒ ይመጽእ፣ እዚ ኣለኒ፣ እዚ ኣለኒ። እሺ፣ እንታይ ይጠበስ እሞ? እንታይ ይገበረልካ? ንዑይ ተሃልዎስ ንዑይ። ስለ ቃል እግዚኣብሔር ክትዛረብ ከለኻ ግን ውሽጢ ይሞቕ፣ ዓጻጽምቲ ይገጥም፣ ዝሓመሞ ነገር ይልቀቕ፣ ዘጎበጦ ይቐንዕ። ኣታ ኣሜን በሉታ። ኣሜን ዶ ክሰምዕ? ኢየሱስ ጎይታ እዩ። ብርሃን እግዚኣብሔር በሪህልኪ እዩ። ዛብሎን ነፍታሌም፣ ልዕሊ 18 ሃገራት ኣብ ጸልማት ዝነበራ፣ ኢየሱስ ክርስቶስ ገሊላ ሓዲጉ ይሁዳ ፈቐቕ በለ ይብለና። ብዙሓት ኣገልገልቲ እንታይ ይጥቀሙላ እዚኣ መሲልኩም? መህደሚ። ጦርነት ምስ መጸስ ካብ ዓድዋ፣ ካብ ትግራይ ገለ ሃዲሞም ከይዶም ንኣዲስ ኣበባ። ፈቐቕ በለ፣ የሱስ እኳ ፈቐቕ ዝበለስ ፈቐቕ ዘይንብል። ዋይ ታሪኽ። ፈቐቕ። የሱስ ናብ ምንታይ ፈቐቕ ኢሉ? ናብ ጸልማት ዘሎ፣ ድቕድቕ ዝበለ ጸልማት። ሰብ ኣብ ጭንቂ ተዋሕጦ፣ ምድረ በዳ፣ በረኻ እዩ ዘንበል ኢሉ። ናብ ምቾት ኣይኮነ። ኣነ ከምኡ ኢለ እየ ኣኪበ። ንሰበይተይ ኣይኮንኩን ጥራሕ ኪዳን ኣትየላ። ነደ ትግራይ ኪዳን ኣትየላ እየ። ኣብኡ እየ ቀሺ ኮይነ። ነቲ ህዝቢ ኪዳን ኣትየሉ እየ ብኣፈይ። ኣብ መከርኡ ግዜ፣ ኣብ ሽግሩ ግዜ ምስኡ ክኸውን ኢለ። ስለ ዝኾነ እግዚኣብሔር ገይርዎ፣ ንስኹም ናብ ዓድኹም ኢኹም ክትምለሱ ዘለኩም። እዚ ናይ ወፃኢ ነገር ኣነ ብዙሕ ኣይፈትዎን። ልዕሊ 500,000 ኤርትራውያን ብናተይ ኣገልግሎት ንወፃኢ ኣትዮም። ጸልየ ከይድ ይጽልየሎም ይኸዱ፣ ይኸዱ። ዘይኸይድ ሰብ ዝኸይድ ጥራሕ ምርኣይ ብጣዕሚ መድክም። ይኸይድ፣ ይኸይድ። ሕጂ ግን እንታይ እዩ? ተመለሱ ንዓድኹም። ኣሜን በሉ። ካብ ናይ ኬንያ ሩዝ እኮ ናይ እንጀራ ይሕሸካ። ኣይሕሽን? ናይ እንጀራ ሽሮ እኮ ይሓይሽ። ይሕሸካ። ናይ እንጀራ፣ ናይ ኣስመራ ንፋስ ይሕሸካ። ስለ ዝኾነ እንትን ኣይትልመድዎ። ንኽትምለሱ ናብ ወንጌል ንኽትሰርሑ ሕሰቡ። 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 ኢየሱስ ክርስቶስ ንምሩኻት ክሰብኽ፣ ዕውራት ክርእዩ፣ ግፉዓት ሓራ ክወፁ፣ እግዚኣብሔር ሕሪቲ ዓመት እግዚኣብሔር ከም ዝመፀት ክሰብኽ ቀቢኡ እዩ። ወንጌል ቅብኣት የድልዮ እዩ። ወንጌል ብቅብኣት እዩ። ናይ እግዚኣብሔር ቅብኣት ኣሎ። ወንጌል ብዝመስከርካ ቅብኣትካ እናወሰኸ እዩ ዝኸይድ። ቅብኣትካ እናወሰኸ ይኸይድ። ናይ እግዚኣብሔር ቅብኣት እናወሰኸ ይኸይድ ኣባኻ። ወንጌል ክትሰብኽ ይግበኣካ። ኣብዚ ዓበይቲ ወለዲ ርኢ ኣለኹ። ዕድለኛ ኢኻ ፓስተር፣ ሽማግለታት ዘለዎ ቸርች። ሃሌሉያ። ደስ እዩ ዝለኒ ዓበይቲ ዘለዎ። ሃሌሉያ። ንዓበና ከዓ ንኸይ ስለ ዘለና። ወንጌል ክምስክር እየ። እስከ በል ኣብ ጎንኻ ዘሎ ክምስክር እየ። ክምስክር እየ። ክምስክር እየ። ናይ እግዚኣብሔር ቃል ዘለዓለማዊ እዩ። ናይ እግዚኣብሔር ቃል ኣይልወጥን። ብእግዚኣብሔር ቃል ኮንታክት ግበሩ። ምስ እግዚኣብሔር ቃል ስር ስደዱ። ኣይቕየርን እዩ። ሰባት ሓሳቦም ይቕይሩ እዮም። ቃል ዝኣትውልኩም ሰባት ይሕኹዱ እዮም። ናይ እግዚኣብሔር ቃል ዘለዓለማዊ እዩ። ንዘለዓለም ዝነብር። ኳዕ ዝሃለወና። እውነት፣ እውነት። ኣብቲ በረኻ እዚ ተዘይህልወና ቀደም ምጠፈና። ሓሊልና እዚ ጋሪድና ቃል ኣምላኽ ከሊልና። ሓደ ወቕትስ ደቀይና ኣነን ኩላትና ፋንጋስ ሓሚምና፣ ናይ ሩባ ማይ ስለ ንሰቲ። ፋንጋስ ብምሉእ ቆርበትና ፋንጋስ፣ ስና ፋንጋስ። እቲ መድሃኒት ከዓ ብጣዕሚ ክባር። ካብ ሓደ ምግላጽ መጺለይ፣ ጎይታ የሱስ ወይ ኢለ ናብ ገዛና ንዓ። ፋንጋስ፣ ፋንጋስ ብመንፈስ ቅዱስ ሓዊ እሳት ኣቃጺልካ ካብ ገዛና ኣውጻዮ። ሓካኪን ማለት እኮ እዩ። ፋንጋስ ኢየሱስ ክርስቶስ ይነቅል ኢለ ክሰብኽ ኣነ ጉልበት ኣለኒ። ንምንታይ? ካብ ሓዳረይ፣ ካብ ደቀይ፣ ሓሙሽተ ርእስና ምስ ሰራሕተኛና ፋንጋስ ነቒሉና እዩ። ሎሚ ዘሕመካ ሽግር ኣሎ፣ ንሰብ ዘይትነግሮ ሕማም ኣሎ፣ ዝዝቕዝቐካ ነገር ኣሎ። ኣነ ከም ናይ እግዚኣብሔር ሰብ እውጀልካ ኣለኹ። ሕማም ዘበለ ብምግራፍ ቁስለይ ተፈዊስኩም ከም ተጻሕፈ፣ ዝተፈወስካ ኩን፣ ዝተፈወስኩ ኩኒ፣ በኢየሱስ ስም ፈውሲ ይኹን። እግዚኣብሔር የለማምደኩም። እግዚኣብሔር እንታይ ይገብር መሲልካ? ናይ 3 መዓልቲ መንገድ 40 መዓልቲ መሪሕዎ። 3 መዓልቲ እያ። 3 መዓልቲ፣ 40 ዓመት። እንታይ ኮይኑ እግዚኣብሔር ከምኡ ገይሩ? ጨካን ኮይኑ? ምስ በላዕና፣ ምስ ጸገብና፣ እግዚኣብሔር ኣምላኽና ከይንርስዕ ተኣምራት ከለማምደና፣ ክንፈልጦ፣ ክንተናኸፍ ምስኡ። ኣምላኸይ ዝፈልጦ እየ ክንብል፣ ብተኣምራት ክንነብር። እቲ ዓቢ ላይፍ፣ ጥዑም ላይፍ ብተኣምራት ምንባር እዩ። ሓወይ ሕውለለይ፣ ሓፍተይ ሕውለለይ፣ ንዓይ ዝሕውለለይ ሰብ ኣብ ትሕቲ ፀሓይ የለን። ካብ ሰማይ ሓወላ ናተይ። ኣሜን በሉ። በኢየሱስ ስም ናይ ተኣምራት ኑሮ ናብ ዓጻጽምትኹም ይእቶ። ምስ ተመርዐኹስ በዓልቲ ጌታ ቤተይሲ ኣብ ገዛ ጸኒሓ፣ ነብሰ ጾር እያ። ኣካውንተይ ባንክ ረኺባቶ፣ ተንብቦ 50 ቅርሺ ይብል። 50 እውን መብጽዖ ግን ኣይፍቀድን እዩ፣ ናይ ቡክ። ኣይፍቀድን። እና እንዳበኸየት ጸኒሓትኒ። እዋ፣ ቆልዓ ኣብ 6 ወርሒ ገይሩ ኢላትና። እሺ፣ ሕጂስ ቁሩብ 50 ቅርሺ፣ 50 ንምንታይ ይኸውን? ኣጃ ግዜ ግዜ። ኣብዚ ገዛ እኮ ዋና ኣለና ኢለ። እቲ ዝመርሖ ናይ ሰማይ ንጉስ ክርስቶስ ኢየሱስ እዩ ዝመርሖ። እዚ ገዛ እዚ ኢለ ብኳልኩሌት ኣይምርሓን። ናይ ዳይፐር፣ ናይ ጸባ፣ ናይ ገለ፣ ናይ ክራይ ገዛ፣ ናይ ገለ ዝበሃል። ካብኡ ድሕሪ ዝተወሰነ ዋርሕ እንታይ እናበለ ጸኒሓትኒ፣ ኑሮዬ የተአምራት አድርገዋል፣ የኔ ግን ከሰው ሁሉ ለየት ይላል። ዝገርመኩም ኣነ ተዝምሮ እሳ ኣሚራቶ። ናብራ ብተኣምራት እዩ። ማይ ማይ ዝመስል ናብራ ኣሎ ኣብ ህይወትካ፣ ዘፍርሐካ ነገር ኣሎ። ሎማዓንቲ ብእምነት ርገጾ። ክደርቕ ኢየሱስ ጎይታ እዩ። ርገጾ። ርገጾ፣ ርገጾ። ዋው ትብል ሽዑ ትድነቕ። ትዝምር ነይራ እኮ። እንታይ ኸይዳ ተተንኪፋ ትብል ነይራ። ካራቶ እኮ ይኾኖም ተተንኪፋ። ሰበይተይ እንታይ ትብለኒ? ኣነ ዓፀ እየ ዘምልኽ ኣብ ገዛ። ኣቲ ናይ ቀደምሲ ኣይገደፈካን ትብለኒ። እቲ ናይ ቀደም ንእሽተይ ሳለ ትብለኒ። ንምንታይ ኣብ ቸርች ኹም ተደኒስካ እንትን ክብሉኻ እዮም እዮም። ከውግዙኻ እዮም። እቶም ሽማግለ ተኣኪቦም ዲሲፕሊን ክብሉኻ እዮም። ገዛ ዓፀ ግን ኣነ ንየሱሰይ፣ ንየሱሰይ። ግልባጥ ኣክሮባት። ንዑ ንንጉስ። ስለ ትርእየኒ ቁሩብ ሳላ እያ ትብለኒ። ናይ ቀደም እዛ ናይ ኣስመራ ገለ፣ እዛ ናይ ገለ፣ ናይ ገለስ፣ ናይ ንያላ፣ ናይ ጨርሕስ ኣላትካ እያ ዘይወፀት። ንእሽተይ። እግዚኣብሔር ምምላኽ ዓብዪ እዩ። ካብ ሓመድ እኮ የልዕልና። ምንም እኮ ታሪክ የብልና። ኣሕዋት፣ ኣብዚ ዘለና ኩላትና ካብ ሓመድ እኮ የልዕልና። ንርእስና ዘይንሓስብ ሰባት፣ ንርእስና ዘይንኸውን ሰባት፣ ዋጋ ዘይብልና ሰባት፣ ካብ ጸልማት፣ ካብ ሞት፣ ኣነ ብፍላይ ካብ ሲኦል ኣፍ ደገ ተናጢቐ፣ ካብ ሲኦል፣ ካብ ኣፍ ደገ ሲኦል። መሓዙተይ ኩሎም ብጥሩምባ ኣትዮም እዮም። ቤም፣ በረቤም ዝብል ኣሎ ኣባና። ኣባኹም ከይኽእል ይኽእል እዩ። ኣባኹም ናይ ጓሓፍ ክኸውን ይኽእል እዩ። መፀውዒ። ቤም፣ በረቤም ተባሂላ ሰብ ከይዱ ማለት፣ ንዓ ቅበር ማለት እዩ። ኩላ ኣትያ። ኢየሱስ ኣለምሊምኒ። ናይ እግዚኣብሔር ቃል ኣይልወጥን። ሰማይን ምድርን ካብ ከንፈረይ ዝወፀ ቃል ኣየርኩሰን እየ ይብል ቃል። ናይ እግዚኣብሔር ቃል ኣይልወጥን። ሓደ ሓደ ሰባት ቃላት ይኣትውልካ። ዕቁብ ምስ በፅሐንስ ክበካ ይብለካ። ካብ ዕቁብ ምስ በፅሖ፣ እቲ ዕቁብ ዝሓዘ ሰብ ብሱዳን ገይሩ ይጠፍእ ኢለካ ነይረ፣ ግን ናይ ሰብ ከመይ? ባልዓም ይሕሱ፣ ወዲ ባልዓም ይሕሱ እዩ። ኢየሱስ ክርስቶስ ወዲ ኣምላኽ ተዛረበ ግን ከደንቕ እዩ። እመነኒ፣ ኣነ ጽባሕ የለኹም ክኸይድ እየ። ንዓድዋ እየ ዝምለስ፣ ኣብ ናብታ ገጠር። ግን ሓደ ነገር ክነግረካ እየ መፅየ። እግዚኣብሔርስ ከደንቐካ እዩ። ንዓኹም እመኑኒ፣ ከደንቐኩም እዩ። ከምቲ ሓደ ዝበሎ እኮ እዩ፣ 38 ዓመት ኣብ ዓራት ደቂሱ ዘሕክሞ ዘለዓሎ የብሉ፣ ስቤዛ ዘምፀሉ የብሉ፣ ዝሽከሞ የብሉ፣ ሰብ የብሉ ገለ። ሕጂ የሱስ ክርስቶስ ምስ መፀ፣ ምስ ኣዘራረቦ፣ ሰብ የብለይን ገለ ኢሉ። ሕጂ ጎይታ ከዓ ከምኡ ይደልየን ካባና። ናይ እምነት ቃል እዩ ዝደሊ። ሰብ የብለይን፣ ዝሕውደለይ የለን፣ ገለ በዓል ክርስቶስ ኣለዎም ገለ ኣታ። ትድሕን ዶ ትደሊ? ሕጂ ዝሓተቶ እንታይ? ክትፍወስ ዶ ትደሊ? ሓቲትዎ። ንሱ ዝምልስ ዘሎ ግን ካልእ። ናይ ክራይ ገዛ ኣለኒ፣ ናይ ገለ ኣለኒ፣ ቢል ኣለኒ፣ ገለ ኣለኒ። ዓራት ካልእ ኢልካ ኺድ ኢልዎ። ሕጂ ስለ ዝኣዘዞ፣ ተኣዚዙ እኮ እዩ። ተኣዚዙ። ተሸኪሞ እሞ ይኸይድ። በቃ ይኸይድ። ተኣዚዙ እያ፣ ኺድ ኢልዎ እያ። ደሓር እንዳኸደ ኣነ ብጣዕሚ ዝገረመኒ፣ መን እዩ ፈዊስካ ኢሎም። እንድዒ ፈለጥክዎን ኪድ ኢልኒ ብድሕሪት ኣሎ ሕተትዎ ይብሎ። ኪድ እያ ተባሂሉ። ሎም መዓልቲ እዘካ ኣለኹ ብኢየሱስ ክርስቶስ ስም ናብ ተስፋ ቃልካ እቶ። እግዚኣብሔር ናብ ዝመደበልካ ብስም የሱስ ክርስቶስ ናብ ቃል ትንቢትካ ክትኣቱ ይእውጅ ኣለኹ። ብኢየሱስ ስም ይእውጅ ኣለኹ። ኣቦራ ዝፈጠረ ፋይልካ በኢየሱስ ስም ይነገፍ። ኣታ ኣሜን በል። ተነጊፉ ይነበብ። እዚ ቃል እዚ ተደገፉ፣ ብርሃን እዩ። ናብ ብዙሕ ኣይትኺዱ። ብዙሕ ትንቢት ክትደልዩ ሑቕ ኣይትበሉ። ኣይትድከሙ። ኣይትድከሙ። ካብ ትንቢት ዝጸንዕ ቃል ኣሎ። ብጣዕሚ፣ ብጣዕሚ። ኣነ ብጣዕሚ ዝሓዝኖ ብዙሕ ነገር ኣለኒ። ሽመይ ሰብ፣ ሽምካ ነጊርካስ ጣውላ ትሰብር። ሽመይ ይፈልጦ እኮ እየ ኣነ። ጎረባብተይ ይፈልጦ፣ ኣዕሩኽተይ ይፈልጦ፣ ቸርች ዘሎ ሰብ ይፈልጦ፣ ቀበሌ ይፈልጠኒ፣ እንታይ ሽሙ። ግን ቃል ኣምላኽ ስለ ዘይብልና ንፍንጠር፣ ንወድቕ፣ ነብል፣ ነዕርግር፣ ነጉርዕ። ሓደ ዓቢ ናይ እግዚኣብሔር ሰብ ከምኡ ኢሉ፣ "ከመይ ኢኻ ትፈትዎም?" ይዛረብ እንዲ፣ "ከመይ ኢኻ ብድሕሪ ኩስቶ ኢልካ ኣውፂእካስ ትዛረቦም? ክንደይ ክትፈትዎም ኢኻ?" ኢሉ ሓቲትዎ ጸልዩ። ስለ ዘይሰምዑኒ እኮ እዮም። ስለ ዘይሰምዑኒ፣ ስለ ዘየንብርከኹ፣ ስለ ዘይጽልዩ፣ ስለ ዘየንብቡ ከይጠፍኡ ንኽብል በዝላኻ ብድሕሪት ቀጠልያ ዝተኸደንካ ሓፈታ። ቀጠልያ ዝተኸደንካ፣ ካብ ቀጠልያ ዝበልጽ ዘሎ እታ። ቃል ኣምላኽ ሓይለኛ እዩ። መንፈስ፣ ነፍሲ፣ ቅልጽም፣ ስጋብ ዝወግእ፣ ስጋብ ዝፈሊ ይወግእ። ናይ ሰብ፣ ናይ ውሽጥና፣ ናይ ልብዕና ስምዒት ይምርምር፣ ይኣቱ፣ ዘሊቑ ይኣቱ። ኤክስሬይ ይገብረና፣ ሲቲ ስካን እትወን። ተሪፍና እኮ ቤት። ምስ እግዚኣብሔር ምዃን ክትዕብ፣ ኣቤት ምስ ጎይታ ምዃን ክትዕብ። ምሳኻ ምዃን፣ ምሳኻ ምዃን፣ ምሳኻ ምዃን። ኩልንትና ወሲድካዮ፣ ኩልንት። ሰበይቲ ኮብያ ትብለኒ፣ ንቸርች ኢኻ ተመሪዕኻያ። ግዜ እባ ምሳይ ሕልፍ ትብለኒ። ምሳይ። ቸርች እንዳበልዕኹ ስለ ቸርች ይሓስብ። ቁርባ ንዓይ ግዜ ሃበኒ። ምስ ጎይታ ምዃን። ቃል ኣምላኽ ሓያል እዩ፣ ህያው እዩ። ቃል ኣምላኽ ዓጻጽምቲ ይገጥም። ቃል ኣምላኽ ነቲ ሰብ ተሰሎንቄ ቃል ኣምላኽ እዩ ነጊሮም። ብናይ ሰብ ጥበብ ዘይኮነስ ቃል ኣምላኽ ከም ቃል ኣምላኽ ኣብ ህይወቶም ስለ ተቐበለ፣ ኣብ ውሽጦም ስለ ዝኣተወ፣ ቃል ኣምላኽ ህይወቶም ለዊጡ ካብ ጣዖት ናብ እግዚኣብሔር። ገርም ኮይኑ ናይ ሰለስተ ሰንበት ስብከት ህይወቶም ኮምፕሊትሊ ተለዊጡ። ሃዋርያ ጳውሎስ ድዮም ክዛረብ ከሎ ንዓኹም ክንሓስብ ከለና ምስጋና ስለ እምነትኩም፣ ስለ ጽንዓትኩም፣ ስለ ዘለኩም ፍቕሪ ንመቄዶንያ ንኣካያ መሳልያታት ስለ ዝኾንኩም ኣባኹም ዘሎ ናይ እግዚኣብሔር ቃል ናብ ዓጻጽምቲ ኣትዩ ስለ ዝዓየ ጣዖታት፣ ጣዖታት እንደ ጣዖት እኮ እዩ ዘሎ። መዓት ጣዖት ኣለና ንሕና። ስእልታት ኢና ቀዲድና መጺና እምበር መዓት ተጠቕጠቐ ጣዖት ኣለና። መዓት። ናይ ኣቦይ ክስቶ፣ ናይ ኣቦይ ኢልካ ተቐምጥ ገለ፣ ናይ ኣቦይ ዝሃበኒ መዘከርታ፣ ዝናር፣ ካራ፣ ገለ፣ ገለ፣ መዓት። ኣነ ከምዚ እየ። ኣነ ወዲ ከምዚ እየ። ኣነ ወዲ ከምዚ እየ። እዚ እኮ ንባዕሉ ጣዖት እዩ። ኣነ ብዚ ዘርአይ እኮ ብዚ እኮ እዩ። ወዲ ከምዚ፣ ከምዚ፣ ከምዚ እኮ እየ። ዓጽምና እኮ፣ ዋ፣ ኣነ ዝገርመኒ ላ ቤት ኣምላኽ ናይ መን ዓጽሚ ርካሽ፣ ናይ መን እዩ ድሙቕ? ዓጽሚ፣ ዓጽሚ እዩ። ዓጽምና እኮ ናትና ፍሉይ እዩ ለካ። የምክን ደም የሱስ ክርስቶስ ፈሲስዎ ዓጽምና ለምሊሙ። ለምሊሙ ብለካ ኣለኹ። ቆርበትና ተለዊጡ፣ ህይወትና ተለዊጡ፣ ኣተሓሳስባና ተለዊጡ፣ ዘጎበጠና ዘለዓለም ናይ ሓጢኣት ባርነት ካብ ልዕሌና ተሰይሩ። ትኩር ኢልና ንየሱስ ንርኣዮ። ካብኡ ሰናይ ነገር ክንቅበል፣ ካብኡ ሰናይ ነገር ህይወትና ክፈስስ። እግዚኣብሔር ንዓቢ ነገር ይጽውዕና። ብርሃን ከነብርህ ኢና ተጸዊዕና። ተንሲእና ከነብርህ ይግበአና። ንዝሓመሙ ክንጽሊ ይግበአና። ንተሸገሩ ክንረድእ ይግበአና። ክልተ ክዳን ተለ ሓደ ክዳን ክንህብ ይግበአና። ምንም ዋጋ የብሉን እዚ ዓለም እዚ። ብምሃብ ብምቑራስ እዩ። ራህርሀሎም ይብል። ቅብኣት ዝመጽእ ኣብ ምርህራህ እዩ። ኣብ ምርህራህ እዩ። ዝወደቑ ከነልዕል ይግበአና። ሰብ ወዲቑ ኢልና ክንሓልፎስ የብልና። ክንህብ ኣለና ኣሕዋት። እግዚኣብሔር ኣብ ሰማይ ኮይኑ ይርእየና እዩ። ክንህቦ ከለና ቅብኣት ኣብ የነብር እግዚኣብሔር። ን40 ዓመት ጽቡቕ ኣብ ዝበሃል ቤት መቕደስ ይድቅስ፣ ግን ኣይንቀሳቐስን። ጽቡቕ መንጸፍ ኣለዎ፣ ግን ኣይንቀሳቐስን። ልመና ቢዝነስ ገይርዎ። መጺኡ ጴጥሮስን ዮሃንስን ዘበሉ ሪኦሞ፣ ትኩር ኢሉ ሪኦ። ወርቅን ብሩርን ዝቦም መሲልዎ። ወርቅን ብሩርን የብልናን። ብስም የሱስ ክርስቶስ ተንስእ ኢሎም። ምስ ተንስእ ይብለና፣ ቁርጭምጭሚቱ ቃ ኣታ፣ ሓደ ሓደ ናብራ እኮ ደው ምባል እኮ ኣብና። ገለ ተገበርናሉ፣ ቴንዲኖ ተገበርናሉ፣ ገለ ተገበርናሉ። በቃ ሸፈፈፍና አለ። ኢየሱስ ንሕር ሲቦ ቋ! ወይለይ! ወይለይ ተስተኻኺሉ ናብራይ። ብሓቂ ድሒነ። ኢየሱስ! ደሓር ሰንበት ኣብዚ ሰብ እዚ ዝቐንዐሉ ሰብ ኣብዚ ክመጽእ ከሎ ከምዚ ይብል። ቐኒዑልያ። ዋ፣ ሓደ ንኹን ኣይንኸውንን። ወይለከ፣ ሓደ ንኹን ዝበሃል የለን። ስለ ዝቐንዐሉ ይዘልል ይብል፣ ዕልል ይብል፣ ይበኪ፣ ይኣቱ። ባባ ኣይትብከ ኢሎምኒ ንዓይ። እንታይ ኢኻ ትበኪ? ሰብ ስኢንካ ከይብሉ ኣብ ቸርች ኣይትብከ፣ እቶም ደቀይ። ኢልካስ ኣይትብከ ባባ። ትበኪ እንተኾንካ ኢኻ ትበኪ። ኣይትብከ። ንጎይታ፣ ንጎይታ ገና፣ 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 ገና ከነምልኾ ኢና። ገና፣ ገና ንጎይታ ብኹሉ፣ ብሳዕስዒት፣ ብኸበሮ፣ ብጸናጽል ድምፂ ዘለዎ ገለ፣ ገለ። ክብሪ ንመን? ንእግዚኣብሔር። ካብ ጀመርክለይስ። ኢየሱስ ናብ ኬንያ ኣትዩ። ኣብ ገዛኹም መክርዎ ዕልልታ። መጀመርያ ጅማውትኹም እዩ ዝፈትሐኩም። ሽዑ ውሽጥኹም ይፈትሐኩም። ብእውነት እኮ፣ እንታይ እቲ ካልኣይ ጎረቤትካ? ልክዕ ኣነ ክራይ ገዛ ምስ ከፈልኩ ምግሳጽን ዕልልታን የጅምር። ንምንታይ? 30 መዓልቲ ከውፀኒ ይክእልን። ከፊለ እያ። ከፊለ እያ። ዕላል እዩ። ዕላል። ህዝቢ ኣምላኽ ፍቱሕ ክኾን ኣሎ። ፍቱሕ፣ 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 ሕጉስ፣ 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 በቃ ብጎይታ ሕጉስ፣ ሕጉስ። ኣነ እንኳይ ንዓኹም፣ እንኳይ ቤተክርስትያንና ዘሎ ዓድዋ ንሰበይተይ ግራ እትየለ። እንታይ ረኺብካ ሎማዓንቲ ትብለኒ? ሕጉስ። ጅባይ ሃሰስ በለ ምንም የለን። ሕጉስ። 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 ሕጂ ሰይጣን ድሕር ኮፍ ኢልካ ኸ፣ እዚ ዘይብለይ፣ እዚ ዘይብለይ፣ እዚ ተጀሚርካ፣ ይጥቕጥቐካ። እወ ሓቅኻ፣ ዘይብልካ፣ ዘይብልካ፣ እወ መረጃ የምፀልካ። መረጃ ኣለዎ ሰይጣን። በዓልቲ ገዛይ ካልኣይ ቆልዓ ክንወልድ ሳሙኤል ዝበሃል ቆልዓ 7 ወርሒ ሓሚማ። ሓሚማ ንሆስፒታል ወሲደያ፣ ናብ ሓደ ዶክተር ነርስ፣ ናብ ዶክተር ናይ ማህፀን መዋለዲ ርእይዋ። ኦኬ ኢልዋ፣ እቲ መዋለዲ እንደ ቢሉ እቲ ቆልዓ ተገልቢጡ ስለ ዘሎ ሆስፒታል ሕለፍ እሞ እቲ ቆልዓ ኣውፂና ንዓኽን ህይወት ከነድሕነኪ። እቲ ቆልዓስ ምዉት ዶ ገለ ዶ? እቲ ተቆራሪፁስ ክወፅእ ዶ ገለ ዶ? ደም ክፈሰኪ ዶ ገለ ዶ ገለ ኢሉስ ኣዊጅላ። ልክዕ ገዛና ምስ ከድና፣ እቲ እሱ ዝኣወጆ ትፈልጡ? ዝተቆራረፀ ይወፃ። ተቆራረፀ እቲ ዝበሎ፣ እቲ ሳይንስ ዝበሎ ማለት እዩ። ማትስን ሳይንስን እኮ ይሰርሕ እዩ። ግን፣ ሄይ! ኢየሱስ ተመፂኡ ግን ፊዚክስ፣ ማትስ፣ ገንዘብ ባራ ዋሒድ። ሄይ! 2 ወርሒ ገዛይ ፀልማት፣ ግን ይእውጅ። ኪዳን ዘለኒ ሰብ እየ፣ ጥዑይ ቆልዓ እዩ ዝውለድ ይብል። ዝተቆራረፀ ደም ይወፅእ፣ ኣነ ይእውጅ። እሱ ዝተቆራረፀ የውፅእ፣ ኣነ ይእውጅ። እሱ የውፅእ፣ ኣነ ይእውጅ። እሱ የውፅእ፣ ኣነ ይእውጅ። 9 ወርሒ ኮይኑ። 9 ወርሒ ሓደ ወርሒ ሰሉስ እናሰበኩ ከለኹ ምውላድኪ ብመንፈስ ቅዱስ ሓይሊ ኮይኑ እግዚኣብሔር ክልተ ነፍሰ ጾር ነይረ። ንዓኺ፣ ንዓኺ ብለኪ ኣሎ የለ ሰበይቲ ተነብየላ። ሃሌሉያ። ኣብ ገዛኻ ትንቢት ተደሊኻ ኣብ ገዛኻ ጀምር። ሃሌሉያ። ኣሜን። እወ፣ ፍሬያማ ክትኸውን መድሃኒት ኣብ ገዛኻ ዶ ጅምሮ ሽዑ ናብ ካልኦት። ሄይ! ኢየሱስ ጎይታ እዩ። ምስ ተነብኹላ ከይተደረርና ቱታ ከለብስ ገለ እንዳበልኩ ጀማሚርዋ። ጀማሚርዋ። ንእሽተይ ቆልዓ ጓልና በኹሪ ነይራ ጓል፣ ንዓ ቤትኤል ትበሃል ገዲፍና ንሆስፒታል ከድና። ጓንቲ ሽሙ ገለ ስጋብ ንብል እቲ ቆልዓ ሰተት ኢሉ ወፂኡ። 4 ኪሎ ቆልዓ። 4 ኪሎ ቆልዓ። ሽዑ እንታይ ኢለ? እግዚኣብሔር ሰሚዕኻኒ ኢኻ እሞ ሳሙኤል ኢለ። ሄይ! እግዚኣብሔር ዝሰምዕ ኣምላኽ እዩ። ሕጂ ሎሚ እቲ ዓቢ ጸጋይ ናተይ ገለ ዘሸግረን ተቢለን ሰተት በቃ ብዘይ ቃንዛ የለ ብሮ። ንምንታይ? ኣብ ገዛ ምኮራት ሓሊፉ እዩ። ድብን ኣንበሳን ክመፁ ከለዉ ነባጊዐይ ክሕዞም ከሎ ይምንጥሎ እሞ ምንጋግ ይሰብሮ ኢሉ። ነዚ ዘይተገረዘ ፍልስጤማዊ ሎም መዓልቲ ክቆርጾ እየ። ብኸመይ ትቆርጾ? ስራሕ ልምዲ ኣለኒ። ኣበይ? ኣብ በረኻ። ኢየሱስ ጎይታ እዩ። ብዋንጭፍ ይገብር። ሎም መዓልቲ ንኬንያ ዝሓዘ ክድፋእ እዩ። ኣታ ኣሜን በል። ክድፋእ እዩ። ከመይ ናብኡ ኣትየ፣ ከመይ ናብ ሓዳረይ ኣትየ ይነግረኩም። እግዚኣብሔር ዝሰርሖ ስራሕ ይህልዎ እምበር፣ ኣነ ብዙሕ ሓደ ናይ ቤተሰበይ ገለ ብዙሕ ደስ ኣይብለኒ። ቃል ኣምላኽ ጥራሕ ሰብ ይካምሮ፣ ግን ኣትየ ሎማዓንቲ ዝኾነ ዝሰርሖ ስራሕ ኣለዎ ማለት እዩ። ብርሃን ከነብርህ ኣድላይ ምዃኑ ሸውዓተ ነጥብታት ኣትየ ዓጽየ። ሓደ፣ ጽድቅን መንግስቱን ምድላይ። ማቴዎስ ወንጌል 6:33። መጀመርያ ጽድቅን መንግስቱን ድለዩ። ኣሕዋተይ፣ ፍቑራት ኣሕዋተይ፣ ወለደይ፣ ቤተሰበይ፣ ሓንቲ ነገር ክመኽረኩም፣ ጽድቅን መንግስቱን ድለዩ። በረኸት ከምዚ ጽላሎት ምስዓብ እዩ። ጽላሎትካ ርኣዮ፣ ትጎዮ ንገንዘብ፣ ጉርሽ የለን፣ ዝና የለን፣ ኩሉ ኢኻ ትስእኖ። ገዲፍካዮ ኪድ ዝር ይስዕበካ ጽላሎት። በረኸት ኣሽቲቱ መንደፈራ ተትኸይድ ይመጸካ። ኣነ ከምኡ እየ ዝብል። ካብ ዓድዋስ ንመንደፈራ እኳ ተዝኸይድስ ኬላ ገለ ሓላወስ ኣይብልን። ዘሊሉ ንመንደፈራ ይኣቱ። በረኸት፣ ናይ ጻድቕ በረኸት ኣብ ምንታይ እዩ? ኣብ ርእሲኡ። ካልኣይ፣ ብፍቕሪ ምንባር። ሓበሻ ዓቢ ሽግርና፣ ሽግር ኣለና። ሽግር ኣለና ሓበሻ። ብፍቕሪ ምንባር። ከይኣብየኩም። ቤተክርስትያን ምምራሕ ዋጋ እንዲ ዘኽፍል። ሕጂ እዚኤን ላፀየን እምበር ኩለን ሲበት ተበሊዐን። እቲ ጨጉሪ ነዊሕ ነይሩ ቀደም፣ ፍሪዝ እዩ ነይሩ። ሰይቲ ከእትዋ ከለኹስ ፍሪዝ እዩ ነይሩ። እና ሕጂ ጨጉረይ ዝወደቑ ሰባት መን እዮም ይብሎም ቸርችና። ሰለስተ ሰባት እዮም። ሓደ ንስኻትኩም። ይስዕቆም እናበልኩ። ቤተክርስትያን ምምራሕ ብፍላይ ሓበሻ ዓድና ኮይኑ እምበር ከቢድ እዩ። ግን እንታይ እዩ? ብፍቕሪ ምምልላስ። ፍቕሪ። ጸጋ ስጦታ ይሃልኻ። መንፈስ ቅዱስ ኣባኻ ይስራሕ። እግዚኣብሔር ይጠቀመልካ። ፍቕሪ ተዘይብልካ ኮንቱ። ናይ መድረኽ ናይ ኣንበሳ ትኾና። ኣብ ሓዳርካ ፍቕሪ። ቀጺሉ ምስ ደቅኻ ፍቕሪ፣ ካብኡ ዘሊሉ ምስ ኣሕዋትካ ፍቕሪ። ሓደ ሓደ ሰባት ሰብ ክሕዘካ ይትንክፈካ። ብመን ከም ትበጽካ ኢሜይል ብመን ናባኻ ንገዛኻ ከም ትመጽእ ብኡ ገይሩ ይልእኸልካ። ሽዑ ንግሆ ትሰብክ ከለኻ ይርእየካ ገጽካ። ኣነ ግራ እየ ይስሓቕ ይጻወት። ሃሌሉያ ብሎ ኣይነገሮን ማለት እዩ። ሰሚዐ ከለኹ ኣይነገሮን ማለት እዩ። ኣይበጽሐቶን ማለት እዩ። በጺሕኒ ደብረዮ ደሊቴ መጸ ደሊቴዮ። እና ተዘይደሊትካ ኣሳሲሩ ከም ቦሳ ዓዲግራት ኣብ ሓደ ኮፍ ከብለካ። ናጻ ናጻ ናይ ፍቕሪ ሰብ፣ ንኹሉ ፍቕሪ፣ ንኹሉ ንዝኣምንን ዘይኣምን። ቀዳማይ ቆሮንቶስ 13 ኣሎ ብፍቕሪ ምንባር። ሳልሳይ ለውሃት እዩ። ደንጋጽ፣ ርህሩህ ምዃን። ርህሩህ ምዃን። የሱስ ርህሩህ ነይሩ። ሓዘነሉ፣ ራህረሀሉ፣ ደንገጸሉ። ሰባት ክመጹ ከለዉ ራህረሀሉ። ርህሩህ ሰብ። ርህራሄ ክንለማመዶ ኣለና። ናይ መንፈስ ቅዱስ ሓደ በረኸት እዩ። ብርሃን ከነበርህ ተኾይና ርህሩሃት ክንኮን ኣለና። ኣነ ካብቲ ሓደ እግዚኣብሔር ኣገልግሎተይ ዝበረኸኒ ዝወደቑ ከልዕል፣ ዝወደቑ ከልዕል፣ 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 ሓደ ወቅቲ ቤተሰብ የልዕል። ኣብ መናሃርያ ኣብ ዓድዋ ዝተጓሓፈ ማይ ወቒዕዎ ቁሪ ተሸኪመኒ ቸርች ኣትየ። ክልተ ሰሙን ምሳይ ገይሩ ይበልዕ ይሰቲ። ድሕሪ ክልተ ሰሙን ቤተሰብካስ መን እዮም ይብሎ። ቤተሰብ የሱስ ክርስቶስ፣ ክርስቶስ፣ ክርስቶስ ይብሎ። ዘመደ ኣብ ኣኽሱም መዓት ሃፍቲ ዘለዎ ምስ ቤተሰቡ ተባኢሱ ወፂኡ። ሰናይ ምግባር ሓደ ሓደ ግዜ እኮ ሓውኻ እውን ተልዕል ኢኻ። ሰናይ ንኹሉ ሰብ ክኾን ኣሎ። ምሕረት ምግባር፣ መሓርቲ ምሕረት ክረኽቡ እዮም ብፁዓን እዮም። ኣቤት መጸት፣ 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 ሕጂ መጸት። ከመይ መሲልካ ናይ ሓበሻ ክሞት ከሎ ኣቦኡ ሃየ፣ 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 እታ ፋይል ናይ ክስቶ ቀጽላ። ከይድ ከሎ እኮ፣ ይኸይድ እኮ ዘሎ ኣቦኡ። ቀጽላ እታ ፋይል፣ እታ ነገር ሓዛ እሞ ከይትገድፎም። ምሕረት ኣይተምሃርና። ቀደምሲ ነቦይ ለኺፎሞ ኣብ ሓደ ቦታ ኣስመራ ምስ ለኸፍዎ፣ ለኺፎምኒ ኢሉ ነጊርኒ። ወዲ ኣይተ ከኣ ንዕሪትካ ኢለ ከይደ፣ እተን ዘምሲለን ቦታ ኣጽኒዐ፣ ዳፋጭኦም ኣስትየ። ካራተ ሽቱኳ እንታይ ኩንዱ ገለ ይመሃር ነይረ ቀደም። ቀደም። ሕጂ ይሰርሐኒ። ሕጂ የለን። ሕጂ የለን። ሕጂ የለን። ካብኡ ኣቦይ ሰሚዑ፣ ወሊደ እንደ ጅግና ኢሉ። ጅግና ኢሉ። ኣነ ከምኡ እንዳበልካ መጺኻ ኣብ ቤት ኣምላኽ ኣይሰርሕን እዩ። ኣይሰርሕን። ምሕረት ምግባር እዩ። ምሕረት፣ ምሕረት፣ ምሕረት። መሓርቲ ምሕረት ክረኽቡ እሞ ምሕረት ዘይገብር ሰብ ከም ኣብ ፕሪዝን እስር ቤት ዘሎ ሰብ እዩ። ኣብ እስር ቤት ዘሎ ሰብ ተኣሲሩ ንፍርዲ ቤት ይመጽእ። ፍርዲ ቤት ክኣቱ ከሎ ብሰንሰለት ይፍታሕ። መጋበያ የቐርብ፣ ፋይሉ ይንበብ። ፋይሉ ምስ ተነበበ፣ ቆጸሮ ምስ ተዋህበ ይወጽእ። ምስ ወጸ ብሰንሰለት ተኣሲሩ ኸዓ ንቤት ህንጸት ወይ ከዓ ፕሪዝን ይኣቱ፣ ወይ ባዶ ሽዱሽተ ይኣቱ። ብናትኩም ቋንቋ። ቋንቋና ኣለና ኣይኮን። ናትና ቤት ህንጸት ይበሃል፣ ናትኩም ባዶ ሽዱሽተ። ናብዚ ይመጽእ ምሕረት ዘይገብር ሰብ፣ ልክዕ ኣብዚ ቸርች ክኣቱ ከሎ ይፍታሕ። ሃሌሉያ፣ ሸካ ፑራ በዲ ላቫያ ኮፒ ባባ፣ ርብሽ የብለና፣ ንዓይ ንዓኻትኩም። ርብሸና። ልክዕ ምስ ወጸ ግን እሱር እዩ። በረኸቱ ይእሰር፣ ቅብኣቱ ይእሰር፣ ነገሩ ይእሰር፣ ፋይሉ ይእሰር። እስር፣ ስር፣ ስር ዝበለ። ምሕረት ኣይገበረን። ምሕረት በረኸት እዩ። ብምሕረት ተመላለሱ። ብምሕረት ተመላለሱ። ኣነ ካብ ጁባ ኣይኮንኩን ዝነግረኩም፣ ህይወተይ እየ ዝነግረኩም ዘለኹ። ብምሕረት ተመላለሱ። ዘብልዕኹሞም፣ ጽቡቕ ዝገበርኩሎም፣ ሰናይ ክገብሩኹም ከሎ፣ ምሕረት ግበሩሎም፣ ባርኽዎም፣ ክቐንዖም፣ ክሳኽዐሎም። ሻድሻይ፣ እንዳወደኸ እሙን ምዃን። ንሓዳርካ እሙን ምዃን። ኣነ ኣብዚ ሕጂ ቀረባ ግዜ ዓመት እየ ተፈዊሰ። ኣብዚ ቀረባ ግዜ ተፈዊሰ። ሓደ 6 ዓመት፣ 7 ዓመት። ብዙሕ ግዜ ናይ ቦንዳ ክዳን እየ ዝኽደን። ሕጂ ሰባት ዋጋ ዲሓቱኒ ይሕስዎ። 3000 ገዚአ ይብሎም። 20 ቅርሺ ግን ገዚአ። ይሕሱ። እሙንነት ዘይብለይ ሰብ ኮይኑ። ሓበሻ ባይዞ ከምኡ ኢና ንውስኽ ኢና። ስልኪ ክንደይ ገዚእኻዮ? ቁሩብ ውስኽ። ክንድዚ ዶላር ትብል፣ ውስኽ፣ ውስኽ ትብል ኣላ። ወይ ሰከንድ ሃንድ ኢኻ ገዚእኻ፣ ግን ውስኽ። ንፈቱ ኢና። እንድዒ ንስኹም ኣይትፈትዉን ኢኹም፣ ኣነ ፈትየ ነይረ። ሕጂ ዝኾነ ሰዓት ጎይታ እንታይ ይብለኒ? እዚኣ እኮ እሙንነት ምጉዳል እያ። ካብኡ ይሓቱኒ፣ ክንደይ ገዚእኻ? 20 ቅርሺ ገዚአ። ሃፍ ፈጠቕ። ብኸመይ፣ እንተ ከመይ ገዚእኻያ? ካብ ከምዚ ተኽለ ሃይማኖት ዝበሃል ጽርግያ ገዚአያ። ከመይ ጌርካ? ሓጺበያ፣ ተኩሰያ፣ ለቢሰያ። ኣርባዕተ ነጥቢ። ፍውስ፣ መን ተፈዊሱ? ኣነ። ክንውስኽ ልብና ጠፊእና። ዋ፣ ውስኽ፣ ውስኽ፣ ውስኽ። እቲ ባህልና ኸኣ እንታይ ኣሎ ሽግር? ውሽጥኻ ኩሉ ተፈሊጥካ ይንዕቐካ። ትናንትና ንሓበሻ ኣብ ቅድሚ እግዚኣብሄር እመኽረኩም ኣለኹ። ሰብ ኣይትንዓቑ። ሰብ ክቡር እዩ። ፕሊስ፣ ኣገልገልትኹም ይኹኑ፣ ምሳኹም ዝሰርሑ ይኹኑ፣ ኣሕዋት ይኹኑ፣ ሰብ ክቡር እዩ። ኣኽብርዎ ብሰውነቱ። ደም የሱስ ፈሲሱሉ እዩ። ኩሉ ውሻጥኡ ስለ ዝነገረኩም እዚ ኣይትበልዎ። ጽባሕ ዓቢ ሰብ ክኾን እዩ። ካብ ሓመድ እግዚኣብሄር የልዕል እዩ። ኣልዒልና እዩ ንዓና። ስለ ዝኾነ ምሕረት እሙን ክንከውን ኣለና። ከምዚ ከማይ ቀሺ ተኾይንኩም ከኣ እሙንነት ይብላዕ። ብኸመይ ይብላዕ? ፓስተር መድሃኔ ኣይሰርቕን እዩ ዝብል ኣብቲ ምእመና ዝንጋዕ። ሽዑ ሓደ ሓደ ግዜ ቀስ ኢልካ ጫዕ ትጅምር። ኣይ፣ ፓስተር ኣይሰርቕን እዩ። ጫዕ ትጅምር። ህዝቢ ይፈልጠካን እግዚኣብሔር ሓደ መዓልቲ ኣብ ኣደባባይ የዋርደካ። ኣብ ኣደባባይ፣ ኣብ ፀሓይ። ንዳዊት ከምኡ ኢልዎ፣ "ንስኻ ብሕቡእ ጌርካዮ፣ ንስኻ ኣብ ኣደባባይ." ብስጋ ዝዘርእ ስጋ ይዓጽድ። ኣብ ቤት ኣምላኽ እንዳፈርሕና፣ እንዳተንቀጥቀጥና፣ ብፍላይ ንዛረቦ ነገልገልቲ ክንጥንቀቕ ኣለና። ብዙሕ መከራ እዮም ዝሓልፉ፣ ጸልዩሎም እዩ ዝብል። ድላይኩም ክትብሉ የብልኩም ኣብ ኣገልገልቲ። ብዘኽበርኩሞም ልክዕ እዩ ቅብኣት ዝሓልፍ። ቡና እንዳሰተኻ ዳፋጮ ኣስቲኻ ኢድካ ሓሊፉ እንኳይ ቅብኣት ዘይቲ ናይ ሓያት ይሓልፈካ። ኣይሓልፈካ። ኣይሓልፈካ፣ ኣነ ምክር ብሎ፣ ኣይሓልፈካ። ድሕሪ ዘይተልዕሎ ተኽብሮ ኮንካ ግን ቼክ ባባባ ክብል ከሎ ሓዊ ይኣትወካ። ትፍወስ። ሽግር ቀሪብካ ምጻኢኻ ንግሮ። መጺኻ ንገራ። እዚ እዚ ሽግር ኣለኪ፣ እዚ እዚ ኣለኪ። ፍቕሪ ከምኡ እዩ፣ ግልጺ እዩ ፍቕሪ። ግን ፍቕሪ ኣይሓምን እዩ። ናይ ሓበሻ ሓደ ካንሰር ሕሜት። ሕሜት። ነቐዝ ካንሰር። ሓደ ሓደ ካልሲ ኣሎ፣ ሕጂ ገይረ ይመጽኦ ኣይምጽኦ እምበር፣ ቀዳድ ካልሲ ኣሎ። መጽቆ ፓስታ ዝመስል። ሕጂ በዚ ክትሪኦ ከለኻ ሃይ ማርክ እዩ ዝመስል። ኣውጺኻ ተሪኦ ግን ቀዳድ እዩ። ናይ ሓደ ሓደ ክርስትያን ክርስትያን እዩ ዝመስል። ውሽጡ ግን ቦቕቧቕ እዩ፣ ቀዳድ እዩ። ከም ናይ ፓስታ ስፓጌቲ መዝቆቒ እዩ። መንፈሳዊ ህይወት የብሉን። ካቨር ጥራሕ እዩ። እግዚኣብሔር ካብ ካቨር ጥራሕ ይሓልወና። ንዓይን ንሓዊኹምን ይጋርደና። ብመንፈሱ ብቕብኣቱ የንድደና። ከምዚ ናይ ባንኪ ኣካውንት እዩ እሙንነት። ካብ ባንኪ ምሽ ተቐምጦ ጸኒሕካ ትበልዖ። ስለዚ እሙንነት ብዝወሰኸ እግዚኣብሔር ቅብኣት ኣባኻ ይውስኽ። በዓል ዮሴፍ እሙናት ነይሮም። ሰብ ከ የለን ኢላቶ። ሰብ የለን። ሰብ የለን። ሸውዓተ ናይ ኢፊጣራ ቤተ መንግስቲ ዓጽያቶ። ሰብ የለን። ብላዕ፣ ስተ፣ ውሽማ ኩን፣ ተዝናነ፣ ጥብሲ ትበልዕ፣ ጫማ ትገብር፣ ሶቓር እዝንኻ ይወፀልካ፣ ክዳንካ ይቕየር ኢላቶ። እዚ ይገብሮ ነይሩ። እዚ ብቅድሚ እግዚኣብሔር ሓጢኣት እዩ። ኣይገብሮን እዩ። ኢላ ክዳን ሒዛ ከሲሳት። ሰይጣን ፍርቂ ሓቂ ሒዙ ዝኸስስ። ሕጂ ንኣብነት ፓስተር መድሃኔ ኬንያ ኣሎ፣ ሓቂ፣ ፍርቂ ሓቂ፣ ሓቂ ኣብዚ ኣሎ። ግን ይድንስ ኣሎ ናይት ክለብ፣ ሕሶት እዩ። ኣብ ናይት ክለብ የለኹም፣ ኣብ ቤት ኣምላኽ እዩ ዘሎ። ሰይጣን ፍርቂ እዩ ዝሕዝ። ምስ ኩስቶ ኣብ ከም ዝርእዮ ኢሉ ኣልጊቡ እዩ ኢላ። ነብኡ ደም ነኺሮም ኣታሊሎም። ካብ ምትላል ክንጥንቀቕ ኣለና። ብመንፈስ ቅዱስ ክንምራሕ ይግባአና። ሰብ ኣይትፍረዱ። ፕሊስ፣ ኣይትፍረዱ። ኣይትፍረዱ። ሰብ ኣይትፍረዱ። ንመራሕትኹም ተኣዘዙ። መገላግልትኹም ኣኽብሩ። ብዕድመ ንዝዓብኹም ኣኽብሩ። ትኸብሩ ኢኹም። እግዚኣብሔር ቀብኦኩም እዩ። ትኸብሩ፣ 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 ትኸብሩ። ፍሉያት ሰባት ኢኹም። መንፈስ ቅዱስ ይዓርፍ ኣባኹም። መድረኽ ጸበል ኣይኮነን። መድረኽ ዘይተዋሃበና ገለ ይትበሉ። ኣነ ብዙሕ ቸርች ስለ ዝመርሖ ማንም ሰብ ኣይረኸብኩን፣ ምስ ማንም ሰብ ከይዕለልኩን። ከይተተሓዝዎ ኣብ ቅድሚ እግዚኣብሔር፣ እዚ ንባዕሉ ሓጢኣት እዩ። እዚ ጸበል ኣይኮነ፣ መግደፍ። ኣብ መግደፍ ኒና መጺና፣ ምስ ወፅኻ መግደፍ ትሕዝ። እዚኣስ መግደፍ ኣይኮነትን። በቃ ሓርየ ሰብ ጥራሕ ይሕዛ። ናትካ ኣገልግሎት maybe ኣብ ውሽጢ ኮይንካ ምምካር ክኾን ይኽእል እዩ፣ ምጽላይ ክኾን ይኽእል እዩ፣ ምምስካር ክኾን ይኽእል እዩ። ኣብ ናይ መወዲ መዝሙር ምፍራይ ክኾን ይኽእል እዩ። ዲቁና ክኾን ይኽእል እዩ። ኣይንፈልጦን። መንእሰያት ወጣታት ምምሃር ክኾን ይኽእል እዩ። ኣይንፈልጦን። ስለ ዝኾነ መራሒኻ ምእዛዝ። ሓደ ተጋዳላይ ዝነገረና ክነግረኩም። ሓደ ዓይነ ስውር ነይሩ፣ ነቲ መራሒኡ ትኽክለኛ ታሪኽ ኣብ ሳዋዲ ገለ ዝተገበረ እዩ። ኣብ ምሽመልማይ ነጊርኒ ክምስክር ክሰብኽ ከይደ። ዓይነ ስውር ነቲ መራሒኡ ሽም እንዳኽፍአ ትክኽ ኣቢልዎ። ኣትክኽ ሽም ይኽፍኦ ነቲ መራሒ ጀነራል። ከምዚ ዶ ኣይርእን እኮ ዓይነ ስውር እኮ እዩ ተመሪሑ ዝኸይድ። ከምዚ ዶ እዚ ዝገብር ዶ እዚ ዝገብር ኣኽፍእ ኣቢልዎ። ሓደ መዓልቲ ንዓነይ ንናፈስ ቶሌት ንኽድ ኢልዎ ንበረኻ ሒዝዎ ከይዱ። ዘና ንበል ናይ በረኻ ንፋስ ንወቕዓ ኢሉ ኣብቲ በረኻ ወሲዶም ኣብታ በረኻ ደብሪዎ መፅዩ። እንዳተስአ፣ እንዳወደቐ፣ እንዳተለሓፀ፣ እሾኽ እንዳወግኦ፣ እንዳተሓንፀፀ፣ ጉድጓድ እንዳኣተወ፣ እንዳፀደፈ፣ እንዳተገልበጠ ንኸተማ ኣትዩ። ሕጂ ንኸምኡ ዓይነት ዓይነ ስውር እዩ ዝነግሮ። ስማዕ ኢልዎ፣ መራሒኻ ተኣዘዝ። እዚ ትኽክለኛ ታሪኽ እዩ። መራሒኻ ተኣዘዝ። ኣነ ንመራሒየ ተጋጭየ ዝረኸብኩዎ ባዕለይ ይፈልጦ። ንመራሒኻ ኣንቱም መራሕቲ ኸዓ ነዚ ህዝቢ ኣምላኽ ብትሕትና ከም ባርያ ኾንካ ምግልጋል። ባርያ ትሕት ኢልካ ምግልጋል። ጓሳ እውን ኢልና እዩ። ጓሳ ዒባ ዒባ ይጨኑ። ጓሳ ዝኾነ ነገር ይጨኑ። ዝኾነ መዓልቲ ነገር እዩ ዝሽከም። ናይ ሰብ ሽግር ስምዕ ዝወል። ምስ ሽግረን እዩ ዝሓቑፈን። ስለ ዝኾነ እሙናት ንኹን። ናይ መጨረሻ ሻብዓይ እግዚኣብሔር ፈሪሃ ይሃልወና። ፈሪሃ ኣምላኽ ናይ ጥበብ መጀመርያ እግዚኣብሔር ምፍራህ እዩ። እግዚኣብሔር ምፍራህ። እግዚኣብሔር ንፈርህ ተኾይንና ብርሃንና ብሩህ እዩ። ብሩህ፣ ብሩህ። ኣባና ባጃጅ ኣለዋ፣ ባጃጅ ንድይብ። ጾም ጸሎት ነይረስ ባጃጅ ምስ ደየብኩስ ኣጉሪዓ ሓንቲ ሰበይቲ ኢላ ኣጉሪዓ። ኣነ ተረደኒ። ብሽም የሱስ ክርስቶስ ወጋእኳ ተቃጸል ኢለ። በዓል ባጃጅ ውረድ ኢልና ኣይወርድን። ኣይወርድን ኢለ። ኢላ ውፃእ ኣዊኻ ኢለ። መን ዲና ኢልኒ። ንሕና ኢና ኢለ። ኣነ የበልኮ፣ ንሕና ኢና፣ ክልተ ኢና። ኣሎ የሱስ ዝበሃል ዘይረአ ውሽጠይ ተሓበ። ንሕና ኢና። ዋው ኢለ። ኦ ኢሎ ከይዱ። ብርሃን ክበርህ ኣለዎ። ምስ መናፍስቲ ድርድር ኣይትግበሩ። ክትገንሑ ከለኹም በኢየሱስ ስም ኣይትምጻእ ገዛይ። ዋ፣ ኣይትምጻእ ገዛይ ዳ። ይምጻእ፣ ክንነቕሎ ኢና። ዋ፣ እንታይ ትምጻእ? ሓደ ሓደ ክግስጽ ከሎ ሰጡ፣ ሰጡ የቀባጥረሉ። በኢየሱስ። ዋ፣ ኧረ ኣይተቀባጥረሉ። ኣይተቀባጥረሉ። እግዚኣብሔር ቀቢእካ ንኽትነቕሎ፣ ንኸተፍርስ፣ መወርወርያ ንኽትቆርጽ እግዚኣብሔር ብመንፈስ ቅዱስ ሓይሊ ቀቢእካ እዩ። ፈሪሓ እግዚኣብሔር ክህልወና ይግባእ። ክንጽሊ ኢና ፓስተረይ፣ ብጣዕሚ እየ ዝፈትወኩም። ኣብ ማእኸል ኣሕዋት ምዃን ዓቢ በረኸት ኣብ ትሕቲ ፀሓይ ኣብ ማእኸል ቅዱሳን ምስ ቅዱሳን ምዃን እዩ። ሎማዓንቲ ኣብ ማእኸልኩም ምህላው ብጣዕሚ ሕጉስ እየ። ሓንቲ ሓሳብ ክብ ነዞም ኬንያውያን ብፅሕዎም፣ እቶም ፓስቶራት እቶም ጎዲኦሞም እዮም። እዚ ክልተ መዓልቲ ምስክርነት ሓደ ሓደ ወፂና ነርና። እቲ ኬንያ ህዝቢ ተጎዲኡ በቲ ፓስተራት፣ እቶም ፓስተራት ጎዲኦሞም እዮም። ትምስክረሎም ክርስትያን እየ፣ ቤተክርስትያን ኣይከይድን እየ ዝብል ዝበዝሕ። ስለዝኾነ መስክሩሎም፣ ብርሃን ኣብርሁሎም። ንስኹም ስደተኛታት ኣይኮንኩምን፣ መልእኽተኛታት ኢኹም። መልእኽተኛ እየ እስኪ በሉ። መልእኽተኛ እየ በሉ። መስክሩሎም፣ ኢድኩም ኣንቢርኩም ጸልዩሎም። እግዚኣብሔር ንኬንያ ጸዊዕኩም እዩ፣ ንኤርትራ ጸዊዕኩም እዩ፣ ንትግራይ ጸዊዕኩም። ኣሜን በሉ። ዋ፣ ንካናዳ ጥራሕ ድዩ? ኣታታታታታ፣ ሓንቲ ገለላ መዝሙር ዝመጸት፣ ላከኝ፣ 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 ወደዛ ካናዳ ላከኝ፣ ወደዛ ላከኝ፣ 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 ወደ ካናዳ ላከኝ፣ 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 ላከኝ። ሕጂ ደቀይ ዘሚሮማ፣ ቅድሚ ምጸይ፣ ኣብ ገለ ሰሚዖማ። ካበይ ኣምጺኹማ ኢለዮም፣ በሉ ቀይርዋ ኢለዮም። ላከኝ፣ ላከኝ ኢሎም በቃ ቀይሮማ። ንሱም ናብ ዓዴት፣ ናብ ፈረስ ማይ፣ ናብቲ ገጠር ገጠር ዘሎ። እግዚኣብሔር ከተማ ከተማ እዩ ዝልእኽ ኣይመስለንን። ስለ ዘይንሰምዖ ኢና ኣይመስለንን። እግዚኣብሔር ናይ ከተማ ከተማ ኣምላኽ ኣይኮነን ኣይመስለንን። ከምቲ ሓደ ዝበሎ፣ ወደ ካናዳ ትሄዳለህ፣ ኣሜን ጌታ ሆይ እላካለሁ ኢሉ። ወደ ጀርመን ትሄዳለህ፣ ኣሜን ጌታ ሆይ እላካለሁ። ወደ አሜሪካ፣ ኣሜን እላካለሁ። ወደ ጁባ ትሄዳለህ፣ ጌታ ሆይ ሌላ ሰው ላክ፣ ሌላ ሰው፣ ጁባ ፈንጂ አለ፣ እ? ሌላ ሰው ላክ። ተንሲና ጽሊና ብሩኻት። ፈትወኩም እየ፣ ፈትወኩም፣ ኣፍቅረኩም፣ ፈትወኩም። ሃሌሉያ። ኦ ኢየሱስ ጎይታ። ራባ ሼዴ ለባ ረቦ ሶትሮ ሎቦ ዲና ክላባ ዲና መሃሳካ። መዘምራን፣ ንዕና እስከ ደይብ ኣብዚ። የሱስ፣ የሱስ ዝብሉ ሓይሊ ኣሎ። ክንዝምር ንእሽ። ክንዝምር ኢና። ክጽልየ ርግጸኛ ኩኑ። ሕማምኩም፣ ሽግርኩም፣ ሕቶኹም ብንቅር። ከምቲ ኣብ ዓድና እንታይ ኣሎ ምስ ንእለታ ለቒቕን ይብሉ። ንእለታ። እታ መርፍእ ምስ ተወጉኻ በፍንጫ ጭስ ኢላስ ንእለታ። ንእለታ ክለቀካ እዩ። ኣሜን በሉ። መን ስለ ዘሎ? ኢየሱስ ጎይታ ኣሎ። ሃሌሉያ፣ ሃሌሉያ። ዋው፣ እስከ እግዚኣብሔር ነመስግኖ። ዠረ በዳራ ባዳራ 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 ባዳስ። ክንጽልየልኩም፣ ጸሎት ገለ ትደልዩ ኣሕዋት ናብዚኣ ክንጽልየልኩም። እግዚኣብሔር ይባርኩም። ሃሌሉያ፣ ክንጽልየልኩም። ዘምር ኣቦኻት። ሃሌሉያ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። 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 ስሙ እጽውዕ፣ ስሙ ሓይሊ ኣለዎ። ስሙ እጽውዖ እየ፣ ስሙ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ ክደጋግሞ። ሎሚ እውን ስሙ ስልጣን ኣለዎ። ክጽውዖ እየ ክደጋግሞ። ክጽውዖ ክደጋግሞ። ክጽውዖ እየ ክደጋግሞ። ክጽውዖ እየ ክደጋግሞ። ክጽውዖ እየ ክደጋግሞ። የሱስ ክደጋግሞ። ክጽውዖ እየ ክደጋግሞ። ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ፣ የሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ። ስሙ ሓይሊ ኣለዎ፣ ስሙ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ። ህይወት ዘልመደኒ የዝንውሳዩ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኣንበሳ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ኢየሱስ፣ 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 ኢየሱስ በልዎ። ኢየሱስ፣ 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 ኢየሱስ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ዓወት ዘልመደኒ ሎሚ እውን ምሳዩ፣ ኢየሱስ ምሳዩ፣ ኣንበሳ ምሳዩ። ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ፣ ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ፣ እሰይ! ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ኢየሱስ፣ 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 ኢየሱስ። ኣብ ማእከል፣ ኣብ ማእከል ግድዋን ኢየሱስ ከማኻ፣ ኣብ ማእከል፣ ኣብ ማእከል ቅዱሳን፣ ቅዱሳን ኢየሱስ፣ ኢየሱስ ከማኻ የለን። ከማኻ የለን። ኣብ ማእከል፣ ኣብ ማእከል ህያዋን፣ ህያዋን ኢየሱስ ኣብ ማእከል፣ ኣብ ማእከል ቅዱሳን፣ ቅዱሳን ኢየሱስ፣ ኢየሱስ ከማኻ የለን። ኢየሱስ፣ ኢየሱስ እንደ የብልካን ተወዳዳሪ፣ የብልካን ተወዳዳሪ፣ ተመሳሳሊ የብልካን፣ ተወዳዳሪ የብልካን፣ ተመሳሳሊ። ኣጋንንቲ ይንቀጥቀጡልካ፣ የለን ከማኻ፣ ሰይጣን ባዕሉ ይንበርከኸልካ። የለን ኣጋንንቲ፣ የስ። ኣጋንንቲ ዝንቀጥቀጡልካ፣ የለን ከማኻ፣ ሰይጣን ባዕሉ ይንበርከኸልካ። የለን ከማኻ። እስኪ በልዎ፣ ኣጋንንቲ ይንበርከኹልካ፣ የለን ከማኻ፣ ሰይጣን ባዕሉ፣ የስ፣ ዝንቀጥቀጠልካ፣ የለን ከማኻ። ኢየሱስ፣ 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 እሰይ፣ ኢየሱስ፣ ጸውዕዎ ስሙ፣ እሰይ፣ ኢየሱስ፣ ኢየሱስ፣ ምድር ያልቻለችው፣ እሰይ፣ መቃብር ያልያዘው፣ እሰይ፣ ኣጋንንቲ ይንቀጥቀጡልካ፣ የለን ከማኻ፣ ሰይጣን ባዕሉ ኣጋንንቲ ይቅጥቀጡልካ። የለን ከማኻ ሰይጣን ባዕሉ ይምብርከኸልካ። የለን ከማኻ ኢየሱስ፣ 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 ጎይታ፣ ኢየሱስ፣ ንጉስ፣ ኢየሱስ፣ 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 ኢየሱስ። ኣጋንንቲ ይንቀጥቀጡልካ። የለን ሰይጣን ባዕሉ ይምብርከኸልካ። ኣጋንንቲ ዝንቀጥቀጠልካ። የለን ከማኻ ሰይጣን ባዕሉ ይምብርከኸልካ። የለን ከማኻ ኣጋንንቲ ዝንቀጥቀጡልካ። የለን ከማኻ ነገስታት ኩሎም ዝምብርከኹልካ። የለን ከማኻ ነገስታት ኩሎም ዝምብርከኹልካ። የለን ኢየሱስ፣ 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 ሃሌሉያ፣ ኢየሱስ፣ ኢየሱስ፣ ኢየሱስ። ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። ኢየሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። ቅብኣት ኢየሱስ ሎሚ እውን ስሙ ቅብኣት ኣለዎ። ክጽውዖ እየ። ኢየሱስ፣ ኢየሱስ ሎሚ ስልጣን ኣለዎ። ስለዚ ክጽውዖ እየ፣ ክጽውዖ እየ፣ ክደጋግሞ፣ ክጽውዖ እየ፣ ክጽውዖ እየ፣ ክደጋግሞ፣ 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 ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክጽውዖ እየ፣ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ። በአመድ ላይ የተነሳ ታሪክ ያለው ለኔ፣ ምስጋናዬን ከሚል ቃል የቆመልኝ ከጎኔ፣ ክብሬን ስሜን ብጥልለት ብርታት ትበልኒ፣ በጠላቴ ጽኑ እስራት የተፈታው ነኝ። የሱ ውለታ አለብኝ፣ የሱ ውለታ፣ የሱ ውለታ አለብኝ፣ አትታሰብኝ፣ የሱ ውለታ አለብኝ፣ ውለታ፣ የሱ ውለታ አለብኝ፣ አትታሰብኝ። በአመድ ላይ የተነሳ ታሪክ ያለው ለኔ፣ ምስጋና አለኝ የሚል ካለ የቆመልኝ ከጎኔ፣ ክብሬን ስሜን ብጥልለት እንዳይ ትበሉኝ፣ ከጠላት ጽኑ እስራት የተፈታ ሰው ነኝ። የሱ ውለታ አለብኝ፣ የሱ ውለታ፣ የሱ ውለታ አለብኝ፣ አትታሰብኝ፣ የሱ ውለታ አለብኝ፣ የሱ ውለታ፣ የሱ ውለታ አለብኝ፣ አትታሰብኝ። ተሸክሞኛል በንስር ክንፍ፣ እንደ እናትም አባትም ሆነልኝ፣ ሆነልኝ ጌታ ኢየሱስ። ጌታዬ፣ ጌታዬ፣ ኢየሱስ ጌታዬ፣ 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 ኢየሱስ ጌታዬ። ብምስጋና ዝተፈራካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ። ብምስጋና ዝተፈራካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የለን። ዓብዪ ኣምላኽ፣ ስልጡን ኣምላኽ። ብምስጋና፣ ብምስጋና ዝተፈራህካ። ዓብዪ ኣምላኽ፣ ስልጡን ኣምላኽ። ዝመስለካ ሓደ እኳ የለን። ዓብዪ ኣምላኽ፣ ስለዚ፣ ስለዚ ነምልኸካ፣ ንጉስና ንግዛእካ። ስለዚ ነምልኸካ፣ ንጉስና ነመስግነካ። ዓብዪ ኣምላኽ ኢኻ እሞ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ጎይታ ተመስገን። ኢየሱስ፣ ኢየሱስ። እግዚኣብሔር ኣምላኽና ነመስግነካ። ክብሪ ንዓኻ ይኹን። ክብሪ ነቲ ዓብ ሽምካ ይኹን። ብጎይታ ብኢየሱስ ስም ልዕል ልዕል ነብለካ። ኩሉ ክብሪ ንስኻ ውሰዶ። ብነገር ኩሉ ንስኻ በይንኻ ኣብ ህይወትና ንገስ። ክፉእ ዘበለ ይተኣሰር። ብስም የሱስ ክርስቶስ ኣሜን። እግዚኣብሔር ይባርክ። እግዚኣብሔር ይባርክካ ፓስተረይ። እግዚኣብሔር ሰናይ እዩ። ግሩም ዝኾነ ግዜ ዝሃበና ኣምላኽ ሽሙ ይባረኽ። እስኪ እግዚኣብሔር ይመስገን። ፓስተር ከኣ ንባርኮ። እግዚኣብሔር ይባርክካ። እግዚኣብሔር ይሓልኻ። እግዚኣብሔር ቃላት ኣፍካ ዘበለ ኩሉ የጽንዕ፣ ተግባር ኣእዳውካ ዘበለ ኩሉ የቕንዕን የስልጥን፣ ድሌትካ ዘበለ ይሃብካ ብሽም የሱስ ክርስቶስ ንባርኸካ ኣሎና። ሃሌሉያ፣ የሱስ ጎይታ እዩ። ትፋኖ ሓፍቲ ኣላትና፣ ሳሮን ኣለኺ ዲኺ? ኦኬ። እግዚኣብሔር ይመስገን። ግዜና ከይዱ ኣሎ፣ ጸሊና ንፋንዋ ኢና። እስኪ ኣምላኽ ይመስገን። ተባረኺ። እግዚኣብሔር ይመስገን። እስኪ ንባርካ ንሓፍትና። የስ፣ ናብ ካናዳ ትኸይድ ኣላ። ኣሕዋታ ኦረዲ ሓሊፈን ኣለዋ። ኣምላኽ ይመስገን። ጆይን ክትገብሮም እያ ማለት እዩ። ኣምላኽ እዩ። እስኪ እግዚኣብሔር ዝረድኣ፣ እግዚኣብሔር ስለ ዝደገፋ፣ የስ፣ ኣብኡ ዝጸንሓሉ ግዜ ኣይንፈልጥን። ናይ ዓድና ኩነታት ደሓን ኮይኑ ከም ዝንገረና ጸንሐ፣ ብሰላም ንዓድና ክንምለስ ኢና። ኣሜን። ንዓድና ክንምለስ ኢና። ኣሜን። ስደት በረኸት ኣይኮነን፣ መርገም እዩ። ስደት በረኸት ኣይኮነን። ናይ ዓድና ነገር ክሳብ ዝስተኻኸል ግን ኣምላኽ ይመስገን፣ ኣብ ዝሓሸ ቦታ ምጽናሕ ስለ ዝሓይሽ ጥራይ እዩ። ናብ ዝሓይሽ። ኣሜን። ሃሌሉያ። ሓፍትና ንባርኻ ኣለና ብኢየሱስ ክርስቶስ ያው ሽም። መንገዳ ዘበለ ኩሉ ኣቕንዕ። ቀቅድሚኣ ውጻእ፣ መጎሳ ኩን። እግዚኣብሔር ኣቦ ኣብኡ ክትኣቱ ከለኻ እግዚኣብሔር ኣቦ ደገታት ክዕጸዋ ብሽም የሱስ ክርስቶስ ንጽሊ ኣለና። ማዕጾ ኣስራት ዘበለ፣ መሸጎር ሓጺን ዘበለ ብሽም የሱስ ክርስቶስ ይሰበር። ቀቅድሚኣ መጎሳ ክትከውን፣ እግዚኣብሔር ኣቦ እነሆ ብድሕሪኣ እውን ደጀና ክትከውን፣ ከለላ ክትኮና፣ ካብ ክፉእ ዘበለ ኩሉ ክትሕልዋ ብሽም የሱስ ክርስቶስ ናባኻ ነማዕቁብ ኣለና። እግዚኣብሔር ከም ስደተኛ ዘይኮነስ ከም በዓልቲ ዕላማ ንልእኻ ኣሎና። ንበረኸት ትኹን፣ ኣብቲ ምድሪ እቲ ንፈውሲ ምኽንያት ትኹን፣ ንምጥዓይ ምኽንያት ትኹን፣ ብክርስቶስ ኢየሱስ ያው ሽም ኣሜን። እግዚኣብሔር ይባርኽኪ፣ ተባረኺ። ሃሌሉያ፣ የሱስ ጎይታ፣ ኣሜን። ዓርቢ ዝጅምር መደብ ኣለና። ዓርቢ ብፍላይ ሕሙማት ሒዝኩም ምጹ ኢኹም። ጽቡቕ ዝኾነ ናይ ፈውስን ናይ ምንቕቓሕን ግዜ ክህልወና እዩ። ኣፖስትል ሲራክ ሓረጎት ኣብ መንጎና ክህሉ እዩ ማለት እዩ። እግዚኣብሔር ይመስገን። ብፈውሲ ብጣዕሚ ኣምላኽ ዝጥቀመሉ ሰብ እዩ። እግዚኣብሔር ድንቂ ነገር ገብር እዩ። ሕሙማት ሒዝኩም ምጹ፣ ሓደሽቲ ሒዝኩም ምጹ። ዓርቢ ሰዓት 5 ክንጅምር ኢና። ተሰማሚዕና? ዓርቢ ሰዓት ክንደይ? ሰዓት 5። ቀዳም ክነዕርፍ ኢና። ሰንበት ከኣ ኣብቲ ምዱብ ከኣ ከገልግለና እዩ። ኣምላኽ ይመስገን። ሶኒ ከኣ ናይ ኣገልገልቲ ከገልግለና እዩ። ስለዚ ግዜና ንጠቐመሉ፣ ንጸሊ፣ ገጽ እግዚኣብሔር ንድለ። እግዚኣብሔር ከኣ ብሓይሉ ክበጽሓና እዩ። ኣሜን። ሃሌሉያ። ጎይታ ንባርኸካ ኣሎና። ስለ ኩሉ ሰናይካ ተመስገን። ስለ ዝጸናሕና ድንቂ ዝኾነ ግዜ ነመስግነካ ኣሎና እግዚኣብሔር ኣቦ። እንሆ በዚ ኣጋጣሚ እዚ ንህዝቢ ትግራይ ንዝክሮ ኣሎና። እግዚኣብሔር ትባርኽ ንስኻ ኢኻ። ደገ በረኸት ትኸፍት ንስኻ ኢኻ። ብኢየሱስ ክርስቶስ ያው ሽም ጽሩይ ማይ ክትነጽገሎም እሞ ካብ ጣኦታቶም ካብ ባዕዲ ምልኸታቶም ብኢየሱስ ክርስቶስ ስም ምፍታሕ ክኾነሎም ንጽሊ ኣሎና። ደብርታት ዘበለ ኩሉ ናይ ወንጌል ኣደባባያት ክኸውን ብኢየሱስ ክርስቶስ ስም ንጽሊ ኣሎና። እንሆ ብዝተፈላለየ ትብታብ ተታሕዘ ህዝቢ ሎማዓንቲ እግዚኣብሔር ኣቦ ኣብ ጸልማት ዝነብር ህዝቢ ዓብዪ ብርሃን ወጸሎም ተባሂሉ ተጻሒፉ ኣሎ እሞ ብርሃን ይውጽኣሎም። ብበረኸትካ ምጉናፍ ይኹነሎም። ብኢየሱስ ክርስቶስ ያው ሽም ናይ መከሮም ዘመን የብቅዕ ንብል ኣለና። ጎይታዬ፣ እታ ሕያወይቲ ኢድካ ኣብ ልዕሊኦም ትኹን። እግዚኣብሔር፣ ስለ ኩሉ ሰናይ ተመስገን። ስለ ህዝብኻ ኣለኹ። ምሩቕ ህዝቢ፣ ብሩኽ ህዝቢ እሞ፣ ምእታውን ምውጽኡን ይባረኽ። ቀቅድሚኦም ውጻእ። ሞገሶም ኩን፣ ሓይሎም ኩን፣ ትምክሕቶም ኩን፣ ሓበኖም ኩን። ብየሱስ ክርስቶስን።